ኣብ ጀርመን ከዓ ተራኺብና ነርና ፌስቲቫል። እወ፣ ክልተ ግዜ ተራኺብና። ያ፣ ሕጂ ዘኪረ እያ። ያ። ማሹ ከፈታ ማይክ፣ መለስ፣ ዮሴፍ መለስ ከፈታ ማይክ፣ እስማዒል። ኦኬ። ሓንሳብ ሪኮርድ ክገብር እየ። تفضل ማሹ። ያ፣ ከመይ ውዒልኩም? ከመይ ቀኒኹም? ኣጋይሽካ እንኳዕ ደሓን መጻኹም። ሎማዓንቲ ከምቲ ኣብ ኣድቨርታይዝመንት ዝረኣኹሞ እስማዒል ዓሊ፣ ተጋዳላይ እስማዒል ዓሊን ተጋዳላይ ዮሴፍ መለስን ሓደ ዓቢ ኣርእስቲ ሒዞም መጺኦም ኣለዉ። ከመይ ጌርና ኣብ መንጎ ኣካላት ህዝቢ ኤርትራ ምትእምማን ንሃንጽ? ንእግረ መገዶም መን እዮም እቶም ኣካላት ህዝቢ ኤርትራ? መዓስ እዩ? ኦኬ። መዓስ እዩ? ከም ብሓድሽ ክንጅምራ ዋላ? لا، واصل، واصل. ኦኬ። እቲ ክህነጽ ዘለዎ ዘይምትእምማን መዓስን ብኸመይን እዩ? ፈሪሱ ድዩ ወይ ነቕነቕ ኢሉ? ካብ ኣርባዓታት ዝመጸ ዶ ኾን ይኸውን? ዋይ ኣብ ብረታዊ ተጋድሎ ምስ ጀመረ፣ ንሕናን ዕላማን እውን ጽልዋ ነይርዋ ድዩ ነበራ? ነዚ ኩሉ ክድህስስልና ተስፋ እንዳገበርኩ፣ ስምካ ኣላሊኻ ሕጽር ዝበለ ባክግራውንድ ናህካ ጠቒስካ፣ ተጋዳላይ እስማዒል ዓሊ ናብታ ርእስቲ እቶ። ኦኬ፣ ሰላም፣ መጀመርያ ኩልኹም። መጀመርያ እቲ ኣገባብ ናይዚ ምሸት ከም ተነገረና ከም ፓነል እዩ መስለኒ። እምበር ብዕሙቕ ዝበለ ኣብቲ ኣርእስቲ ኣቲኻ ዝራብ ዘይኮነሲ ሕቶታት ክቐርብ ከምቲ ዝሓለፈ ሰሙን፣ ምስ ሓው ኣሚኖ እየ ተዛሪበ ኣነ። ስለዚ፣ እቲ ጉዳይ፣ ብሕፅር ዝበለ ካብ 20 30 ደቂቕ ዘይበዝሕ መእተዊ ዕድል ይወሃበኩም። ድሒሩ ሕቶታት ክትምልሹ ኢኹም እዩ እቲ መደብ። ስለ ዝኾነ ኣነ ቀጥታ ናብቲ፣ ማለት ድሕሪ 20 30 ደቂቕ ኮይኑ፣ ቀጥታ ናብቲ መደብ ምእታው ይሓይሽ። ኣብ ክንዲ ኣብ ካልእ ግዜ ነጥፍ፣ ብዛዕባ መን ኣነ መን እየ ማለት እንተኾይኑ፣ ወል፣ ኣነ እስማዒል ዓሊ ኣሕመድ ይበሃል። ብትውልዲ ሳሃዊ እየ፣ ማለት ሻሃይ። ኣብ ከባቢ ዓዲ ቀይሕ ተወሊደ፣ ኣብኡ ዓብየ። ካብ ኳዕቲት ንዓዲ ቀይሕ፣ ካብ ዓዲ ቀይሕ ንኣቑርደት፣ ካብ ኣቑርደት ናብ ደቀምሓረ፣ ካብ ደቀምሓረ ኣብ ኣዲስ ኣበባ ተማሂረ። ድሕሪኡ፣ ካብ መጨረሻ 74 ኣቢሉ ከዓኒ ናይ ሙሉእ ግዜ ዝሃበ ተጋዳላይ ኮይነ ኣብ ተጋድሎ ሓርነት ኤርትራ ተቓሊሰ። ኣብ ሜዳ ብዙሕ ኣይገበርኩን፣ ቁሩብ ግዜያት ነይሩ። ካብቶም ናይ ምንቕቓሕ ጉጅለ ኣብ ርብዳ፣ ካብቶም ዝጀመሩ ግሩፕ እየ። ድሕሪኡ፣ ኩሉ ናተይ ተሳትፎ ኣብ ናይ ወፃኢ ዜና ናይ ተጋድሎ ሓርነት ኤርትራ፣ ካብኡ ሓሊፉ ኸዓ ናይ ዲፕሎማሲ፣ ክሳብ 92 ብሙሉእ ግዜ ብምሃብ፣ ያኒ ስጋብ ኤውሮጳ ዝመፅእ ማለት እዩ። ያኒ ኣብዚ ዝስደድ ማለት እዩ። 92 እየ ተሰዲደ ኣነ። መጀመርያ 93፣ ያኒ 93 ክሳብ ሽዑ፣ ናይ ሙሉእ ግዜ ተጋዳላይ ዝነበርኩ ሰብ እየ ማለት እዩ። እዚ ይኣክል። ሕጂ እዚ ዛዕባ ሒዙ ዘሎ ንእሽተይ ዛዕባ ኣይኮነን። ያኒ ማለት እዚ ጉዳይ እዚ ምናልባት ብታሪክ ዓይኒ እንድሕር ክትጥምቶ ኮይንካ ካብ እዚኣ ኤርትራ ትበሃል ሃገር፣ ካብቲ ምስረት ምሳና ወይ ምስ ህዝቢ ኤርትራ ዝጓዓዝ ዘሎ እዩ። ጉዳይ ያኒ ማለት ኣንተ ወይ ይጥቀስ ነይሩ፣ ካብ ኣርባዓታት ድዩ፣ ካብ ብረታዊ ቃልሲ ድዩ፣ ካብ ገለ ድዩ ዘይኮነ፣ ያኒ እቲ ኩነት ናይ ኣካውና ናይ ኤርትራ ንገዛ ርእሳ ብዙሕነት ዝሓቆፈት ዓዲ ኮይና ስለ ዝኾነት፣ እሞ ከዓኒ እቲ ኣመሰራታታ፣ ታሪኻዊ ኣመሰራርታ ናታ ድማ ከዓኒ ብዘይ ድልየታት ናይቲ ነዚ ሕጂ ክንዛረበሉ ደሊና ዘለና ኮምፖነንትስ ወይ ኣካላት ህዝቢ ኤርትራ ዘይኮነ፣ ብካልእ ሓይሊ፣ ብወፃኢ ሓይሊ ዝተኣኻኸበ ወይ ድማ ኣብ ሓደ ጂኦግራፊያዊ ፖለቲካዊ ክልል ዝተሓቕፉ ኣካላት ህዝቢ ኤርትራ እዩ ዘለና ማለት እዩ። ስለዚ እዚ ዛዕባ እዚ ምስኡ ኣተሓሒዝካ ክትሪኦ እንከለኻ፣ ማለት ብዕምቀት ክትሪኦ እንከለኻ፣ ምሳና እናሰየነየና ዝመፀ እዩ። ያኒ ከምዚ ክጨንቀና እንከሎ ሸወያ እንታይ ንዛረብ፣ ከይጨንቀና እንከሎ ከዓኒ መፍትሒ ስለ ዘይረኸብናሉ፣ ስጋብ ሕጂ መፍትሒ ስለ ዘይረኸብናሉ፣ ከምኡ ኢሉ ዝኸይድ ዘሎ እዩ። ከምኡ ኢሉ ዝኸይድ ዘሎ እዩ። ያኒ ክሳብ ሕጂ ኣብ ድሕሪ 30፣ ድሕሪ 60 ዓመት፣ 70 ዓመት ናይ ህላዌ ናይ ኤርትራ ከም ሃገር ሲ ክሳብ ሕጂ ንዛረበሉ ዘለና ጉዳይ እዩ። ያኒ ክንፈትሖ ኣለና ዝብል ሕልሚ ኣብ ቅድሜና ሒዝና ገና ዝኸይድ ዘሎ እዩ። ግን ከዓኒ ኩሉ ጉዳያትና እናፀለዎ ዝኸደ ነገር እዩ። ሕጂ ዳጋ መጀመርያ እታ ሕቶ ፍሬም ምግባር የድሊ ማለት እዩ። እታ ሕቶ ሕጂ ሎሚ ምሸት ክንዛረበላ ተባሂሉ ዘሎ፣ ከምቲ ኣብቲ ፖስተር ተመልኪቱ ከም ዘሎ፣ ከመይ ጌርካ ዝብል እዩ። ያኒ ኬፍ፣ ያኒ ሃው፣ ያኒ we have to ነዚኣ ኣድቨርብ፣ ሃው ትብል ኣድቨርብ ክነተኩረላ ኣለና ማለት እዩ። ምናልባት ሕቶ ክህሉ ስለ ዝኽእል ወይ ከዓ ኮሜንት ስለ ዝኸውን ዝኽእል፣ ያኒ እዚ ኣብ ግምት እቲኻ ክኸውን ኣሎ ማለት እዩ። ያኒ ማለት እንታይ እዩ ኣይኮነን፣ ያኒ ብኸመይ እዩ እቲ ጉዳይ። ያኒ መጀመርያ ባጋ ድሕሪ እቲ ሕቶ ፍሬም ምግባሩ እንታይ እዩ ከዚ ትራስት ዝበሃል ነገር እንታይ ወይ ከዓ እምነት ዝበሃል ነገር ንገዛ ርእሱ እንታይ እዩ? ያኒ ቁሩብ ክርድኣና ኣለዎ። ያኒ ማለት ሕጂ ኩሉ ንርእያ ዘለና ንሕና ምናልባት ብፖለቲካዊ ዓይኒ ወይ ፖለቲካዊ ኮምፒቲቲቭ ፖለቲክስ ኣብ ግምት ዝኣታው ወይ ከዓ ኣወዳዳሪ ዝኾነ ዛዕባታት፣ ፖለቲካዊ ዛዕባታት ኣብ ግምት ኣእቲና ንዛረብ ንኸውን ኢና፣ ያኒ ወይ ከዓ ንዛረብ ኢና፣ ወረ ካብ ንኸውን እዚ ንዛረብ ኢና። ያኒ ዝኾነ ግን እቲ ጉዳይ ናይ ሂውማን ኢንስቲንክት ወይ ከዓ ተፈጥሮኣዊ ባህርያዊ ዝንባሌ ናይ ወዲ ሰብ እዩ፣ ደቂ ሰባት እዩ። ያኒ ምክንያቱ ሳርቫይቫል ወይ ከዓ ንህላዌ ናቶም፣ ንድሕነት ናቶም ኩሉ ግዜ እዚ ኢንስቲንክት እዚ፣ እዚ ዝንባሌ እዚ፣ ናቹራል ዝንባሌ እዚ፣ እዚ ብሔራዊ ዝንባሌ እዚ ዘሎ ነገር እዩ። ያኒ ስለ ዝኾነ ከዓኒ ካብ ዝነኣሰ ርክብ ናይ ደቂ ሰባት ሒዙ ክሳብ ኣነ ማሕበረሰባዊ ትካላት ኣብዚ ክበቁል ወይ ድማ ክምዕብል ኣብ ዝጀምረሉ ድማ ካብ ንእሽተይ ስድራ ቤት ሒዙ ክሳብ ላዕሊ ክሳብ ሕጂ ዘለናዮ ግዜ ናይ ሃገራት ምምሕዳራት፣ ናይ ህዝብታት ምምሕዳራት ኣቢሉ ይኸይድ እዩ። ያኒ ምክንያቱ እምነት እንድሕሪ ዘየልዩ፣ ማለት ዋላ ኣብታ ስድራ ቤት እውን፣ ንእሽተይ ስድራ ቤት እምነት እንድሕሪ ዘየልዩ፣ ምትእምማን እንተዘየልዩ፣ ቅሳነት ስለ ዘይረክብ እያ። ከምኡ ሓሊፉ እውን ካብ ናይ ሕብረተሰባት ዝፀንሐ፣ ምስ ሕብረተሰባት፣ ምስ ደቂ ሰባት እናዓበየ ዝፀንሐ፣ ዋላ እቲ ሃይማኖታት ምስ መፀ ከማን፣ ዳሕራይ ማለት እዩ፣ ሃይማኖታት ምስ መፀ ከማን ሲ፣ እዚ ጉዳይ እዚ ነዚ ከዓኒ መፍትሒ ዝመስል ተረኺብዎ እዩ። እሱ ከዓ ያኒ ብሃይማኖት ደረጃ ይኹን ዋላ ብሲቪል ደረጃ ይኹን፣ ያኒ ገለ ስለ ዘሎ፣ ከም ህላዌ ከም ዘሎ ስለ ዝተኣመነ መፍትሒ ተገይርዎ እዩ። ኣብዛ ነጥቢ እዚኣ ክምለስ እየ ዳሕራይ፣ ነዚኣ ኖት ግበሩለይ እያ። ካብኡ ሓሊፉ በቃ ሕጂ ኣነ ከም ዝርድኣኒ እዚ ኣካላት ናይ ህዝቢ ኤርትራ ክንብል ከለና፣ ኮምፖነንትስ ናይ ህዝቢ ኤርትራ ክንብል ከለና፣ ከም ህዝቢ ዘይኮነስ ከም ሓደ ኔሽን ወይ ከዓ ብዓረብኛ ክበሃል ዝረአ ከሎ ኡማ ወይ ከዓ ሓደ ኔሽን። ምክንያቱ እንድሕር ደኣ ህዝብታት ኮይኑ ሕልፊ እዚ ተርም ናይ ትግርኛ ተርም ብዘይመጠን ከሸግረካ ይኽእል እዩ። ዋላ እውን ተኸተልቲ ናይ ሓደ ውድብ ህዝቢ እዮም። ወይ ተኸተልቲ ናይ ሓደ እንተኣሽሙ ህዝቢ ኢና ንብል ኩሉ። ብትግርኛ ክንዛረብ ከለና ህዝቢ እናበልና ኢና ንኸይድ። ግን ሕጂ እዚ ንሕና ንዛረበሉ ዘለና ግን ናይ ኔሽን ጉዳይ፣ እቲ ኔሽን ከዓኒ ኔሽን ወይ ከዓ እንታይ ክንብሎ ኢና ብትግርኛ ጠብዓን ኣይትረኽበሉን ኢኻ። ብዓረብኛ ደውላ፣ ደውላ። ደውላ ስቴት እዩ። ገና ኣብኡ በፃሕናን ኣለና። ኣብኡ በፃሕና፣ ኣብኡ ክመፅእ እዩ። ስለዚ ኣብ ሓንቲ ደውላ ዝነብር ሓደ ህዝቢ ወይ ከዓ ዝተፈላለየ ጉጅለታት ዝሓዘ ጉዳይ እዩ ማለት እዩ። ስለዚ ኣነ ሕጂ ሪፈረንስ ናተይ ኣነ ዝርድኦ ሕጂ ክዛረበሉ ደልየ ዘለኹ ከም ኔሽን፣ ከም ኔሽን፣ ኔሽን ከዓኒ ኣብቲ ሕጂ መዓሾ ከም ዝበሎ ኣብ ውሽጢ ደውላ ወይ ከዓ ናብ ሓደ ስቴት ዝኾነ ነገር ገና ኔሽን ስቴት ኢና ክንብል ማለት እዩ። ዳሕራይ ፀኒሕና ማለት እዩ። እዚ ድሕሪ ምሕላፍ በቃ ሕጂ ንምዃኑ መን እዮም እቶም ኮምፖነንትስ ዝበሃሉ? ኮምፖነንትስ ንብሎም ወይ ከዓ ኮምፖነንትስ ወይ ከዓ ናይ ኣካላት ናይ ኤሪትሪያን ኔሽን፣ ናይ ኤርትራ ከም ስቴት፣ ኔሽን ስቴት ኤርትራ ዘለዉ ሲ መን እዮም ክንብል ከለና፣ ሊተራሪሊ ኮንኩን ዝዛረብ ዘለኹ ኣነ ሲ ብሓፈሽኡ ናቱ ኣንደርስታንዲንግ ወይ ከዓ ኣረዳድኣ ናቲ መን እዮም ክንብል ከለና እንታይ እዮም ወይ ከመይ ገይሮም እዮም ከ ነዛ ኤርትራ ንምቋም መፂኦም፣ በየን እዮም መፂኦም፣ ካበይ እዮም ተላዒሎም ዝብል ሕቶ ከነልዕል ኣለና ማለት እዩ። ሕጂ ባጋ ኣብ ምንታይ ኢና ክንኣቱ? ኣብ ቅድሚ እዛ ኤርትራ ምዃና፣ ኤርትራ ፖስት ኮሎኒያል ኤርትሪያ ዋላ ሲ ፕሪ ኮሎኒያል ኤርትራ ሲ ዊዝን ብራኬትስ፣ ዊዝን ብራኬት ንግበራ ሕጂ ንግዚኡ፣ ምክንያቱ ኤርትራ ስለ ዘይነበረ ሽዑ እንታይ ነይሮም፣ እንታይ ከመይ ዝኣምሰለ ኩነታት ነይሩ ይብል። ኣብ ቫኪዩም ኣይኮነን። ካብቲ እቲ ኣብ ኤርትራ ትበሃል ጂኦግራፊያዊ ፖለቲካዊ ኣካል ዝተጠርነፉ ሰባት ኣብ ቫኪዩም ኣይኮኑን ነይሮም። ህይወት ነይርዎም፣ ቦታ ነይርዎም፣ ናብራ ነይርዎም፣ ምዕባሌታት ከማን ነይርዎም። ካብ ዘመነ ምህዳን ጀሚርካ ዝሃድንሉ፣ ዓሳ ዝገፍሉ፣ ዝሓርስዎ፣ ዝጓስይሉ መሬት ዝሓዘ ቦታታት ነይርዎም እዩ። ናይዚ ዋነንቲ ምንባሮም ኣብዚ ክንርዳእ ኣለና ማለት እዩ። ስቕ ኢሎም ዘይወርናት ማለት ከም ነምበርስ ጥራሕ ኣይነበሩን። ነፍሱ ዝኸኣለ ህይወት ዘለዎ ኮሚኒቲስ ወይ ከዓ ሶሻል ኮሚኒቲስ ከም ዝነበረ ክንርዳእ ኣለና ማለት እዩ። እዚ ሶሻል ኮሚኒቲስ እዚ ናቱ ምዕባለ ወይ ከዓ ደረጃ ናይ ኦርጋናይዜሽን ነይሩ ወይ ከዓ ናይ ህይወቱ ምስራዕ በፂሑ ነይሩ እዩ፣ በፂሑ ነይሩ እዩ። እዚ እዩ ከዓ እቲ ብደገ ዝመፀ ሓይሊ ዝጓዕፅፆ እሞኒ ኩሉ ግዜ ኣብ ታሪክ ክንዛረብ ከለና፣ ብዛዕባ ኤርትራ ክንዛረብ ከለና ናቹራል ምዕባለ ዘይኮነሲ ብሓይሊ ዝተቆመት ሃገር እያ ወይ ከዓ ኮሎኒያል ናይ መግዛእቲ ገዛእቲ ዝሃነፅዋ ዘሰርሕዋ ሃገር ንብል። ግን እዚ እንድሕር ደኣ ኣብ ባይታ ከም ዘሎ ኣብ ማይንድ ሴት ናትና ዘይጌርና፣ እዚ ጉዳይ ምትእምማንን ወይ ከዓ ኮኤግዚስታንስ ብሓንሳብ ምንባርን ጉዳይ ብዙሕ ክርድኣና ኣይኮነን። መጀመርያ ነዚ ክነለሊ ኣሎና፣ ነዚ ክንፈልጥ ኣለና። ነዚ ብዕምቀት ምስ ፈለጥና ከዓኒ ኣብዚ ኣብ ክሊ እዚ እነጥርዮ ወይ ከዓ እንድልቦ ንቕሓት ጥራሕ እዩ እቲ መገዲ ክኸፍተልና ዝኽእል። እዚ ዘይምትእማን ዝብል ጉዳይ ወይ ከዓ ንጀነራል ዘይምትእማን ክንስዕሮ እንድሕሪ ኮይኑ እዚ ኣብ ልብና ክኸውን ኣሎ። እዚ ሕብረተሰብ እዚ ኩሉ ነገራት ናይ ናብራ ነገራት ዝሓዘ ነይሩ። ዋላ በቲ በፂሖሞ ዝነበሩ ቴክኖሎጂ እዚ ይኹን ጓሳ በትርን ምሳርን እንተኣሽሙን ኣለዎ፣ መሳርያ ኣለዎ። ሓረስታይ ከዓ ጨዃሮን መሳርዕን ኣለዎ። እዚታት ቴክኖሎጂካል ኢንስትሩመንትስ ናይ ናብራ ዝነብሩሉ ኣጋባ እንተኣሽሙ ናውቲ ከማንሲ ነይርዎም እያ። ካብኡ ሓሊፉ ዝመሓደሩሉ ፍልስፍና ሕግታትን እውን ነይሩ እዩ። ሶሶ ሪሊጅስ ቫልዩስ ወይ ከዓ ቅየም ከም ንብሎ ኣብ ዓረብኛ ከም ንብሎ ወይ ከዓ ላዕለዋይ ብሂላት ኣብ ፅሑፋት ከይተረፈ፣ ኣብ ኮቨናንትስ ከይተረፈ ወይ ከዓ ኣብ ኪዳናት ከይተረፈ ተመዝጊቡ ኮይኑ ንነብሶም ዘካይድሉ ዝነበሩ ሕግታት ዝበፅሑ፣ ኮስተመሪ ሎውስ ወይ ከዓ ናይ ባህሊ ናይ ብሂል ትራዲሽናል ሎውስ ንብሎ። ካብኡ ምስ ሃይማኖታዊ ጁሪስፕሩደንስ ወይ ሕጊ ተመሓዝዩ ተመቃሪሑ ዝካየደሉ ጉዳያት ነይሩ። ስለዚ እዚ በጋ ኣብ ቦትኡ ዝነበረ ሸነኻት እዩ። ማለት ከበሳ ናቱ ተኣሽሙታት ነይርዎ፣ መታሕቲ ናቱ ተኣሽሙ ነይርዎ፣ ገማግም ናይ ባሕሪ ኤርትራ ናቱ ነይርዎ። ኩሉ ብሕግታቱን ብተኣሽሙን ዝኸይድ እሞ ኣብ ስፔስ፣ ጂኦግራፊካል ስፔስ መሬት ንሳቶም ዝውንንዎ መሬት ከማን ነይርዎም እዩ፣ ነይርዎም እዩ። ስለዚ እዚ ጉዳያት እዚ ሒዞም እዮም ፀኒሖም። እዞም ኮሎኒያሊስትስ መፂኦም ብሓንሳብ ከላግቦም እንከለዉ ነዚታት ሒዞም እዮም መፂኦም። ማለት ኩሉ ሰብ ኩሉ ኣካል ኢልና ንፅውዖ ወይ ኮምፖነንት ኢልና ንፅውዖ ጥራሕ ኢዱ ኣይመፀን እያ፣ ጥራሕ ኢዱ ኣይመፀን እያ። ናቱ ትሕዝትኡ ሒዙ እዩ መፂኡ እያ። ነዚ እዩ ከዓኒ ኣብ ሓደ ጥርኑፍ ዝኾነ ወይ ከዓ ብሓደ ጂኦግራፊካዊ ሱፕራ ኣይደንቲቲ፣ ሱፕራ ማለት ልዕሊ ኩሉ ዝኾነ ናሽናል ኣይደንቲቲ ዝህቦም ጉዳይ ተረኺቡ። እሱ ከዓኒ ኤርትራ ዝበሃል ኣይደንቲቲ ማለት እያ። ስለዚ ኣብዛ ኤርትራ ትበሃል ኣይደንቲቲ እዞም ፕሪ ኔሽንሁድ ወይ ከዓ ፕሪ ኮሎኒያል ኔሽን ስቴትሁድ ዝነበሩ ሰባት እዚኣቶም ነናቶም ህላዌ ነናቶም ታሽሙ ዝነበሮም ሰባት እዮም። እሞ እዚ በጋ እዚኦም በጋ ብሓፂሩ ክበሃል ዘለዎ እዚኦም ሰልፍ ዲተርሚኔሽን ዝበሃል ነገር ወይ ከዓ ናይ ነብስኻ ምውሳን ልኡላውነት ወይ ከዓ ፐርሰናል ናቶም ፐርሰናሊቲ ናቶም ልኡላውነት ናቶም ድልየታት ናይ ምግላፅ ክእለታት ዝነበሮም ኮምፖነንትስ እዮም ማለት እዩ። ስለዚ ሕጂ በጋ እዚኣቶም ደኣሲ ከመይ ገይሮም እዮም ኣብ ሓደ መፂኦም ዝብል ነጥቢ ክንኣቱ ኢና ማለት እዩ። እሱ ከዓኒ እዩ ከዓ እቲ ናይ ኮሎኒያል ግደ ወይ ከዓኒ ናይ ታሪክ ግደ ኣብዚ ክንዝክሮ ዘለና ማለት እዩ። እዚ በጋ ብድልየታት ናቶም ብገለታት ናቶም ዘይኮነ ወይ ከዓ ንረብሓ ናቶም ዘይኮነ ንረብሓ ነቲ ናይ ወፃኢ ሓይሊ ወይ ከዓ መንግስቲ ጥልያን ኣብቲ ግዜ ኢምፔሪያል ኢታሊ ማለትና እዩ። ነዚኣቶም በጋ ኢንቮለንተሪ ወይ ከዓ ብዘይ ድልየት ዝተኾነ ኣማልጋሜሽን ወይ ከዓ ናይ ምትሕውዋስ ወይ ከዓ ናብ ሓደ ናይ ምግጣም ጉዳይ ተኻይዱ ማለት እዩ። ሂስቶሪካል ፕሮሰስ ተኻይዱ ማለት እዩ። ስለዚ በዚ ምክንያት በዚ መሰረት ከዓኒ እታ ሕጂ ኤርትራ ትበሃል ዘላ ወሰናስን ተገይሩላ ቦርደርስ ተገይሩላ እዚ ጉዳይ እዚ እዚ ተረኽቦ ታሪካዊ ተረኽቦ ተፈፂሙ ማለት እዩ። ስለዚ ሕጂ ክንዛረብ ከለና ባጋ እዚኦም ኮምፖነንትስ ናይ ኤርትራ ከመይ ገይሮም እዮም ክተኣማመኑ ወይ ድማ ከመይ ገይሮም እዮም ኮኤግዚስት ክገብሩ ዝብል ነገር መልሲ ክንረኽበሉ ንኽእል ይመስል። ያኒ እዚታት እንድሕር ደኣ ኣብ ግምት ወይ ከዓ ኣብ ታሽሙ የእቲና ማለት እዩ፣ ኣብ ግምት የእቲና ማለት እዩ። ስለዚ እቲ እዚ ኩነት እዚ ብ1890 ዝተፈፀመ ምኸዓ ብድሕሪኡ እውን ዝኾነ ሓንቲ ህዝቢ ኤርትራ ካሊእ ታሪካዊ ምዕባለ ተቐቢሉ ከም ሓደ ህዝቢ ወይ ከዓ ከም ሓደ ኔሽን ክነብር ተቐቢሉ። ያኒ ዋላ እውን ብልስሉስ ዝኾነ ወይ ከዓ ዩናኒሚቲ ወይ ከዓ ናይ ሓደ ድምፂ፣ ብሓደ ድምፂ እውን ኣይኹን፣ ኣትሊስት እዚ ብደረጃታት ክረኣይ እንከሎ እዚ ህዝቢ እዚ ኣብዚ ዝተፈጥረ ማንነት ኤርትራ ዝበሃል ማንነት ኣብኡ ክነብርን ክምዕብልን ክኸውንን ያኒ ተቐቢሉ ማለት እዩ። ያኒ ስለዚ እዚ እዩ ከዓ እቲ ኣብ ግምት ክነእትዎ ዘለና ከም ናይ ሓቢርካ ምንባር ምትእምማን ከመይ ይፍጠር፣ ከመይ ከ እዩ ክግበር ዘለዎ ዝብል ነገር ካብ ክንፍትሽን መልሲ ንምርካብ ክንፍትን፣ ያኒ ክንፍትን። ኣንተበይ ኢለ ነይረሲ እታ ናይ ስድራ ቤታትን ናይ ኪዳን ጉዳይ ክምለስታ ኢለያ ዝነበርኩ። ሕጂ እውን እንተኾነ እቲ ጉዳይ ዋላ እውን ብታሪክ ካልኦት ሃገራት ኣብዚ ሕጂ ምዕብል ኩነታት በፂሖም ዘለዉ እውን እንተኾነ ተመሳሳሊ ጉዳይ ስለ ዝነበሮም እቲ ጉዳይ ከመይ ገይሮም እዮም ፈቲሖሞ፣ ብከመይ ኣገባብ እዩ ክፍታሕ ተኻኢሉ ወይ ከዓኒ ኣልሜኖሲ ብተዛማዲ ኣዘራርባ ሬሌቲቭሊ ልስሉስ ዝኾነ ወስሙስ ዝኾነ ህይወት ክምስርቱ ክኢሎም ዝብል እንታይ እዩ ኪዳን ማለት እዩ። ያኒ ሕጂ ዋጋ ኣብ ኤርትራ እውን ሕጂ እቲ መጀመርያ ክግበር ዘለዎ ከመይ እንድዩ እቲ ኣርእስቲ ሒዝናዮ ዘለና፣ መጀመርያ እዚ ህዝቢ እዚ፣ እዚ ኣካላት ዝገለፅናዮ ኣካላት እሞ ኣብዛ ኤርትራ ዝነብር ዘሎ ክነብር ታሪክ ዝፈረዶ፣ ንሱ ዝተቐበሎ ሕብረተሰብ እዚ ዝካየደሉ ቃል ኪዳን የድልዮ ኣሎ ማለት እዩ። ያኒ ስለዚ እዚ ቃል ኪዳን እዚ ከዓ ክልተ ትራጀክተሪ ወይ ከዓ ብክልተ መነፅር ክረኣይ ይኽእል። ያኒ ሓደ ህንፃዊ ኢንስቲቱሽናል፣ ያኒ ህንፃዊ ሕጋዊ ሸነኹ እዩ። ያኒ ሸነኹ እዩ ማለት ያኒ ኢንፍራስትራክቸር ናይታ ኮንስትራክት፣ ኤርትራ ትበሃል ኮንስትራክት ከም ሃገር ትነብረሉ ወይ ከዓ ትከለሉ፣ ተተኺላትሉ ዘላ ጠጠው ትብለሉ ዕኑዲ ዝሓዘ ሓደ ትራጀክተሪ እዩ፣ ሓደ ታሽም እዩ። በቲ ሓደ ሸነኽ ድማ ናይ ጋቨርነንስ ወይ ከዓ ናይ ምምሕዳር፣ ፖለቲካዊ ምምሕዳር ዘምፅኦ ጉዳያት ዝምልከት እውን ኣሎ ማለት እዩ። ያኒ እቲ ኔሽን ቢልዲንግ እዩ። እቲ ከዓኒ ናሽናል ፖለቲካል ጋቨርናንስ ፖሊሲስ ናይ ምምሕዳር፣ ናይ ምዕባለ፣ ናይ ገለ ዝመርሕ ሸነኽ ማለት ክልተ ሸነኽ ኣለዎ ማለት እዩ። ያኒ እቲ ትራስት፣ ያኒ ትራስት ቢልዲንግ፣ ያኒ ትራስት ግን እዚ በጋ ብምንታይ ገይሩ እዩ ክጅምር ዘሎ፣ ብከመይ እዩ ክጅምር ዘሎ? We need some kind of covenant፣ ያኒ ሓደ ቃል ኪዳን ዝኣትውሉ እዞም ኮምፖነንትስ ወይ ድማ ኣካላት ናይ ኤርትራ፣ ሃገረ ኤርትራ ኮይኖም ዘለዉ ሸነኻት ዝመሓደረሉ ሓደ ቃል ኪዳን ክህሉ ኣለዎ፣ ሓደ ናሽናል ኮቨናንት የግዲ ክህሉ ኣለዎ ማለት እዩ። እዚ እዩ ከዓ እቲ ስግኣታት ኮነ እቲ ትራስት ዝበሃል ነገር ካበይ ናበይ ከም ዝኸይድ ዓንተቦይ ተዛሪብናሉ ስለ ዝነበርና፣ እዚ በጋ መዕለቢ ዝግበሮ ወይ ከዓ ዝስራዓሉ ኣገባብ እንተኮይኑ፣ እዚኦም ኣካላት እዚኣቶም ዝሰማምዕሉ ወይ ከዓ ሓንሳብ ንምንባር ዝሰማምዕሉ ሕግታት ወይ ከዓ መብፅዓታት ዝሓዘ ሓደ ኮቨናንት ወይ ከዓ ሓደ ቻርተር የድሊ ኣሎ ማለት እዩ። እዚ ቻርተር እዚ ንግዚኡ ኣብዚ ዘለናዮ ህሞት ክንድሕር ዝዛረብ ኮይና ንትራንዚሽናል ፐርፐዝ ወይ ከዓ ንመሰጋገሪ መድረኻት ክጠቅም ይኽእል ወይ ከዓ ክኸውን ይኽእል። ግን ዘይሩ ዘይሩ ያኔ ናይ ሃገር ንዝመፅእ ዕድላታ ወይ ከዓ ህዝቢ ንዝመፅእ ዕድላቱ ኣብዛ ኔሽን ስቴት ዘለዋ ብሰላምን ብቅሳነትን ክነብር እንተኮይኑ የግዲ እዚ ብተፈላለየ ሸነኻት ሒዝዎ ዝነበረ፣ ሒዝዎ ዝመፀ ምዕባለታት ኣብ ግምት ዘእተወ ካልቸር ይኹን ዋላ ቋንቋታት ድዩ ዋላ ካልእ ድዩ ዋላ ሃይማኖታት ድዩ ኩሉ ኣብ ቦትኡ ኣቐሚጡ ግን ከዓነ እታ ሃገር እትካየደሉ፣ እታ ሃገር ትክተሎ ኣገባብ ኣተሃላልዋ ዝእምት ወይ ከዓነ ዝድኩን ሓደ ሕጊ ዝሓዘ ኮቨናንት ወይ ከዓ ኮድ ኦፍ ናሽናል ኮድ የድሊ ኣሎ ማለት እዩ። እዚ ከዓ እንታይ ኢምቦዲ ዝገብር ማለት እዩ? ዘይሩ ዘይሩ እቲ ናይ ሓባር ኮሌክቲቭ ዊል ወይ ከዓ ድልየት ናይቲ ህዝቢ ሶቨሬን ወይ ከዓ ብሄራዊ ልኡላዊ ድልየት ናይቲ ኣካላት ናይቲ ንብሎ ዘለና ህዝቢ ኤርትራ ወይ ከዓ ናይ ህዝቢ ኤርትራ ገለፃ ረኺቡ ዋ መን ኣብ መን እንታይ ኣምፂኡ እንታይ ከይውንን ብዝእምት ኣገባብ፣ እዚ ኣብ ግምት ብዝእቱ ኣገባብ ንኩሉ ዝሓቆፍ ወይ ከዓ ንኩሉ ከመሓድር ዝኽእል ንኩሉ ውሕስነት ናይ ሰርቫይቫል ናይ ድሕነት ዘውሕስ ሓደ ኮድ፣ ሓደ ናሽናል ኮድ፣ ሓደ ኮቨናንት የድሉ ማለት። እዚ ከዓኒ ንዓና ንኤርትራውያን ዩኒክ ኣይኮነን። ኩሉ ሃገራት ንዓና ሕጂ ኣብዚ ብዙሕ ክዝረብ ይከኣል። ብዛዕባ ሆፕስ እንታይ ኢሉ ዋላ ሩሶ እንታይ ኢሉ፣ እዚ ንዓና ከም ትምህርቲ ምናልባት የድልየና ይኸውን እምበር ንሕና ናትና ናቹራል ከምቲ ዝበልክዎ ባዕሉ እቲ ህዝቢ እቲ ኣካላት ናይዚ ሕብረተሰብ ዘማዕበሎ ነገራት ኣሎ። ሕግታትን ድንጋጋታትን ዘይብሉ ሸነኽ ናይ ህዝቢ የለን። መሬት ከዓኒ ዋና ዘይብሉ ዋላ ሓንቲ ንእሽተይ ጭራም ከማን መሬት ኣብ ኤርትራ የለን። ኩሉ ዋና ኣለዎ። ኩሉ ከዓኒ ነናቱ ታሂቡታት ዘለዎ ኩነታት ጉዳይ ማለት እዩ። ስለዚ እቲ ዝድለ ዘሎ በጋ እዚ ቻርተር እዚ ናይ ሓባራዊ ድልየት ወይ ከዓ ሶቨሬን ድልየት ናይ ወይ ከዓ ሶቨሬን ኤክስፕሬስድ ሶቨሬን ዊል ናይዚ ወይ ከዓ ናይዚ ህዝብታት እዚ ድልየት ናይዚ ህዝብታት እዚ ዘማልእን ዝምልሽን ናታቶም ድልየት ዝሓወሰ ሕግታት ዝሓዘ ኪዳን ክህሉ እዩ ማለት ኣብ ቃል ኪዳን ይኣትዉ ኣለዉ ማለት እዩ። ልክዕ ከምዛ ስድራ ቤት ቃል ኪዳን ዝእስር ወይ ከዓ እቲ ሃይማኖታት እውን እዩ። እምነት ኣድላይ ስለ ዝኾነ፣ ምትእማን ኣድላይ ስለ ዝኾነ፣ ንዑ ከማን ተኣሽሙ ኮይኑ ይበልሲ። ኢንፋክት ኣብ እቲ ህዝቢ እዚ ገና እቲ ኢንስቲንክት ናቱ ወይ ከዓ ብሄራዊ ዝንባሌ ናቱ ብዘይ መጠን ተተንካፊ ስለ ዝኾነ ናይቲ ሃይማኖት ቃል ኪዳን ጥራሕ ዘይኮነ ናይ ሲቪል ከማን ይውስኸሉ እያ። ኣብ ከበሳ ጓል እንድሕር ክትመርዓዊ ኮይና የግዲ ዋሕስ ከማን ሲቪል ዋሕስ ከማን የድልያ እያ ወይ ከዓ የድልያ እያ። ዋላ ኣብ ምስልምና ከማን ኣሎ ዓቕድ ክህሎ እንከሎ ክግበር እንከሎ ወይ ዓቕድ ቅራን ወይ ከዓ ናይ መርዓ እንታይ ክግበር ከሎ ዋሕስ ዝበሃል ነገር ወይ ከዓ ናታ ወኪል ኣለዋ ኩሉ ግዜ። ስለዚ ወኪል ክህልዎ ኣለዎ እዚ ኣካላት እዚ። እዚ ወኪል እዚ ከዓኒ ብነፃ ድልየት ናቱ ዝደንገጎ ዝሓገጎ ሕጊ ዝሓዘ ክኸውን ኣሎ ማለት። እዚ ምናልባት ኣብዚ ሕጂ ዘለናዮ ቃልሲ ዘይመጠን ኣይዲያል ኮይኑ ክኸውን ይኽእል እዩ፣ ግን ከዓ ከም ትራንዚሽናል ዝኾነ ሓደ ቻርተር ምግባር ታሽሙ ይኮነ። ዘይሩ ዘይሩ እዚ ፕሪከርሰር ወይ ከዓ መእተዊ ናብቲ ኮንስቲቱሽን እያ። ልዕሊ ኮንስቲቱሽን ዝኾነ ኢና ንዛረብ ዘለና ብዛዕባ ናሽናል ኮቨናንት ወይ ከዓ ናሽናል ዓቕድ ወይ ከዓ ናሽናል ኪዳን ክንብል ከለና ፕሪ ኮንስቲቱሽን ኢና ንዛረብ ዘለና። ነዚ ምናልባት ናብ ኮንስቲቱሽን ክመርሓና ይኽእል። እቲ ኮንስቲቱሽን ከዓ ናይ ገቨርናንስ ወይ ናይ ምምሕዳር ፖሊሲስ ዝምልከት ጉዳያት ዝሓዘ ክኸውን ማለት ኮንስቲቱሽን እያ። ስለዚ እዚ ከዓ እንታይ ክኸውን ዘለዎ፣ ብኸመይ ኣብ ከባቢ ደኣ እዚ ክግበር ዘለዎ ዝብል ሕቶ ንሳ ከዓ እታ መልእኽቲ ንሕና ተረኪብና ዘለና ሎሚ ክንዛረበላ። ወል ነዚኣ በጋ እንድሕር ደኣ ክትኣትዋ ኮንካ የግዲ ትርጉም ዘለዎ ሽርክና፣ ትርጉም ዘለዎ ተሳትፎ ናይዚ ኣካላት እዚ ክህሉ ኣለዎ። እዚ ኣብ ግምት ክተእቱ እንተዘይክኢልካ ካልእ መገዲ የለን። ብዘይ መጠን ዕንቅፋት ዘይብሉ ትራንስፓረንት ዝኾነ ወይ ከዓ ብዘይ መጠን ክፉት ዝኾነ፣ ብክፉት ሕልና፣ ብክፉት ንቕሓት ዝተሰነየ ተኻፋልነት ናይዚ ኮምፖነንት እዚ ወይ ከዓ ናይዚ ኣካላት እዚ ኣብ ህንፀት ናይዚ ጠቂሰዮ ዘለኹ ጉዳያት ክሳተፍ ክኽእል ኣለዎ፣ ክኽእል ኣለዎ። እዚ ከዓ እንታይ እዩ? ፓርቲሲፔሽን ወይ ከዓ ተኻፋልነት፣ ኢንጌጅመንት ኣብኡ ጊድኡ ክፃወት፣ ጊድኡ ከተይተፃወተሉ ወይ ከዓ ካልእ ሰብ ዝገበረሉ፣ ካልእ ሰብ ዝሓገገሉ፣ ካልእ ሰብ ታሽሙ ዝገበረሉ ቅቡል ኣይኮነን። ዋላ እውን ብሓይሊ ኣብ ትግባረ እንተኣተወ ዘይሩ ዘይሩ ቅሳነት ስለ ዘይህብ፣ ቅሳነት ካብ ዘየሎ ከዓ ቃልሲ ስለ ዘሎ፣ ቃልሲ ስጋብ ዘሎ ከዓ እቲ ዘሎ ነገር እዚ ዘላቕነት ስለ ዘይረክብ ዋጋ ኣይክህሉን ማለት እዩ። ስለዚ ዕንቅፋት ዘይብሉ እዚ ብሔራዊ ድሌታት ናቶም ዘንፀባርቕ ተኻፋልነት ክህሉ ኣለዎ ማለት እዩ። ስለዚ እዚ በጋ እንታይ ክብለና፣ መጀመርያ እቲ ኦብስታክል ዘሎ ወይ ከዓ ዕንቅፋታት፣ ኣብ መገዲ ዘሎ ዕንቅፋታት፣ ነዚ ጉዳያት እዚ፣ ነዚ ምትእምማን እዚ ዘውሕስ ነገር ንምብፃሕ ዘሎ ዕንቅፋታት ብዘይንሓፍነት ክዝረብ ኣለዎ። ብሓፂሩ ኣነ ግዜ ስለ ዘየለ ሕጂ ብጥቕልል ዝበለ ኣገባብ ክብሎ ነበረ። ኣነ ኣብ ፕራይቬት ንዛረቦን ዓው ኢልና ኣብ ታሽሙ ንዛረቦን ሓደ ክኸውን ኣለዎ። እቲ ኦብስታክልስ እንድሕር ኣልዩ ብዕምቀት ክንዛረበሉ ኣለና። ጣውላ ክወፅእ ኣለዎ፣ ክዝረበሉ ኣለዎ። እንድሕር ደኣ ፕሮብሌምስ ዘይተዘሪቡ ወይ ከዓ ሽግራት እንድሕር ደኣ ዘይተዘሪብዎኒ ዘይተገምጊሙኒ ውፅኢት ክገብር ኣይኽእልን እዩ። ውፅኢት ስጋብ ዘየለ ከዓ ጠቕሚ ኣይክህሉን እዩ። ጠቕሚ ካብ ዘይሃሎ ከዓ እቲ ህዝቢ ኣደዳ ናይ ሽግራትን ናይ ታሽሙ እዩ ዝኸውን ዘሎ ማለት እዩ። ሕጂ ስጋብ ሕጂ ገጢሙና ዘሎ፣ ኤርትራ ገጢምዋ ዘሎ እዚ ዕድል እዚ ኣይተረኽበን። እዚ ዕድል እዚ ኣይተረኽበን። ጥልያን መፂኦም፣ እንግሊዝ መፂኦም፣ ዋላ እውን እቲ ናይ ኮንስቲቱሽን ናይ 1952 እውን ይኹን ብድሕሪኡ ይኹን ሕጂ እውን እንተኾነ ህግድፍ፣ ዘመነ ህግድፍ እቲ ገባቲ ዝኾነ ኣገባብ እዩ። ስለ ዘይኮነ እዩ ከዓ ንሕና ዘይንቕበሎኒ ቃልሲ ጠጠው ክነብል ወይ ከዓ ኣብ ናብራናን ኣብ ምዕባለን ክንኣቱ ዘይከኣልና ዘለና ሽግር ወይ ከዓ ኩነታት ንሱ እዩ። ንሱ ንዕኡ ኢና ክንገጥሞ ዘለና። እዚታት ተኮይኑ፣ እዚታት ካብ ኮነ ባጋ እቲ ዘሎ ኣነ ብሓፂሩ ብኸመይ እዩ ዝበሃል ነገር፣ ክፉት ዝኾነ ተሳትፍነት፣ ትርጉም ዘለዎ ተሳትፍነት፣ ህላዌ ናይቶም ተኻፈልቲ ወይ ከዓ ኣካላት ናይዚ ሕብረተሰብ እዚ ኮምፖነንትስ ከም ዘለዎም ህላዌኦም ከረጋግፅሉ ዝኽእሉ ኣገባብ ታሽሙ ዝሓዘ ፕሮሲጀር ወይ ከዓ ኣገባብ ክንክተል ኣሎና ባህላ እያ። ሕጂ ባጋ ምናልባት ናይ ሓወይ ዮሴፍ ግዜ ከማን ወሲዶ ክኸውን ይኽእል እየ፣ ኣንዊሑ ክኸውን ይኽእል እየ ካብቲ 30 ደቂቕ ዶ ገለ ዝተባህለ። ሕጂ ባጋ ኣነ ፕሮፖዝ ክገብር እየ ማለት እያ። እንታይ ኢና ክንገብር ዘለና ዝብል እዚኣ መዝግቡልና እያ። ሓደ ሃገራዊ ናሽናል ፋሲሊቴሽን ቦዲ የድሊ ኣሎ። ኣብዚ ግዜ እዚ ሓደ ፋሲሊቴሽን ቦዲ የድሊ ኣሎ። ብኸመይ ኢና ክንበፅሖ? ወል ንቑሓት ኣካላት ተኣኪቦም ድዮም ገለ ድዮም፣ ሓደ ፓነል ሶሻል ሊጋል ፖለቲካል ክእለታት ወይ ከዓ ተመክሮታት ዲና ክንብሎ ዋላ ትምህርቲ ዲና ክንብሎ፣ ኤክስፐርትስ፣ ፖለቲካል ሊጋል ሶሻል ፖለቲካል ኤክስፐርትስ ኣሰምብል ክገብር ዝኽእል ሓደ ናሽናል ፋሲሊቴሽን ቦዲ የድሊ ኣሎ ማለት እዩ። ሕጂ ባጋ እቲ ዲቤት ክንገብረሉ ዘለና ኣብዚ ግዜ እዚ እንታይ እዩ? ነዚ ፋሲሊቴሽን እንታይ እዩ ክብሉ፣ ምክንያቱ ክሳብ ሕጂ እቶም ነዚ ነገር ነዚ ጉዳይ እዚ ክበቕዕዎ ኣለዎም ንብሎም እነበርና ስለ ዘይግበርዎ እየ ዝዛረብ ከምኡ ዝብል ዘለኹ ማለት እዩ። ምናልባት ኣናዘር ኣፕሮች፣ ኒው ኣፕሮች ኣብ ግምት ምእታው ግዜኡ ዝበፅሐ ይመስለኒ ኣነ፣ ያኒ ከም እስማዒል እየ ዝዛረብ ዘለኹ ኣነ፣ ያኒ ጌጋ ክኸውን ይኽእል፣ ሓቂ ክኸውን ይኽእል። ኤኒወይ፣ ሕጂ ፎር ብሬንስቶርሚንግ ፐርፖዝ፣ እዚ ኩሉ ተዛሪብካ፣ እዚ እንታይ ሳጀስት ጌርካ መታን ከይበሃል፣ ከምኡ እዚ ሳጀስት ይገብር ኣለኹ። ኣብዚ ነጥቢ እዚ በጋ ሰብ እንታይ ከም ዝብል ወይ ከዓ ኣብዚ ዘሎ ማለት ናይ ሎሚ ምሸት ዘረባና ወይ ርክብና ሞር ኦር ለስ ኢት ኢዝ ኮንሰፕቹዋል፣ ያኒ እምበር ፕራክቲካል ጉዳያት ሾያ ካልእ ጉዳይ፣ ያኒ ምክንያቱ እቲ ርእስቲ ንገዛ ርእሱ ናብኡ ዝመርሓካ እዩ፣ ናብ ኮንሰፕቹዋል ወይ ከዓ ናይ ጥንሰ ሓሳባት ጉዳይ ናብኡ እዩ ዝመርሓካ። ትራስት እንታይ እዩ፣ ከመይ እዩ እዚታት፣ ወይ ከዓ እንታይ ዝብሎ፣ እምነት እንታይ እዩ፣ ዘይምትእምማን እንታይ እዩ፣ እምነት ከ እንታይ እዩ፣ እቲ እምነት እንተተሳእነ ከ እንታይ ይኸውን፣ እምነት እንተሎ ከ እንታይ ይኸውን፣ ኣብዚታት ያኒ ኢት ኢዝ ሞር ኦፍ ኢንተሌክቹዋል ናይ ክትዕ ወይ ከዓ ንዘረባ ይኸውን ማለት እዩ። የቐንየለይ። ሶሪ ግዜኡ ወሲደሉ እንተኮይነ ንዮሴፍ፣ ያኒ ወዲአ ኣለኹ መዓሾ። ቴንክ ዩ ኡስታዝ እስማዒል። ብዙሕ ኤርያታት ተንኪፍካ፣ ነቲ ታሪኻዊ ድሕረ ባይታ እውን ኣቕሪብካዮ ኣለኻ። ኣይ ቲንክ መን እዮም እቶም ኣካላት ንዝብል ዳህሲስዎ ኣሎ። ኣብ መወዳእታ እውን ፍታሕ ኢሉ ዘቕረቦ ኣሎ። መተዓቢቲ ዮሴፍ ፕሮባብሊ እሱ ጎዲልዎ ትብሎን ብፍላይ ድማ ነቲ ልኡላዊ ድሌት ህዝቢ ኤርትራ ኣይተማልአን ኣሎ። እሱ እዩ ድማ እቲ ዘየተኣማምን ዘሎ ይብሎ ኣሎ እሞ ንዕኡ ዝያዳ ፍትግ ኣቢልካ ተቕረብካዮ ከዓኒ ደስ ምበለኒ። ነብስኻ ኣላሊ ቅድም፣ ናብታ ርእስትኻ ከዓ እቶ ድሕሪኡ። ቴንክ ዩ። ኦኬ፣ ቴንክ ዩ መተዓቢቲ። ድሕር ነብስኻ፣ ነብሰይ ክላሊ ማለት እዩ። ኣነ ዮሴፍ መለስ ይበሃል፣ ኣብ ሽወደን ይቕመጥ። ካብቶም 77 መወዳእታ ማለት እዩ፣ 91 ናፅነት ኣይተፀበናያን ነርና። 77 ሲ ምስቶም ተጋደልቲ ተሓዊስና ዶ ንኣቱ ንኸውን ኢልና ብቆልዑትና ንሰውራ ሽዑ ወፅየ ማለት እዩ። ኣንፎርቹኔትሊ ግን ኣብ ክንዲ ዓደይ ነታ ዋና ከተማ ናይ መጨረሻ ተሪፋ ዝነበረት ወይ ገለ ገለ ከተማታት ናይ ኤርትራ ተሪፈን ዝነበራ ንዐአን ተታሒዘ ናብ ዓደይ ተመሊሰ እቲ ንእስነተይ ክዓቢ ዘይኮንኩስ በቲ ዝተረኸበ ኩነታት ንሱዳን ገፀየ ተመሊሰ ማለት እዩ። ድሕሪኡ ኣብ ሱዳን ኣትየ፣ ድሕረ ባይታይ ከዓ ኣብ ተጋድሎ ሓርነት ኤርትራ እዩ ማለት እዩ። ኣብ ተጋድሎ ሓርነት ኤርትራ ኣብቲ ንኣሽቱ ስለ ዝነበርና ኦፍኮርስ ኣብ ዝኾነ ክስታይ ተሳተፍና። ናብ መጨረሽታ ምናልባት ኣብቲ መጨረሽታ ናይ ውግእ ዕደድ ኣብቲ ክፉእ ኩነታት ከዓ ተሳቲፈ ነይረ። ኣብ ብርጌዳት ኣትየ ነይረ። ድሕሪኡ ግን ቤት ትምህርቲ ኣብ ከሰላ ኣብ ዩነስኮ ተማሂረ። ድሕሪኡ ናብ ሽወደን መፅየ፣ ኣብ ሽወደን ነብር ኣለኹ። እዚ ሕፅር ዝበለ እዩ። ነዛ ርእስቲ እዚኣ ብዙሕ ዓመታት ዝሓተትኩላ ሕቶ እያ። ምክንያቱ እቲ ነዛ ርእስቲ እዚኣ ንክዛረብ ዝደረኸኒ ነገር እንታይ እዩ? እቲ ፖለቲካዊ ስምረት ሓድነት፣ ብዛዕባ ሓድነት ሲ ከምዚ ሓው እስማዒል እውን ዝተንክፎ ኣብኡ እየ ንዓይ ልዕሊ 70 80 ዓመት ኢና ብዛዕባ ስምረት ጨሪሕና፣ ግን ፈሺልና ኣይተዓወትናሉ። ሕጂ እታ ሕቶ ናባይ ኩሉ ግዜ ትመፅእ፣ ተቐዳመይቲ ሕቶ ትመፅእ፣ ገለ ጌጋታት ኣሎ ማለት እዩ ኢለ። ቅድም ቅድም ፖለቲካዊ ሓድነት ማለት እንታይ ማለት እዩ ኢለ። ንፖለቲካውያን ኣብ ሓደ እንተምፂእካዮም እንታይ ማለት እዩ? ንምልኪ ንነብስኻ ምስጣሕ ማለት እዩ። ዋላ እቲ ዝካየድ ነበረ ከም ሓሳብ ክሓስቦ ከለኹ ጌጋ እዩ። ምክንያቱ ሓደ ፖለቲካዊ ሓይሊ ኣብ ሓንቲ ሃገር ምህላው ማለት እኮ ንዲክታተር ኢኻ ትህባ ዘለኻ። ሕጂ ኣነ ሓይሊ ኣበይ ከይዱ ፀጊሙና ደሎ? ሃገራዊ ሓድነት እዩ፣ ናይ ህዝቢ ሓድነት እዩ። እዚኣ እያ ንዓይ ትድርኸኒ። እሞ እቲ ናይ ህዝቢ ሓድነት ክንረጋገፀሉ ዘይከኣልና ከ እንታይ እዩ? ምስላ ናይ ትግርኛ ኣላ፣ ተኣምኖ ሰዲድካስ እንታይ ተሪፉኒ ኣይትበል። እሞ እቶም ንኣምኖም ስለ ዘይንሰዶም ዘለና ዲና ደኣ እምነት ተሪፉ ደሎ? ሕጂ እዚኣ እታ ንዓይ ነዛ ርእስቲ እዚኣ ከተምፃለይ ዝኸኣለት። ሕጂ ኣብዚ ሕቶ እንታይ ይመፅእ ማለት እዩ? ስለዚ ንሕና ዘይምትእምማን ኣብቲ ሕብረተሰብ ክህልው ኣለዎ። ዘይምትእምማን ከዓ ካብ ምንታይ እዩ ክመፅእ ዝኽእል? ኩሉ ግዜ ንሓደ ነገር እንድሕር ዘይትኣምኖ ኮይንካ ወይ ካብ ዝሓለፈ ተመክሮኻ ኢኻ ማለት እዩ። ሓደ ሰብ ገለ ይብለካ እሞ ኣየተግብሮን፣ እምነታትካ እንዳወሓደ ይኸይድ። ወይ እውን ድሕሪ ባይትኡ ዘይምፍላጥ ወይ ከዓ ነቲ ሰብ ዘይትፈልጦ እንድሕር ኮይንካ እውን እምነት ክትህቦ ኣይትኽእልን ኢኻ። ንሓደ ዘይትፈልጦ ሰብ ቢዝነስ ክንገብር ኢና ኢልካስ ክትሰሚዕካዮ ጥራሕ ክትከይድ ትኽእል እምበር ቢዝነስ ክትገብር ኣይትኽእልን ኢኻ። ስለዚ እዘን ክልተ ነጥብታት እዚአን ከመዛዝነን ፈቲነ ማለት እዩ። እዚኣ ንዓይ። ስለዚ እዚኣ እታ ቀንዲ ንዓይ መበገሲተይ ማለት እዩ። ዕላማ ናይ እዚ ኸ ስለምንታይ ኢኸ ነዚ እንድሕር ኢልካ ፋይናል ክበፅሖ ዘለኹ ብናተይ ከም ድሌት ዕላማ ናይዚ ጉዳይ ነዚ ርእስቲ እዚ ኣልዒለ ክዛረብ ዘገድሰኒ ዘሎ ከዓኒ እቲ ንሕና ከም ሓደ ፈቲና ኣይፈቲና ንሕና ብድሌትና ድዩ ብዘይድሌትና ኤርትራ ትበሃል ሃገር ኣላ እያ። ኤርትራውያን ኢና። ስለዚ ኤርትራውያን ካብ ኮና ኤርትራውያን ኮይና ክንነብር ብሓደ ክንክእል ኣለና ንክንበፅሕ ኢለ ዝኣምነሉ ርእስቲ በዚ ከዓ ነዚ ርእስቲ እዚ ክዛረበሉ ዝፈተንኩ። ሕጂ ቁሩብ እስማዒል ብዙሕ ክብሎ ዝሓሰብኩ ስለ ዝበሎ ንሕና ኣንፎርቹኔትሊ ከም ኩለን ሃገራት ኣፍሪቃ ኢና ሃገር ኮይንና። እቲ ሃገር ኣካውናና ግን ከም ህዝቢ ኤርትራውያን ኮይንና ኣብ ትሕቲ መግዛእቲ ዳ ኢና እምበር ንበይንና ከም ህዝቢ ንክንነብር ኤክሰርሳይዝ ዝገበርናሉ ዕድላት ኣይነበረን። ብጥልያን ተገዚእና፣ ጥልያን ወፂኡ፣ ድሕሪኡ ከም ኩለን ሃገራት ኣፍሪቃ እኮ ሽዑ ናፃ ወፂና ተንኸውን ምናልባት ኣብ ሰዓት እዚ ከምተን ብዙሓት ሃገራት ኣፍሪቃ እንተተዳሚና እንተኸይተዳመና ኣብ ሓደ መሃለና ነይሩ። እዚ ዕድል እዚ ግን ኣይረኸብናን። ኣብኣ ከለና ብእንግሊዝ ከድና፣ ኣብኡ ከለና ናብ ኢትዮጵያ ኣቲና። ብድሕሪኡ እቲ ህዝቢ ከም ብሓድሽ ከም ህዝቢ ሕጂ ንምንታይ እንታይ ከምፅእ የድሊ እዚ ኢንተርኣክሽን ምልላይ ናይቲ ሕብረተሰብ ሲ ከም ኤርትራዊ ከም ሃገር ኮይኑ ናይ ምልላይ ዕድል ኣይረኸበን። ሓደ ሰብ ሲ ካብ ውፅእ ኢሉ ንኣብነት ካብ ዓሰብ ሙሽ ንዓሰብ ክትከይድ ካብ ኣስመራ ንካብ ኣስመራ 40 ኪሎ ሜትር ክትከይድ ከማን ስደት ኮይኑ ዝስምዖ ሕብረተሰብ እዩ ነይሩ። ሕጂ እቲ ህዝቢ ስለ ዝፃላእ እቲ ህዝቢ ስለ ዘይተደላየ ዘይኮነስ እቲ ተዋህቦ መንነት ኤርትራዊ መንነት ከማን ባዕሉ ዝፈጠሮ ካብ ናቱ ዘምፅኦ ስለ ዘይኮነ ሓደ። ካልኣይ እቲ ኢንፍራስትራክቸር እቲ ባህሊ ሓረስታይ እዩ ነይሩ፣ ክንቀሳቐስ ዝኽእል ኣይነበረን። ኢንዳስትሪ ማዕቢሉ ነይሩ ተትኸውን ምናልባት ሰራሕተኛ እንዳኾነ ኣብ ዝተፈላለየ ከተማታት እዩ ኣብተን ክዓብያ ዝኽእላ ዝነበራ ምተራኸበ ምተላለዩ ነይሩ። እቲ ናይ ምልላይ ዕድል እውን ኣይረኸብናን። መኣስ ኢና ተፋሊጥና? ንሕና መብዛሕትና ኣነ ባዕለይ ነብሰይ ክብላ እንድሕር ኮይነ ካብ ነብሰይ ክጅምር ኣብቲ ሰውራ እየ ኣነ ነቲ ሕብረተሰብ ኤርትራ ክላለዮ ጀሚረ። ተላለዮ ድየ ኣይተላለኽዎን ከማን ክሳብ ሕጂ ምልክት ኣለኒ። ጥራይ ፈሊጠ ማለት እዩ። ክንደይ እዮም፣ ካበየናይ ቦታ፣ ኣበየናይ ቦታ፣ ንምንታይ ብሄራት ደይ ትብል ተኢልኩምኒ ምናልባት ፅንሕ ኢለ ከምፃ እንድየ። ካበየናይ ቦታ፣ እንታይ ኮይኖም እዮም፣ መን እዮም ክፋለጥ ጀሚረ። ኣብቲ ውስን ግዜ ማለት ኣብቲ ሰውራ ኢና ክንላለ ተጀሚርና። ግን ተመሊሰ ክሪኦ እንከለኹ ከዓ መብዛሕትኡ ግዜ ኣብ ሰውራ ኤርትራ ካብ 61 ክሳብ 91 እንተ ደኣ ኢልና እቲ ዝካየድ ዝነበረ ምፍንጫላት ክሪኦ ከለኹ እቲ ዝበዝሐ ኣካል ናይቲ ምፍንጫል ሓደ ውሱን ሕብረተሰብ እዩ ነይሩ። ካብ ሰብዓታት ንምፃእ ዋላ ቅድሚ ሰብዓታት ንምፃእ ሓንቲ ወይ ተንኪፍ ኣቢልካያ ነርካ ሓው መዓሾ ሰልፊ ናፅነት ክምስረት ከሎ ድዩ ብድሕሪኡ ዝተፈጠረ ድዩ ኩሉ ክትሪኦ ከለኻ እቲ ዝበዝሐ ኣካል ዝፍንጨል ዘሎ ማጆሪቲ ናይቶም ዝፍንጨሉ ገለ ዘራኽብ ነገር ኣለዎ። ሓደ ኮምፖነንትስ እዮም፣ ሓደ ኣካል ሕብረተሰብ እዮም። ከምዚ ሓው እስማዒል ዝበሎ ናይ ግድን ኣይኮነን ብሃይማኖት ክጠራነፉ፣ ግን ዘራኽብ ነገር ነይርዎም እዩ። ሕጂ እቲ ምፍንጫል ኣብ ሰውራ ኤርትራ እውን ብኸምኡ እዩ ክኸይድ ፀኒሑ። ደሓር ኣብ ሰውራ ኤርትራ ካብቲ ክደጋግሞ ስለ ዘይደለኹ እቲ ናይ እስማዒል ቁሩብ ካብቲ ንሱ ዘይተንከፎ ክትንክፍ፣ ንኣብነት ሕጂ እንታይ ኢልና ንሕና ንሕብረተሰብ ኤርትራ ቀዳመይቲ ሕቶ ትመፅእ ብሄር፣ ንኣብነት ብሄር ዝብል ሕቶ ንገለገለ ኣካላት ሕብረተሰብ ኤርትራ ዝትንክፎም ክኸውን ይኽእል እዩ። ፎር ሹር ከዓ ይትንክፎም ስለ ዘሎ እቲ ኩነታት። እታ ብሄር ትብል ንርእሳ ህዝቢ ኤርትራ ኣይኮነን ተሓቲቱ ብሄር ብኸመይ ይኸውን፣ ስለምንታይ ብመፅናዕቲ ፅቡቕ ሪሰርች ካብ ሕብረተሰብ ኤርትራ ተመርኮሰ መግለፂ ኣይኮነን ነይሩ እቲ ዴፊኒሽን። ብተጋድሎ ሓርነት ኤርትራ ክቐርብ እንከሎ ብሄር ዝተገለፀ ብናይ ሶሻሊዝም ኣተሓሳስባ ዝመፀ ብሄር እዩ። ልክዕ እንተደይ ሕጂ ጌጋ እንተደይ ዘኪረ ብሄር ኢልና ክንገልጽ እንከለና ብናይ ተጋድሎ ሓርነት ኤርትራ መግለጺ ብናይ ህዝባዊ ግንባር መግለጺ እውን ንበበይኑ ነይሩ። ሕብረተሰብ ኤርትራ እዘን ሕጂ ብሄራት ተባሂለን ዝፅዋዓ ዘለዋ እውን እኮ እቲ ሰውራ ኤርትራ ዝሃበን እየን እምበር ባዕለን ዝፈጠረኦ ብሄራት ኣይኮናን ተሃኒፃ። That's why ተጋድሎ ሓርነት ኤርትራ ንኤሊት ብሄር ክትብል እንከላ ራሻይዳ ከዓኒ ህዝባዊ ግንባር ከዓኒ ራሻይዳ ብሄር ኢላቶ። ገለ ገለ ሕብረተሰብ ኤርትራ ከሎ ስጋብ ሕጂ ከም ብሄር ፍለጠኒ ዝብለካ። ሕጂ that's why ኣነ እቲ ብሄራት ዘይኮንኩ ክዛረብ እቶም ኮምፖነንትስ ክብል እንከለኹ ቅድም እቶም ኮምፖነንትስ እቶም ንህዝቢ ኤርትራ ዘቑምዎ ዘለዉ ክንሪኦም እንከለና ካብ ውልቀ ሰባት ሒዝካ ዝተፈላለየ ሕብረተሰብ ኢና ንዘራረብ ዘለና። ዝተፈላለየ ምትእኽኻብ ዘለዎ ንርእሱ ሓደ ውልቀ ሰብ ሓደ ኮምፖነንት እዩ። ሕጂ ዘይመለስናዮም ኢሹስ ኣለውና ማለት እዩ። ሕጂ ስለምንታይ ደኣ ድሕሪ 91 ክሪኦ እንተኮይነ ኣብቲ ዓዲ ድሕሪ 91 ካልኣይ ክፋል እንድዩ። ድሕሪ 91 ከ ዕድል ኣይረኸብና። ከም ህዝቢ ከም ዝተፈላለየ ሕብረተሰብ ተቐዳመይቲ ከም ዝሓው እስማዒል ዝበሎ እዚ ሕቶ እዚ፣ እዚ ኢሹ እዚ ልዕሊ ቅዋም ኢና። ምክንያቱ ቅዋም ክትገብር እንተ ደኣ ኮንካ እውን እቲ ሕብረተሰብ ቅድም ናቱ ኩሉ ነገራቱ ከተፅንዕ፣ ኩሉ እንታይነቱ ከተፅንዕ ክትክእል ኣለካ። ሕጂ ዕድል ኣይረኸብና፣ ክንዋሳእ ኣይከኣልና። 91 ምስ መፀ እቲ ብረት ሒዝዋ ዝመፀ ሓይሊ ነቲ ዓዲ ኣብ ዝኾነ ይኹን ኣብ ናይ ሪኮንሲሌሽን ጉዳይ እተወና ንካልእ ኣርእስቲ ዳ ኢና ክንኣቱ እምበር ኣብ ዝኾነ ጉዳይ እትዩ ነዚ ከምዚ መፅናዕቲ ካይዱ ሕብረተሰብ ኤርትራ መን እዩ፣ ኣብ ምንታይ እዩ እቲ ሕብረተሰብ፣ ህይወት ናይቲ ሕብረተሰብ ኣብ ምንታይ ተመርኪዙ ኣብ ከምኡ ይኣተና። ተመሊሰ ኣብቲ ደንበ ተቃውሞ እንተርእዮ ከዓኒ እተን ሕብረ ፖለቲካውያን ውድባት እኮ ነይረን። ካብተን ሕብረ ፖለቲካውያን ውድባት ግን ብዙሓት ፖለቲካውያን ውድባት ክብለን እኳ የፀግመኒ እዩ። ምክንያቱ ሲቪክ ሶሳይቲ ዝተበልክወን መሓሸን ነይሩ። ምክንያቱ ነናተን ሕቶ ዘለዓላ ነይረን። ከምዚ ሕጂ ናይ ግዴታ ኮይኑኒ ናይ ኩናማ ናቶም ነይርዎም፣ ናይ ካልኦት ናቶም ነይርዎም፣ ናይ ዓፋር ናቶም ምንቅስቃስ ነይሮም። ሕጂ ሕቶ ይመፃሊ፣ ዋ፣ እንታይ ኮይኖም እዞም ሕብረተሰብ እዚኦም ኣብተን ሕብረ ፖለቲካውያን ውድባት ኣትዮም ክቃለሱ ዘይክእሉ? ስለ ሕቶታቶም ክምልሳ ስለ ዘይከኣላ ድዩ? ምክንያቱ ሓደ ውሱን ሕብረተሰብ ኤርትራ ኣነ እየ ከመሓድረካ ኢሉ ክውስን ኣይክእልን እዩ። ክንነብር ኣይንኽእልን ኢና፣ ኣብ ኮንፍሊክት ክንኣቱ እንተዘይኮይኑ ኣይከኣልን እዩ። ንኤርትራ ከመሓድራ ዝኽእል ሓይሊ ካብ ኩሉ ኣካላት፣ ካብቶም ኩሎም ኣቆምቲ ኮምፖነንትስ ናይ ኤርትራ ክጥርነፍ ክኽእል ኣለዎ። ሕጂ እዚ ከማን ንርእሱ ስግኣታት ማለት እኮ ፍርሂ፣ ዘይምትእምማን እኮ ስግኣት ተለካ፣ ፍርሂ እንተለካ ኢኻ ዘይምትእምማን ተጥሪ። ሕጂ ኣብቲ ሰውራ፣ ኣብ ሰውራ፣ ኣብዚ ደንበ ተቃውሞ ከማን ከምኡ ዓይነት እንታይ ዝበሃል እዩ ነይሩ። ካልኣይ ሕቶ ናይ ሕጂ ዝመፅእ ብኣውራጃ ምጥርናፍ ዶ ብገለ ዝመፅእ ኣውራጃ እውን እንተኾነ እቲ ሕብረተሰብ ካብ ብመሰረቱ ማለት እዩ ኣውራጃታት እዚአን እየን ኢሉ ዘቆመን ኣይኮነን። እዚ እውን ብናይ ባዕዲ ዝተዋህበና ኣውራጃዊ መዐቀኒ እዩ። ፖለቲካዊ ናይ ምምሕዳር ቦታታት እዩ፣ ጂኦግራፊካሊ ምምሕዳር እዩ። That's why ከኣ እንድሕር ርኢና ተመሊስና ተጋድሎ ሓርነት ኤርትራ ብኣውራጃታት ኣይኮነትን ትጠቕሰን ነይራ። እንታይ እያ ትብል ነይራ? ቁፅሪ ሂባተን ነይራ። ምምሕዳር ቁፅሪ 1፣ ምምሕዳር ቁፅሪ 2። ሕጂ ከኣ እዚ ዘሎ ኣብ ዓድና ዘሎ ስርዓት ድየ ክብሎ ኣይደነ ስርዓት ወይ ዘኢምባራቴስ እሱ ከኣ ናቱ ካልእ ምምሕዳር ሂብዎ። ሕጂ ዝውለድ ዘሎ መንእሰይ ካበይ መፂኻ እንተኢልካዮ ካብ ዞባ ደቡብ፣ ካብ ዞባ ማእኸል፣ ካብ ዞባ ገለ እዩ ድብለካ። እዚ ንርእሱ እቲ ሕብረተሰብ ብመፅናዕቲ ተኻይዱ ካብቲ ሕብረተሰብ ኣቃውማ ናይቲ ሕብረተሰብ ሒዙ ዝተዋሃበ ምምሕዳር፣ ፖለቲካዊ ምምሕዳር ወይ ምምሕዳር ኣይኮነን። ዓብዪ ኢሹ ኮይኑና ዘሎ እዩ። That's why ሕሉፍ ሓሊፉ ሰብ እንታይ ጀሚሩ? እንታይ ምንቅስቃሳት ክንርኢ ጀሚርና? ናይ ኣውራጃ፣ ናይ ወረዳ፣ ናይ ገለ ምንቅስቃሳት እንዳበልና እውን ክንወርድ ጀሚርና ማለት እዩ። ስለዚ እንታይ እዩ ነዚ ሕብረተሰብ ኣብ ከምኡ ዘእትዎ ዘሎ? ወይ ኣብተን ነቲ ኩሉ ሕቶታት ናይቲ ሕብረተሰብ ኤርትራ ክምልሳ ዝኽእላ ፖለቲካዊ ውድባት ድየን ሰልፍታት ድየን ኣብአን ኣትዩ ሕቶታት ክምልስ ዘይከኣለ? እታ መልሲ ንዓይ እምነት ስለ ዘይረኸበ ንሕቶታቱ ንድሌታቱ ክዕግብኦ ኣይከኣላን ኣለዋ ማለት እዩ። ሕጂ እቲ ኣብ መወዳእታ ነዚ ኩሉ ክስታይ ጌርካስ እንታይ ኣምፃእካ እንድዩ? መብዛሕትኡ ሓው ኣያይ ክብሎ ከማን መታን ነቲ ክብርታት ክስተኣገብር ሓው እስማዒል ወይ ኣያ እስማዒል ድበሎ ክደጋግሞ ኣይደልን እየ፣ ግን ፍታሕ ኣብታ ፍታሕ እየ ክዛረብ። ሕጂ ኣነ እውን ካብታ ፍታሕ ድብላ እንታይ እያ? ግቡእ መፅናዕቲ ብዛዕባ እቶም ንኤርትራ ዘቑምዋ፣ እቶም ኮምፖነንትስ ንህዝቢ ኤርትራ፣ ነታ ኤርትራ ኔሽን ደውላ ንዓኣ ዘቑምዋ ግቡእ መፅናዕቲ የድልየና ኣሎ። እንታይ ናኻ ክነፅንዕ? ሶሻል ቫልዩስ ናይቲ ሕብረተሰብ። ሶሻል ቫልዩስ ባይ ዴፊኒሽን ከም ዝረኸብኳ it is a set of principles that are morally acceptable by the society። እዚ ማለት እንታይ ማለት እዩ? እቲ ሕብረተሰብ ቅኑዕ እዩ ብሞራል ዝቕበሎ ናቱ መትከላትን ናይ መነባብሮ ኣገባባት እዩ። ካብዚኣቶም እንታይ ክኾን ይኽእል? ቋንቋ፣ ሃይማኖት፣ በዓላት፣ ልምድታት። ከም ኤርትራውያን ሕጂ ዓባይ ሕቶ ኣላ ማለት እዩ። ከም ኤርትራዊ ንሓደ ኤርትራዊ ካብ ሓደ ቦታ ናይ ሕብረተሰብ ኤርትራ ኣምፂእኻ ናብቲ ሓደ ቦታ እንተምፂእኻዮ ሶሻል ቫልዩስ ናይዞም ሕብረተሰብ እዚኦም ንገረኒ እንታይ ኢልካዮ? ኣነ ስታቲስቲክስ ኣይወሰድኩን፣ ሳይንቲፊካል መፅናዕቲ ኣካየድኩን። ካብ ዘለኒ ግምት ግን ልዕሊ 80% ናይ ነንሕድሕድና ሶሻል ቫልዩስ ኣይንፈልጥን ኢና። ዋላ እኳ ሰብ ከም ሰብ ኢንተርናሽናል ክትሪኦም ከለኻ እንታይ ድብል ኣብ ናይ ዋትሶን ቲዮሪ እኳ ዝኣምን እንተኾንኩ ደቂ ሰባት እቲ ቤዚክ ዝኾነ 70-80% ናይ ደቂ ሰባት እቲ መዓልታዊ ድሌታቶም መነባብሮኦም ኣብ መዓልታዊ ተጋጥመካ ነገር መቸስ እታ መጀመርያ ትደልያ እታ ትንፋስ እንድያ፣ ምትንፋስ፣ ምግቢ፣ ማይ፣ ድሕሪኡ ከዓ ካልእ ንፅባሕ ንግሆ ዝኾነካ ምቕማጥ እቲ ካብቲ ክስታይ ዝገብረና ማለት ግን ፋይናሊ ንምንታይ ደኣ ከምኡ ትብል ክትብሉ ትኽእሉ እዮም። ኩልና መብዛሕትና ኣብዚ ማእቲና ዘለና ኣብ ስደት ንነብር ኣለና። ንመጀመርያ ግዜ ኣብ ሓደ ዓዲ ክትኣቱ ከለኻ ድሓትኻ ደስተምህሩኻ ነገር ተለ ቋንቋ እያ። ምክንያቱ ቋንቋ ቋንቋ ጥራይ ኣይኮነን፣ ከምዚ ትዛረበሉ ኣይኮነን። It's the key፣ መፍትሕ ናብቲ ሕብረተሰብ ትሕውሰካ። እንታይ ክብል ደልየ? ክንደይ ካባና እዩ ናይ ዝተፈላለየ ሕብረተሰብ ኤርትራ ናይተን ዘለዋ ቋንቋታት ኣብ ኤርትራ ክንደይ ካብአን ክልተ ወይ ሰለስተ ዝኽእል ኣለን? ንቋንቋኡ ክትዛረቦ፣ ብቋንቋኡ ክትዛረቦ ምስ ጀመርካ ንሓደ ሕብረተሰብ እታ መጀመርያ ዝምልሰልካ ዋላ ፅሩይ ኣይትዛረብሲ ሓደርካ ከመይ ኢልካ ውዒልካ ብዝተፈላለየ ቋንቋታት ክንኽእል። ሕጂ እቶም እንታይ የድልየና ኣሎ? ብሓቂ እቶም ክኢላታት ለባማት ዓበይቲ ዓዲ ዲና ክንብሎም፣ ምሁራት ዲና ክንብሎም ክራኸቡ ኣለዎም። እቶም ኤሊትስ፣ ንዓይ እቶም ኤሊትስ ፖለቲካል፣ ቅድሚ ናይ ፖለቲካል ኤሊትስ ናይቲ ሕብረተሰብ ኤሊትስ፣ ሕብረተሰብ ደኣምኑ ኣለዎም። ግደፍ ዶ እኩብ ሕብረተሰብ ኣይኮነን፣ ደቂ ሓደ ገዛውቲ ከማን ኤሊትስ ኣለዉ፣ ተሰማዕቲ ኣለዉ፣ ዝኣምኖም ሕብረተሰብ። ምሓር ንሶም ኣለዉ ማለት እዩ። ሕጂ ንሕና ዳርጋ ሓንቲ ኮንክሉዥን ኣይተዘራረብና፣ ግን ዳርጋ ብሓንቲ ኢና መፂና ምስ ሓው እስማዒል። እንታይ የድልየና ማለት ኣሎ? ሓደ ቻርተር ኢሉ ጠቒስዎም፣ ከም ቻርተር ክነቕምጦ ንኽእል ኢና። ግን ብዛዕባ ሕብረተሰብ ኤርትራ ናቱ ሶሻል ቫልዩስ ናይ ነፍሲ ወከፍና ክንፈልጥ ክንክእል ኣለና። ከምቲ ኣቐዲመ ዓንተወይ ዝጠቐስክዎ እውን እዚ ንሕና ብሄራት ንብሎ ዘለና ከማን ዳግማይ ክንሓስበሉ እንተንፍትን ፅቡቕ ኮይኑ ይስምዓኒ። ምክንያቱ ሕብረተሰብ ኤርትራ ከምዚ ሓቲተ ዝረኸብክዎ፣ ተወኪሰ ዝረኸብክዎ ቅድሚ እዚ ብሄራት ምባል ዓሌት፣ ነገደ፣ ካልእ እንዳተባሃለ እዩ ዝፅዋዕ ነይሩ። እታ ዴፊኒሽን ካብ ናይ ሽዑ ፖለቲካ ስለ ዝነበረ፣ ናይ ሽዑ ስለምንታይ ከምኡ ኢሎም ገሊፆሞ ክብል ኢለ ክሪቲክ ክገብር ኣይኮንኩን። ናይ ሰብዓታት ፖለቲካ ናይ ሶሻሊዝም ናይ ኮሙኒዝም ፖለቲካ ስለ ዝነበረ ካብቲ ናይ ኮሙኒዝም ኣተሓሳስባ ኣምፂኻ ብሄር ከዓ ከምዚ ክኸውን ዘለዎ ኣብ ኤርትራ ተቐሚጡ ናይ ሽዑ ፖለቲካ እዩ። ግን ዳግማይ ምሕሳብ ከድልየና እዩ። ካልኣይቲ መነባብሮ ናይ ሓደ ሕብረተሰብ መፅናዕቲ የድልየና። ኣነ ፖለቲካዊ ክኸውን እንድሕር ኮይነ እንታይ እየ ክገብር? ንሓደ ሕብረተሰብ ከመሓድሮ እንተ ደኣ ኮይነ ቅድም ቅድም መነባብርኡ ኣብ ምንታይ ዝተመርኮሰ መነባብሮ እዩ ዝነብር ሓደ ሕብረተሰብ? ንኣብነት ኣብቲ ከባቢ፣ ንኣብነት ሲምፕል ኤግዛምፕል ከምፅእ ሓቀ ማለት ቁሩብ ፋክት እውን ዘሎ፣ ፋክትስ ዘለዎ ማለት እየ። ንኣብነት ወርቂ ኣብ ቢሻ ተረኺቡ፣ መን እዩ ቀዳማይ ተጠቃማይ ክኸውን ዘለዎ? ኣብ ምዕቡል ዓለም እንተልና እቲ ከባቢ ዘሎ እዩ። እንታይ ማለት እዩ ቀዳማይ ተጠቃማይ? ቀዳማይ ተጠቃማይ እቲ ሕብረተሰብ፣ እታ ኣብኡ ተኣቱ ትካል ቀዳማይ ባይ ኔቸር ከማን ተቐዳማይ ስራሕ ክረክብ ዝኽእል ቀረባ ስለ ዝኾነ ኣብቲ ጥቕኡ ኣብ ቢሻ እንድሕር ጋሽ ባርካ እንድሕር ኣለኹ ኮይነ ተቐዳማይ ተጠቃማይ ኣብቲ ከባቢ ዝቕመጥ ኮይነ ቀዳማይ ተጠቃማይ ክኸውን ከም ሰራሕተኛ። እንድሕር ከም ሰራሕተኛ ተጠቃማይ ክኸውን ኮይነ ከማን ካልእ ክረኽቦም ዘለኒ ሶሻል፣ እዚ ሕክምና ድዩ፣ ቤት ትምህርቲ ድዩ፣ ኢንፍራስትራክቸር ድዩ፣ ኤነርጂ ድዩ፣ ብምሉእ እቲ ሕብረተሰብ ክረኽቦ ዘለዎ ተጠቃማይ ክኸውን ኣለዎ። ግን ኣብቲ ቦታ ናይ ግድን ኣይኮነን። ኣነ ካብ ነቐፋ መፂአ እውን ኣብቲ ቦታ እንተ ደኣ ዝቕመጥ ኮይነ እንታይ ክኸውን? ተጠቃሚ ናይቲ ቦታ ክኸውን እየ ማለት እዩ። ስለዚ ኣብዚ እውን እንታይ ክብል ደልየ? መነባብሮ ናይ ሕብረተሰብና ኣብ ምንታይ ዝተመርኮሰ እዩ? ሓረስታይ ድዩ? ገፋፊ ዓሳ ድዩ? ካልእ ሸቃጣይ ድዩ? ካልእ ኣብ ከባቢኡ ኸ እንታይ ይርከብ? እንታይ ኣነ ኤርትራ ኮይነ ሲ፣ ኤርትራዊ ኮይነ እታ ናይ መጀመርያ ኣብ ኩሉ ግዜ ተድንቐኒ ደርፊ እንተለያ ማለት ናይ የማነ ባርያ እንታይ ድብል? ኣብ መሬተይ ዝበቁል። ንመግዛእቲ ክገልጾ ከሎ መግዛእቲ ማለት ነቲ ኣብ መሬትካ ዘሎ ናትካ ኤክስፕሎይት ዝገብር ሓይሊ እዩ። ዛትስ ዋይ ንሕና ንኩሎም ኮሎኒያሊዝም እኮ ስለ ዝፈተውና ስለ ዘፍቀሩና ኣይኮኑን እኮ። እንታይ እዮም ከገይሮም ድሕር ኢልና ነቲ ናቹራል ሪሶርስ ናይተን ሃገራት እዮም ኤክስፕሎይት ዝገብርዎ ነይሮም። ዛትስ መግዛእቲ፣ ግዳማዊ መግዛእቲ። ንሕና ኸ ከምኡ ንኸይንገብር እቲ ቀዳማይ ተጠቃሚ ክኸውን ከሎ እንታይ መፅናዕቲ የድልየና? እዚ ከዓ ነቶም ብኢኮኖሚ ድዮም ብካልእ ብዝተፈላለየ ኣገባብ ፖለቲካዊ፣ ኢኮኖሚያዊ፣ ሕብረተሰባዊ ድዩ መፅናዕቲ ክካየድ፣ መፅናዕቲ ይካየድ። እንታይ ወለው ክነመሓድሮ እውን ፅባሕ ንግሆ ክንነብር ተኮይንና እንተለና ኣብ ምምሕዳር ዕድል ተተረኺቡ እቶም ከነመሓድር ንደሊ ዘለና እቲ ሕብረተሰብ ክንፈልጦ ኣለና። እንታይ ሃብትታቱ፣ እንታይ መነባብሩ፣ መነባብሩ ከተመሓይሸሉ እኮ ኢኻ። ኣብ ዘለናዮ ዓለም ሲ ብዛዕባ መነባብሮ ኢና ንዛረብ፣ ብዛዕባ ኢኮኖሚ ኢና ንዛረብ። ፖለቲካዊ ሓይሊ ክንመርፅ፣ ፖለቲካዊ ሰልፊ ክንመርፅ እንተ ደኣ ኮይንና ብዛዕባ ኢኮኖሚ ኢና ንዛረብ። ፖለቲካ ማለት እንታይ ማለት እዩ? ንዓይ ገንዘብ ህዝቢ ወሲድካ ወይ ናብ ጅባኻ ትእቱ ዓማፂ ተኮይንካ ወይ ከዓ ንብረት ናይ ህዝቢ ወሲድካ ናብ ህዝቢ ትመልሶ ማለት እዩ ብዝተፈላለየ ኣገባባት። ሕጂ ኣብዚ እውን ንዓና መፅናዕቲ የድልየና። ገለገለ ዝቐረበ ነይሩ፣ ሕጂ ኣብዚ ክትንክፎ ኣይደልን እየ፣ ንዲስካሽን ክገድፎ እየ። ኣብ መጨረሽታ ከም ክስታይ ክንሓስበላ ከም ሆምወርክ ክንወስዳ ኣለና ኢለ ዝሓስባ ሓው እስማዒል እውን ስለ ዝተንከፋ ኣነ እውን ኣቕሪበያ ስለ ዝነበርኩ ክድገም ክነስምረላ ኣለና ኢለ ስለ ዝኣምን እቲ ፕራይቨት ንዛረቦን ኣብ ህዝቢ ወፂና እንዛረቦን ሓደ ክኸውን ኣሎ። ኣነ ከም ዮሴፍ ኤርትራውያን ከምዚ እንዲና፣ ኣስላምና ክርስትያንና ከምዚ እንዲና ክብል ፀኒሐ ምስ ሓፋሽ ተኣኪበ ንበይነይ ምስ ተፈለኹ ግን ክላን የበሎም ዞም ኣስላም በሃላይ ተኮይነ ኣነ ክልተ ሰብ እየ። ብቕንዕና ይኸይድ ኣለኹ። እዚ ኤግዛምፕል ንኸምፅእ ኢለ እምበር ብዙሕ ነጥብታት መምፃእኩ ነይረ። እንታይ ኢና ንብል ንሕና መብዛሕትኡ ግዜ ኣስላምና ክርስትያንና ኣብ ሓንቲ ጉድጓድ ተቐቢርና ኣብ ቃልሲ ንብል። እወ ፅቡቕ እንዲ ከምኡ ክንብል። ኣነ ግን እንታይ እየ ዝብሎም፣ ኣስላምና ክርስትያንና ኣብ ሓደ ምቕባርና ግዴታና እዩ ነይሩ። ኣስላምናን ክርስትያንናን ግን እቶም ብህይወት ዘለና ተሓቋቂፍና ክንነብር፣ ተሓቋቂፍና ክንቅበር ዘይኮናስ ተሓቋቂፍና እንነብረላ ኤርትራ ኣነ ዓይ ደስ ትብለኒ እምበር፣ ዋ፣ ከም ግቡእ፣ ከም ንቡር፣ ከም ክብሪ ሶሻል ቫሉስ ተሪኢኻ ኣስላማይ ኣብ ናይ ኣስላማይ ምተቐበረ፣ ክርስትያን ኣብ ናይ ክርስትያን ምተቐበረ። ግን እቲ ግዜ እቲ ክውንነት ከምኡ እዩ ነይሩ። ንዓይ እሱ ይኮነን ደኹርዓኒ፣ ንዓይ ደኹርዓኒ ምስ ሓደ ኣስላምን ክርስትያንን ብሓንሳብ ከይፈርሁ ናትና ዋንነትና እያ ዝብልዋ ኤርትራ ክሃንፁ ከለዉ እምበር ክቕበሩ ኣይኮንን። ከምዚ እናበልኩ ኣብዚኣ ክውዳእ እየ። መወዳእታ ትልእኾ እንታይ ተኣምኖ ልኢኽካ ደቂስካ ሕደር ትኸውን ኤርትራ ይፅበ ማለት። Thank you. Oh, thank you, ዮሴፋይ። Thank you, thank you, thank you. ስጋብ ኢዶም ሓፍ ዘብሉ ተሳተፍቲ፣ ኣነ ሓንቲ ሕቶ ከቕርብ እየ። ክልቴኹም በብታራ ክትምልስለይ። እንታይ እዩ ካብቲ፣ ኦ፣ ፅቡቕ። ልኡላዊ ድሌት ህዝቢ ኤርትራ ኣይተመለሰን ኣሎ። ኩሉ ሓቆፍ ኣብቲ ኔሽን ቢልዲንግ ይኹን ኣብቲ ጋቨርንመንት፣ ፖለቲካል ጋቨርንመንት፣ ኩሉ ኤርትራዊ ኣይተሓቆፈን ኣሎ። ስለዚ እቲ ፍታሕ ትደልይዎ ዘለኹም ኩሉ ክሕቆፍ፣ በቲ ናይ ቀደም ቋንቋ ክጥቀም እዩ ሕጂ፣ ንኩሉ ብሄራትን ንኩሉ ሃይማኖትን ዝሓቆፈ ብዓሌት ቤዝድ ዝኾነ፣ ኤትኒክ ቤዝድ ዝኾነ መንግስታዊ ትካላት ክንሃንፅ ኣለና ማለትኩም ድዩ? ነዚኣ ቁሩብ ኣብርህ ኣብሉለይ። ኦኬ። ኣነ ክምልስ ዶ? ሹር ኡስታዝ። ኦኬ፣ እስማዒል። መጀመርያ ንሓው ዮሴፍ ብዘይ መጠን እየ ዘመስግኖ። ናይ ብሓቂ ተባዕ፣ ንምነዮ ነገራት፣ ኣገባብ ኣተሓሕዛ ጉዳይ ስለ ዝኾነ፣ ያኒ፣ ኣነሲ ሄድ ኦን ተኺልካ ምዝራብ፣ ንሱ እዩ ከዓ እቲ ኣብ ቁኑዕ መገዲ ከምፃና ዝኽእል ከምዚ ኣገባብ፣ ያኒ። Thank you ዮሴፍ፣ ያኒ። ዝተሓተተ ሕቶ ልኡላዊነት፣ ልኡላዊ ድልየታት ናይ ህዝቢ ሲ ኣይተማልአን ኣሎ ዝበሃል ዘረባ እንታይ እዩ? እዚ ክንብሎ ዘምሰና እዩ፣ ያኒ። ያኒ እዚ ልኡላዊነት ድልየታት ናይዚ ኮምፖነንትስ ወይ ከዓ ናይዚ ኣካላት ዝረጋገፅ፣ ናይዚኣቶም ዝራኸብሉ ባይታ ምስ ዝህሉ እዩ፣ ያኒ። ወይ ከዓኒ ናይዚ መስርሕ ተኸፊቱ፣ ፕሮሰስ ንበሎ፣ ያኒ፣ መስርሕ ተኸፊቱ እሳቶም ኣብዚ ዝዋስእሉ እዩ፣ ያኒ። ኦፍ ኮርስ ህዝቢ ኩሉ ንኣብነት ኣብቲ ፍርቂ ሚልዮን ኣለዉ፣ ኣብቲ ገለበለ ኣብ ሓደ ንኣክቦም ማለት ኣይኮነን፣ ያኒ። እዚ በጋ ፌር፣ ያኒሲ፣ ፍትሓዊ ዝኾነ ንሳቶም ብዝደልዮ ኣገባብ ዝወከልዎም ወካይል ናቶም ብሽሞም ዝዝረብ እሞ ከዓ ንሳቶም ዝቆፃፀርዎን ንሳቶም ዝግምግምዎን፣ ዝግምግምዎ ወይ ከዓ ዝውጅህዎ ወኪል ክህልዎም ኣለዎ፣ ያ። እዚ ከዓኒ እዚ መገዲ ንሕና፣ thank you፣ ዮሴፍ ምሳይ ተሰማሚዑ ኣሎ። ሓደ ቦዲ የድሊ ኣሎ፣ ሓደ ናይዚ መገዲ ዝኸፍት ቦዲ የድሊ ኣሎ፣ ፋሲሊቴሽን፣ ናሽናል ፋሲሊቴሽን የድሊ ኣሎ። እንታይ ኢና ክንብሎ፣ ኮሚሽን ድዩ፣ ገለ ድዩ፣ ገለ ድዩ ክበሃል፣ ዝኾነ ሽም ክወሃቦ ይኽእል እዩ። ኣብዚ ፓርቲሲፔት ገይሮም፣ ያኒ ልኡላዊ ድልየት፣ ያኒ ሶቨሬን፣ ያኒ ዊል ወይ ከዓ ድልየት ናይቶም ዝውክልዎም ኣካላት ሒዞም ጉዳይ ወይ ከዓ ናይ ሓባር ጉዳይ ብዝምልከት ብዝወርድ ኣጀንዳ ወይ ከዓ ብዝህነፅ ወይ ከዓ ብዝምመ ኣጀንዳ ኣብኡ ተዛሪቦም ነዚ ኣፅዲቖም ይርሓሰና ኢሎም ዝሃደዝዎ ዝሓዘ ኮቨናንት ወይ ከዓ ሓደ ውዕል ንበሎ፣ ያኒ ኮቨናንት ንበሎ። ያኒ ኣብዚ ኣብ ኤውሮጳ ሶሻል ኮንትራክት ይብልዎ፣ ኣብቲ ገለ ይብልዎ፣ ኣብቲ ገለ። እዚ ጉዳይ እዚ ምስ ተፈጸመ ኢና ድልየታት፣ ያኒ ሶቨሬን ድልየታት ወይ ከዓ ልኡላዊ ድልየታት ናይዚ ኣካላት ናይ ህዝቢ ኤርትራ ያኒ ተስተናጊዱሲ፣ ያኒ ኣብ መዓላ በፂሑ ኣሎ ክንብል ንኽእል። ያኒ ስጋብ ሕጂ እዚ ኣይተገበረን። ያኒ ላ ኣብ ግዜ ፌደሬሽን ወይ ከዓ ኮንስቲቱሽን ናይ 52 ብኡ ኣቢሉ መፂኡ፣ ላ ግዜ ሰውራ ግዜ ሰውራ እዩ ጠብዓን። ሕጂ ከዓ ዝበኣሰ ከዓ ዝገደደ ያኒ። ሕጂ ያኒ ሕጂ ምዃኒ ተገይሩ ዘሎ ንኣብነት ያኒ ኮንስቲቱሽን ምሽ ተባሂሉ ወገለታት ገለ ተባሂሉ እዚ ያኒ ብማዕረ ማዕረ ናይቲ በዓል ስልጣን ስልጣን ሒዙ ዘሎ በዚኣ ትጠቕመኒ እያ በዚኣ ኣይትጠቕመኒን እያ ኢሉ ሸራፊፉ ገለ ኣቐሚጥዎ ዘሎ እዚ ያኒ ድሌታት ናትና ከም ኤርትራውያን ኦፍኮርስ ኣብቲ ፕራያምብል ናቶም ንሕና ኤርትራውያን ዝብል ኣቐሚጦም ኣለዉ በዓል ዶክተር በረኸት። ያኒ ንሕና ኤርትራውያን ግን ኣይኮናን ያኒ ኣይኮናን ያኒ ኣይኮናን። ስለዚ ንዕኡ እዩ ከዓኒ ቅድሚ ኮንስቲቱሽን መንሽሙ እዚ ብፃየይ እውን ኣብዚ ምሸት ኣትዊና ዘሎ ልዕሊ ኮንስቲቱሽን ዝኾነ ውዕል ክህሉ ውዕል ዝሓዘ ኮቨነንት ክህሉ ንሱ ምስ ተፈፀመ ጥራሕ እዩ ያኒ ድልየታት ናይ ኤርትራ ናይ ህዝቢ ኤርትራ ናይ ህዝቢ ኤርትራ ወይ ኣካላት ህዝቢ ኤርትራ ዝሳትፎ እዩ። ካብኡ እንድሕር ብኡ እንድሕር ዝግዝኡ ኮይኖም እዚ እምነታት ዘይምትእምማናት ዝበሃል ዘሎ እዚ ተፈቲሑ ማለት እዩ፣ ኣብኡ ተሃብኒ ማለት እዩ። ንሱ ብኡ ተመሪሖም እንድሕር ክኸዱ ኮይኖም ዝኾነ ኮይኖም ህላዌኦም ኣረጋጊፆም ኣለዎ ማለት እዩ፣ ወይ ከዓ ውሕስነት ዝህቦም ኣለዎም ማለት እዩ። ምክንያቱ እቶም ሰብ ቃል ኪዳን እዮም ሓለውቱ ናቱ ዳሕራይ ያኒ። ንሕነ ኣነ ዮሴፍ ካሊእ ወገላ ወገላ ኣብ ገለ እንድሕር ዳ ሽርክና ኣቲና ኣብ ሓደ ታሽሙ ኣብ ሓደ ቢዝነስ ከምዚ ዮሴፍ ዝብሎ ዝነበረ ዋላ ንእሽተይ ቢዝነስ ትራስት ጌርና ወይ ከዓ ምትእምማን ጌርና ታሽሙ ጌርና ዝፈረምናዮ ዝተዋዓልናዮ ወይ ዝፈረምናዮ ያኒ ኮድ ኦፍ ኮንዳክትስ ዋ ናይ ቢሄቪየር ናይ ወይ ከዓ ናይ ኣተሓሕዛና ሕጊ ዝሓዘ ኢና ንፍርም ያኒ። ሓደ ካባና እንድሕር ደኣ ንዕኡ ይግህሶ ኣሎ እቶም ዝተረፉ ኢና ንዋግኦ ያኒ። ኣብዚ ኮቨነንት እዚ ከዓኒ ኣብዚ ኮቨነንት ከዓ ዝድለ ዘሎ እንታይ እዩ? ዝድለ ዘሎ እንታይ እዩ? እቲ ኣካላት ናይ እንታይ እዩ እቲ ልክዕ ከም ሸሪክ ናቶም ስለ ዝኾነ ሓደ ካብኦም ክውፃእ ከሎ ወይ ሓደ ናቶም ተኣይሙ ክኸውን ከሎ ክወሓሰሉ ክማገትሉ ክኽእሉ ኣለዎም። እዚ ከዓኒ ግዴታ ስለ ዝገብሮም ኪዳን ናቶም ግዴታ ስለ ዝፅዕኖም። ስለዚ እዚ ማለትና እዩ እቲ ልዑላውነት ናይ ኣይተተግበረን ኣሎ ዝበሃል። ያኒ ናይ ሓደ ኤትኒክ መልክዑ ወይ ከዓ ብኤትኒክ ታሽሙ ድዩ ዝድለ ዘሎ፣ ከመይ እዩ ዝድለ ዘሎ ዝተባሃለ ዝኾነ ፅቡቅ ሰሚዐያ እንተኮይነ ያኒ ኤትኒክ ቤዝድ ድዩ መሰረት ምትእምማን ይብላ። ኤግዛክትሊ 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 ብራቮ እንኳዕ ኣዘከርካኒ። ነይ ዳሕራይ እሞኒ after that we will get to got constitution ኣሎ እኮ። ኮንስቲቱሽን ክመፅእ እዩ፣ ኣብቲ ኮንስቲቱሽን ክግለፅ እዩ። ናይቲ ኢንስቲቱሽን ኣብቲ ወይ እኮ ከፊለ እየ። እዚ ኮቨናንት ዶ ዋላ ናይ ኪዳን ንብሎ ዘለና በይኑ ኢንስቲቱሽናል እዩ፣ ሕጋዊ እየ ከዓ ኢለ እየ። ኣብ እቲ ሓደ ሸነክ ከዓኒ ኮምፒቲቲቭ ፖለቲክስ ክፈጥሮ ዝኽእል ታሽሙ ዝፈትሕ ከዓኒ ኮንስቲቱሽን ኣሎ ኢለ ነይረ ዓንተ ወያነ። እዚ ኣብኡ እዩ ክኣቱ ያኒ። ኮንስቲቱሽን ወይ ከዓ ሕገ መንግስቲ ምስ ኮነ ኣብቲ ሕገ መንግስቲ ዝተዘርዘረ ኣገባብ ወይ ከዓ ስልጣን ከመይ ገይሩ ይህነፅ ዝወፅእ ሕግታት ንዕኡ ኣብ ናይ ትግባሬኡ ዝሕግዝ ባይሎውስ ወይ ከዓ ናይ ጫለዳ ሕግታት ሓዊሱ ዝኸውን እዚ ክፈትሖ ዘሎ እዚ ክጉኖ ዘለዎ ነዚ ዳሕረዋይ ዝሓተትካዮ ሕቶ እያ። ሕቶ እያ። ያኒ ኤትኒክ ድዩ ኤትኒክ ክኸውን ኣይኽእልን እዩ እምበር፣ ምክንያቱ እቲ ኮቨናንት ክዓፅዎ እዩ ነዚ እኮ። ሓደ ኤትኒክ ወይ ከዓ ሓደ ዓይነት ግሩፕ ናይቶም ኮምፖነንትስ ዶሚኔት ንኸይገብር እኮ እዩ እቲ ኮቨናንት ዝደሊ ዘሎ፣ እቲ ኪዳን ዝድለ ዘሎ እያ። እቲ ኪዳን ንገዛ ርእሱ ሓላዊ እያ። That was a safeguard እያ። እቲ ክከላኸል ዘለዎ ያኒ ዕርዲ ንሱ እዩ እቲ ኮቨናንት። እቲ ኣብኡ እንድሕር ደኣ እንተኣሽሙ ኮይኑ ኣብኡ ካብኡ ዝመንጨወ ሕገ መንግስቲ ናይ ሰለስተ ኣካላት ናይ መንግስቲ ዶ ናይ ገለ ዶ ናይ ገለ ዶ ዝኩሉ ዝሓዘ ኮንስቲቱሽን ሽዑ መን እዩ ዝገዝኦ? እቲ እዩ ዝገዝኦ። ያኒ ኣዘርዋይዝ ሕጂ እንድሕር ደኣ ኮንስቲቱሽን ኣቐድም እሞኒ ኮቨናንት ብትሕቲ ኮንስቲቱሽን ግበሮ። ሕጂ ከምኡ ጌርካ ረኣዮ፣ በታ ኣንጎለቶም ረኣዮ ከመይ ክኸውን እዩ? Is going to end in chaos። ኣይክኸይድን እዩ ማለት እዩ። ሜሞራንደም ኦፍ ኣንደርስታንዲንግ ድዩ እቲ ቃል ኪዳን ንብሎ ዘለና ክንገብር ኣለና ቅድሚ ኮንስቲቱሽን? It is an oath. It is an oath. Oath. ኪዳን፣ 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 ዓቕድ፣ ዓቕድ። ንስኻ ማሲ ምስ ሰበይትኻ ቃል ኪዳን ከተኣሳስርዋ እንከለዉ፣ ማሲ ከምቲ ንስኻ ትብሎ ዘለኻ ማሲ ማለት እኮ ኣይኮነን። ያኒ፣ እዚ ከም ሰብነትካ ሲ ኣብ መብጽዓ ትኣቱ ኣለኻ፣ ያኒ፣ ጋራንቲ ዶ ትገብር ኣይትገብርን እዩ እቲ ዓቕድ ክግበር ከሎ፣ ያኒ፣ ወይ ከኣ ቃል ኪዳን ክእሰር ከሎ፣ ያኒ፣ it is an oath. It is a letter of oath. It is not a letter of understanding. እሱማኒ ኣብቲ ኮንስቲቱሽን፣ ዳሕራይ ኣብቲ ፖሊሲስ ዋላ ገለታት ገለ፣ ኣብኡ እዩ ቦትኡ፣ ኣብዚታት ቦታ ይብሉን እያ። ኣብኡታት ቦታ። ሕጂ በቃ እዚ ብዙሓት ታሽሙታት ኢና፣ ዓዲ እንግሊዝ ክትርኢ ከሎ ሕጂ፣ there is something called 1205 ገለ ድዩ ዝተገበረ ማግና ካርታ ዝበሃል ነገር ኣለ። ዘይሮም ዘይሮም እንድሕር ደኣ ተባኢሶም ኣብኡ እዮም ዝኸዱ እያ። ኣብ ፈረንሳ ሶሻል ኮንትራክት ኣሎ፣ ገለ ኮንትራክት ኣሎ፣ ገለ እንታይ። ንሕና እውን ሲ መልቲዲስፕሊን ናትና ንገዛእ ርእሱ ኣተሃላልዋና ወይ ከኣ ከም ኤሪትሪያን ኔሽን within that nation state ዘለና ሰባት፣ ብዙሕነትና ዝፈጥሮ ዘይምትእምማን ስለ ዘሎ ነዚ ክፍታሕ ኣሎ፣ ክፍታሕ እንተሎ በዚ ሕጂ ንብሎ ዘለና ኣገባብ እንተዘይሎም ብካልእ ክፍታሕ ኣይክእልን እዩ። Otherwise at one time ሓደ ዶሚኔት ይገብር እዩ፣ at another time ከዓ ንሱ ተዓሊኻ ካልእ ክመፅእ እዩ ማለት እዩ። እዚ ሕጂ ዘሎ ስታቱስ ኮ ቀፃሊ እዩ ክትብሎ ኣይትኽእልን ኢኻ። ያኒ ዋላ እውን ዝሓየለ እንታይ ሽሙ ይሃልዎ ፅባሕ ንግሆ ኣንደርዶግ ክኸውን ማለት እዩ። It can be overthrown፣ ያኒ በቲ ኮይኑ በቲ ኮይኑ ኣብ ታሪክ ክንደይ ዘይተረኣየ። ስለዚ ሳስቴይነብል ላይፍ ወይ ከዓ ናይ ምዕባለን ናይ ስልጣኔን ናይ ገለን ክንመፅእ እንተኮይንና ቅሳነት ክህሉ ኣለዎ። ቅሳነት ክህሉ እንተልዩ እቲ ዝምልከቶ ሸነኻት ናይቲ ሕብረተሰብ ዝተኣማመነሉን ዝኣመኖን ዝተመባፅዖን ሕጊ ዝኣስሮ ብላዕሊ ክህሉ ኣለዎ። ዘመሓድሮ ፌር ዝኾነ ወይ ሞደርን ዝኾነ ኣካፋሊ ዝኾነ ኣመቓራሒ ዝኾነ ኮንስቲቱሽን ወይ ከዓ ሕገ መንግስቲ ክህልዎ ኣለዎ። ወዲአ ኣለኹ። Thank you። ዮሴፋይ እንድሕር ትምላእ ኣለኻ፣ ንእሽተይ ክምላእ ኣላ። ኣቢሎም ኣለዉ፣ ናብኦም ክንከይድ። ንእሽተይ ክምላእ ኣልካ። ቅድም ንሕና ማለት ሲ ነቶም ኮምፖነንት ኤትኒክ ገለ ዝብል ክስታይ ኣይብልናዮምን። ኣነ ብናተይ ክገልፅ ክእል እየ። ንሓው እስማዒል እውን ከምኡ እየ ተረዲአዮ። ከምኡ ዝብል ኣቀራርባ ኣይነበረን። እቲ ምትእምማን እንታይ ክብል ፀኒሑ? እንታይ ቅድሚ እቲ ኮንስቲቱሽን ኢልና ከነቕምጦ ፀኒሕና። ቅድሚ ቃል ኪዳን ምእሳርካ እንታይ ኢኻ ትገብር? ፍቕሪ ኢኻ ትምስርት። እቲ ቃል ኪዳን ኣብ ትራስት ቢልዲንግ እዩ ዝእሰር። ምስ ዘይት፣ of course, unfortunately ኤርትራውያን ብግዴታ ድምርዕውኻ እንተልዮም ከዓ ንሕና ብግዴታ ዝተጠርነፍና ኢና። ኖርማል ክኸውን ዘለዎ ግን ክልተ ደቂ ሰባት ይራኸቡ እሞ እቲ ቀዳማይ ዘራኽቦም ትራስት እዩ፣ እምነት ምትእምማን እዩ። እሱ እዩ ከዓኒ ናብ ቃል ኪዳን ናብቲ ኮንስቲቱሽን ከምርሖም ዝኽእል። ግን ናብኡ ንክትፈልጥ ሲምፕሊፋይ ንምግባር እያ ውልቀ ሰባት ኣምፅኦ እምበር ናብኡ ንክትኣቱ ግን እታ ንስኻ ትምርዓዋ ወይ እቲ ትምርዓዎ ጓል እንታይ እያ ትገብር? ባህርያትካ እያ ተፅንዕ። This is the social value ናይቲ ሕብረተሰብ እየ ዝብል ዘለኹ። ነቲ ሕብረተሰብ ሶሻል ቫልዩስ ናይ ነፍሲ ወከፍ ሕብረተሰብና ክንክእሎ ኣለና። ከምዚ ካብ A ናብ Z ኢልና ከየንበብና ክንፈልጦ ከምኡ ኢና ክንመሃር ነይርና። ንሕና ተማሃርና ንዓና ዓንተወይ ምስ ጎይቶ ፖለቲካል ኦሪንቴሽን ገለ ንብል ፀኒሕና። ንሕና ተማሃርና ማርክስ ኣበይ ሸይኑ፣ ሶሻሊዝም ኣበይ ከይዱ፣ ካፒታሊዝም። ንዓይ ሕብረተሰብ ክስቶ እንታይ እዮም ከመይ ኣተሓሳስቦም ካብ ክትብለኒ ኣብዚ ፖለቲካዊ ዝተምሃርክዎ ክሲ ኣይኮነን፣ ናይቲ ዘበን ናይቲ ግዜ ትሕቶ ስለ ዝነበረ እዩ። እቲ ኣነቓቕሓ ፖለቲካ ናይቲ ሰዓት ንሱ ስለ ዝነበረ እዩ። ኣነ ደይርስዖ ሕጂ ሰብ ክዝክር እየ። እንታይ ከምፅእ መስለካ? ኣብ ሰው ኣብነት ከምፅእ ሓደ ካብ ወፃኢ ተማሂሩ ዝመፀን ሓደ ብሃገራዊ ፃውዒት ዝመፀን ሓደ ሰብ ሓቶም ኢብራሂም መሓመድ ኢብራሂም ዓማር ዝበሃል ኮፍ ኣቢሉ ንዓይ ካብ ማርክስ መምህረይ ካብ ማርክሲዝም ለኒዝም ሲ እንታይ ዝንቃለሶ ዘለና ከማን እቲ ሃገራዊ ቃልሲ ነካይድ ከም ዘለና ነቲ ሰብ ሙሴ ይብሎም። ኣብ ዓድና እንታይ ይበቁል? ከምዚ ከምዚ ይበቁል። ሩባታት ዓድና እንታይ ይበሃሉ? ከምዚ ከምዚ ይበሃሉ። እንዳ ከምዚ ዓሌት ከመይ ይነብሩ? ብከምዚ ከምዚ ኸዱ ኢሉ እተን ሕብረተሰብና ክነብረለን እተን ሶሻል ቫልዩስ ናይቲ ሕብረተሰብ መሊሱ። እቲ ካብ ወፃኢ ተማሂሩ ዝመፀ ንኽሲ ይኮንኩን ሕጂ እውን ንዕኡ ከዓ ንዓሞ እዩ ፀዊዕዎ። እዞም ከምዚ ሕብረተሰብናስ ኣብ ዓድናስ እንታይ በቁል፣ ሕብረተሰብና ኸ ብምንታይ ይነብር ኢሉ ምስ ሓተት፣ ኣኸደይ ትገድፈና ብዛዕባ ማርክሲዝም ሌኒኒዝም ዘይተሓተትና ኢሉ። ሕጂ እንታይ ድብል ኣለኹ? ደጊምና ንሕብረተሰብና ክንመሃሮ ክንፈልጦ ኣለና። ንሕና ኢና እቶም ብሓደ እንነብር። ኣብ ስደት ንመጀመርያ ዝተምሃርክዎ ከዓ እሱ ኢለኩም። እንታይ ኢለ? ኣንተ ወይ ኣብ ሽወደን ክትመፅእ ቋንቋ ሽወደን ክትመሃር ኣለካ። ኢንተግሬት ክትገብር ኣብቲ ሕብረተሰብ። ቤዚክ ኣነ ኣንተ ወይ እውን ኢለኮ እየ። ዝተፈላለየ ቋንቋታት ኣለና። ክንደይ ካባና እዩ? ክሳብ ሕጂ ንዓና ተባእሰና ክኣትዩ ዘለኹ እምበር ብዓረብ እንዲና ንባእስ። ንዓረብ ከም ቋንቋ ዝፈልጥ ኣሎ፣ ኣኽቢርዋ ዝኸይድ ኣሎ፣ ኣይ ናትና ናይ ዝበኣሰላ ሓይሊ እውን ኣሎ። እዚ እውን እኮ ሓደ ሶሻል ቫልዩስ እዩ። እቶም ዓረብ ናትና ኢኹም ከም ናቶም ቋንቋ ገይሮም ዝርድእዋ እኮ ብናቶም ሶሻል ቫልዩስ ስለ ዝርእይዋ እዮም። እንተ ምስ ሃይማኖት፣ እንተ ምስ ካልእ ምትእስሳር ስለ ዘለዋ። ስለዚ እንታይ ኢና ንብል ዘለና? ኤትኒክ ቤዝድ እዩ ገለ ዘይኮነስ ኩሎም ኮምፖነንትስ ኣብ ኤርትራ ካብ ውልቀ ሰባት ሒዙ ክሳብ ዝተፈላለየ ብሄራት ስለ ዝተባህለ ይደጋግም ዘለኹ እምበር ኩሉ ሕብረተሰብ ኤርትራ በቲ ንሱ ዝመስሎ ካልእ እውን ምተዛረብና ነርና። ንኣብነት ዋላ እተን ብሄራት ኢሎም ከለዉ ክልተ ተመቓላት ብሄራት ትፈልጥ እያ። ንሕና ብሄር ክስቶ ክንፅዋዕ ኣይነበረናን እኮ፣ ከምዚ ይኮና ንብሉ ኣለዉ እኮ። ሕጂ እቲ ሶሻል ቫልዩስ ናይቲ ሕብረተሰብ ፈሊጥና እቲ ሕብረተሰብ እቲ ቃል ኪዳን ክኣስር ዘለዎ ክላለ ኣለዎ እያ እታ ነጥቢ። ልክዕ ከም ሓደ ሰብኣይን ሰበይትን ባህርያቶም ጠባያቶም ኦፍኮርስ ክትቀያየር ትኽእል እንዲኻ ምስ ግዜ፣ ንስኻ ልሕቶ እዩ። ክንላለ ኣለና። ነዚ ከዓ መፅናዕቲ ይካየደሉ። መን ኢና? ኤርትራውያን ኩልና ኣብ ታሕቲ ወሪድና መፅናዕቲ ተኻይዱ እሱ ይወስድ። ንኣብነት ኣብ ዲሞክራሲ ንብል ሓንሳብ ኣብ ዓብዪ ዲስካሽን ዘምፃና እዩ ነይሩ። ዲሞክራሲ 50 ፕላስ እዩ። ዲሞክራሲ ዝበሃል ባይ ዴፊኒሽን 50 ፕላስ፣ ምናልባት ኣብ ኤርትራ ገለ ኣካል ሕብረተሰብ ኤርትራ 50 ፕላስ ክኸውን ኣይክእልን ይኸውን። ኣብ ስልጣን ኣይመፅን ማለት እዩ። መሰላቱ ይሕለውን ማለት እዩ። ወይስ ኮንሽስነስ ዲሞክራሲ ኢና ክንጥቀም። ስለዚ ብዙሕ ኢሹ ኣሎ ኣልዒልና ክንዛረበሉ ዘለና። መብዛሕትኡ ስለ ዝበሎ ንዊሕ ኣነ እውን ነታ ሕቶ ናብ ሕቶ ክንከይድ። Thank you። እወ፣ ብዙሕ ሕቶታት እንዲ ዘለዓዕል፣ ሕጂ ግን ናብቶም ላይን ሒዞም ዘለዉ ክንከይድ ኢና። Thank you ኡስታዝ እስማዒል and ዮሴፍ። ግርማይ ዘሚካኤል ፕሊዝ። ኦኬ፣ የቐንየለይ ሓንደምሲኹም ኩልኻትኩም። ቅድም ግን ኣብቲ ግዜ ናይ ሕቶይ ዘይተኣቱ ኣብዚ ቅድመይ ዶክተር መምህር ዒሳ ሰይድ ርኢ ነይረ። መምህር ዒሳ ሰይድ ካብቶም ንዓይን ናተይ ፒርስን ንሕና ክንከውን ካብ ዝገበሩ ሓደ እዩ። ስለዚ በዚ ኣጋጣሚ መምህረይ ኣብ ቅድመይ ስለ ዘሎ ርሑስ በዓል ረመዳን ክብሎ ይፈቱ። ቀፂለ ናብቲ ሕቶይ ክኣቱ። ብዙሕ ግዜ እውን ማለት ተቐቢሎሞ ጠቒሶሞ ኣይብልን እየ ክልቲኦም ኣጋይሽና። ብሄር ዝብል ነገራት ወይ ኮምፖነንትስ ዝብል ነገራት ይለዓል ፀኒሑ፣ ፅቡቕ እዩ ክለዓል። ሕጂ መን እዮም እቶም ኮምፖነንትስ ናይ ኤርትራ? ሕጂ ሓደ እቲ ጌጋ ድሕሪት ተመሊስና ቀዳሞት ኣባሓጎታትና ብኡማ ሓሲቦም ዋላ ንኢትዮጵያ ክዋግእዋ እንከለዉ ንሕና ኡማ ኢና፣ ኣህዛብ ኣይኮናን፣ ካብዝን ካብዝን ዝተቋናጨልና ኣይኮናን፣ ኡማ ኢና። ኡማ ከዓ ድሌት ብሓባር ክንነብር ስለ ዘሎና፣ ካልኣይ ከዓ ብሕጊ ኣብ ትሕቲ መግዛእቲ ዝነበረ ህዝቢ ከም ሓደ ኡማ ስለ ዝቁፀር እውን ኣብቲ ናይ ሕቡራት መንግስታት ሕጊ በዚ መሰረት ኡማ እንዳበልና ኢና ንኸይድ ክብሉ ንሕና ተመሊስና ብሄራት ኢልና። እቲ ናይ ብሄራት ብዙሕ ፀገማት ኣለዎ፣ ብኡ ክኣቱ ኣይደልን፣ ሓቂ ኣይኮነን። የለዋን ብሄራት ኣብ ኤርትራ። ግን ከዓ እቶም ኮምፖነንትስ እዞም ብሄራት ኢልና ዝሰመናዮም ጥራሕ ስለ ዘይኮኑ ሽግር ከም ዘምፅአ ገለ ርኢና። ሓደ እቶም ኮምፖነንትስ ትሽዓተ እቶም ብሄራት እዮም እንተ ደኣ ንብል ሃሊና፣ ኤሊት ቢታማ ምንታይ ነእትዎም? ሰብደራት፣ ከምኡ እውን ካልኦት እንዳታት ኣብ ምስራቃዊ ስታይ ዘለዋ፣ እዚ ኩሉ ሒዝካ እዩ እቲ ኮምፖነንትስ ናይ ኤርትራ። ብብሄር ደረጃ ሰሪዕናዮ እዚ ሓቂ ዘይምዃኑ ንገዛእ ርእሱ ሓደ ካብቲ ዘርእየና ንጀበርቲ ነብሶም ከም ጀበርቲ ዝፈልጥዋ ኣይኮንኩም ብሄር ኢኹም ኢልካ፣ ብሄር ትግርኛ ኢኹም ዶ ዋላ ብዝደለይዎ ብሄር ኢልካ ሓደ ካብቲ ዘምፅእ። ሕጂ ነቲ ኮምፖነንትስ ጎሲናዮ ወይ በዚ ብሄራት ደረጃ ጥራሕ ሰሪዕናዮ ስለ እንኸይድ ዘለና ነዚ ገዲፍና ብሓቂ እቶም ኮምፖነንትስ ናይ ኤርትራ ኩላቶም ኣቐሚጥና ዶ ይኮነን እዚ ውዕል እዚ ክንገብሮ ንኽእል? እዚኣቶም ገሊኡ ተጎስዩ፣ ገሊኡ እውን ዘይቅበሎ ብሄር ስም ሰሚኻዮ፣ ንዓ ውዕል ንግበር፣ ንዓ ሶሻል ኮንትራክት ንግበር ክበሃል ይከኣል ዶ ትብሉ? የቐንየለይ፣ ወዲአ ኣለኹ። ብዙሕ ሕቶታት ኣሎኒ፣ ኣብቲ ዝቕፅል ኣብቲ ዕድል ተረኺበ ኣብቲ ካልእ ክመፅእ እየ። ፅብቕቲ፣ ኦን ታይም። ሓው እስማዒል፣ ኣነ ረኸብና ከቐድመካ ኣካብሬካ። ቀፅል፣ ቀፅል፣ ቀፅል። ኦኬ፣ ኦኬ። ሓው ጎይትኦም፣ ልክዕ እታ ድበልናያ ኢኻ መስለኒ ኢልካ። ባዕልኻ ንሕና ግርማይ፣ ግርማይ። ግርማይ ዲ፣ ኦኬ፣ ግርማይ፣ ሶሪ፣ ግርማይ። ሓው ግርማይ፣ ልክዕ እታ ድበልናያ ኢኻ ኣቐሚጥካ። ኣነ ክሳብ ደጋጊመ ተገዲደ እየ ደለኹ ዝብል ብሄር ዝብል ደለኹ ኢለ እኳ እየ። ስለ ዝለመዶ ኢልና። ዛትስ ዋይ እንታይ ንብል ኣለና? መፅናዕቲ ይካየድ። እቲ ተዋሂቡ ደሎ ካብኡ መፅናዕቲ ይካየድ። እቶም ኮምፖነንትስ ኣብ ኤርትራ እንብሎም ዘለና እዚ ናይ ኮንስቲቱሽን ሕቶ እዩ ከማን ሕቶ ኢኻ ተምፅእ ዘለኻ። ቅድሚ ሕጂ ብዙሕ ግዜ ኣነ ጥራይ ደይኮንኩ ካልኦት ሰባት ኢሎሞ። ንሕና ኤርትራውያን ንበሃል ዘለና እኮ ክሳብ ሕጂ ኣብ ኤርትራ ሕጋዊ ኮንስቲቱሽን የለን እኮ። ኤርትራውያን ዘብለና ዘሎ እታ ሬፈረንዶም ክንመርፅ ዝተመረፀተላ እኮ ዓድኻ መን እዩ? ሰለስተ ሰባት መሰኻኽርካ። እዚኣ እኳ እታ ናትና ዜግነት ኤርትራውነት። ሕጂ እቶም ኮምፖነንትስ ንብሎም ዘለና እዚ ኢሹ እዚ ከማን ኣይተመለሰን። እቶም ኮምፖነንትስ ኢልና ብተረድኦና ንህቦም ዘለና ግን እቶም ኩሎም ዓንተወይ እንታይ ንብል ነርና? ብሸነኸይ ዋላ ብሓው እስማዒል እቶም ኩሎም እዚ ህዝቢ እዚ እኮ መሬት ኣለዎ፣ ወዲ ዓዲ እኮ እዩ። ብኣ እኮ እዩ ዜግነትና እኮ ኣብኣ እያ ተመርኪሳ ዘላ እምበር እቲ ኮንስቲቱሽን ስለ ዘይፀደቐ እቲ ናይ 97 እንዲ ካልእ ኮንስቲቱሽን ስለ ዘይተሰርሐ ብሓቂ ዜግነት መን እዮም እቶም ኮምፖነንትስ ናይ ኤርትራ እንብል እቶም ንኤርትራ ዘቑምዋ እዮም። እቶም ንኤርትራ ዘቑምዋ ግን ክሳብ ሕጂ ትሰርሕ ደላ እቶም ኣብታ ኤርትራ ልእላውነት ባውንደሪ ናይ ኤርትራ እንቕመጥ ሕብረተሰብ እዩ። ካብ ውልቀ ሰባት ሒዝካ ክሳብ ዝተፈላለየ ምትእኽኻብ ሕብረተሰባዊ ምትእኽኻብ ዘለና ኢና። እዛ ካልእ ናትካ ኢሹ እታ ሕቶ እስኻ ሕቶ ኣይኮነትን፣ ከም ተወሳኺ ኮይኑ እዩ ተራእዩኒ። ግን ከመይ ጌርና ደኣ ንኻልኦት ክንውስኽ ኢና? ነቶም ካልኦት ከዓ ክንእቱ ኢና? እዚ ኣብቲ መፅናዕቲ ይገድፍ። ቅድሚኡ እዚ ቀዳማይ ነዚ ሕቶ እዚ ምስ መለስና እታ ካልኣይቲ ሕቶ መፅያ። እታ ኮንስቲቱሽን ተመፅያ እኮ ኣነ እኮ ሽወደናዊ ዜግነት ኣለኒ። መበቆለይ ግን ሽወደን ኣይኮንኩን። እቲ ኮንስቲቱሽን ናይ ሽወደን ብሕጊ ናይ ሽወደን በቲ ቅዋም ናይ ሽወደን ደሃቦ ንዓይ ሂብኒ። ብዙሓት ካባና ናይ ዝተፈላለየ ዜግነት ኣለና። ኤርትራዊ እኮ ግዝያዊ ሒዙ ዝኸይድ ዘሎ እታ ካርዲ ኣላትና እንብላ ካርዲ ከማን ግዝያዊ መንግስቲ ዝሃበና ካርዲ ኢና ሒዝና ንኸይድ ዘለና። እዚ ሕቶ እዚ ሲ ኣይተመለሰን ኣሎ። ግን ብተረድኦና ስጋብ ሕጂ ንሕና ወላ ሓደ ኣነ ብሄራት ኢልና ኣይጠቐስና፣ ገለ ኢልና ኣይጠቐስናን። ምክንያቱ እሱ እውን ጌጋታት ናቱ ስለ ዝረኣና ኢና ንመፅናዕቲ ይካየድ ኢና ኢልና ሓው ግርማይ። ስለዚ ኣብቲ ሕቶኻ ናይ ኩለና ሕቶ እዩ፣ ከም ተወሳኺ ኮይኑ እዩ ተራእዩኒ። Thank you። ቁሩብ ክውስኸላ ዶ እዚኣ ናይ ያ። Thank you, thank you ዮሴፍ። Thank you ግርማይ። ልክዕ እዩ፣ ያኒ ባዕልኻ መሊሽካዮ ኢኻ እቲ ጉዳይ። ኡማ ኣብቲ ኣነ ክኣቱ ከለኹ ክጅምር ከለኹ ኣብቲ መእተዊ ገሊፀዮ ነይረ ያኒ። ኣብዚ ኣረኣእያ ናትና እዚ ክንብሎ ደሊና ዘለና ወይ ከዓ ኣብዚ ምሸት ክንዛረበሉ ደሊና ዘለና ከም ኔሽን እዩ። ኔሽን ብትግርኛ ስለ ዘይተረኸበታ ኡማ ወይ ከዓ ኔሽን ኢልና ያኒ። ድሓር ንገዛ ርእሱ ኣብቲ ፖስተር ከማን ዕሪና ናይ ኤርትራን ኔሽን ኢና፣ ኣካላት ናይ ኤርትራን ኔሽን ኢና ኢልና ዘለና ያኒ። ሕጂ ባጋ ንሕና እዚ ኮቨነንት ክግበር ከሎ ከም ኤትኒክ ግሩፕስ ወይ ከዓ ከም ብሄራት ኣይኮነን። ብሄራት እንድሕር ደኣ ብዛዕባ ብሄራት ክንዛረብ ኮይንና ኣስላን ኮቨነንት ኣየድልየናን እዩ። እቲ ኮቨነንት እንተኮይኑ ከም ህላዌ ናይዞም ኤትኒክ ግሩፕስ ዘረጋግፅ በበይኖም በበይኖም ዘረጋግፅ ኣረጋጊፅሎም ሲ ማዕቢሎም ሲ ሰልፍ ዲተርሚኔሽን ናቶም ክሳብ ምግንፃል መሰሎም ዝሕልወሉ ኮቨነንት እዮም ክደልዩ እዩ። እሱ እዚ ንሕና ንዛረበሉ ዘለና ከምኡ ይኮነና። ከም ኔሽን ሓደ ኔሽን ከም ሓደ ኔሽን ከም ኣቃውምቲ ናይዚ ኔሽን ማለት እተን ዋላ እውን ዳሕራይ ከም ምምሕዳር ግዜ ድሕሪ ጢልያን ምምፅኡ ከም ምምሕዳር ዝመቐለን ዝኾነ ዳርጋ እቲ ህዝብታት ከምቲ እቲ ተቐማጦ ወይ ከዓ ሶሻል ኮሚኒቲስ ማሕበረሰባት ዘቆመን ኣካላት ኣነ ሸሞንተ ድየን ገለ ዝነበራ ፕሮቪንስስ ዋላ ከም ፕሮቪንስስ ገለ ዝኾና ንሳተን ሕጂ ነናተን ናብራ ነናተን ቦርደርስ ነናተን ውሽጣዊ ቦርደርስ ዝበሃል ነገር ኣሎ እዩ። ከምዚ ዮሴፍ ከማን ደጋጊሙ ተዛሪቡ፣ ኣነ እውን ተዛሪበ ነይረ። እዚ they were not in the vacuum ማለት መሬት ኣለዎም። ብመጋሰ ዝነብር ዝጓስየሉ መሬት ኣለዎ። ዓፋ ገፊፉ ዝነብር ዝቕመጠሉን ዓሳ ዝገፈሉን ቦታ ኣለዎ። ዝሓርስ ከዓኒ ዝሓርሶ ቦታ ኣለዎ። ዝሃድን ከዓኒ ዝሃድነሉ ቦታ ኣለዎ። ስለዚ እዚ ኩሉ ሒዙ ወኒኑ እዩ ከይዱ። እዚ ናይ ብዙሕ ዋንነታት ኣብ ሓደ ዋንነት ዝምርኮዝ ዘሎ ኡማ እንድሕር ተዛሪብና እያ። ኣብ ኔሽን እንድሕር ደኣ ክንዛረብ ኮይና እዚ ዋንነታት እዚ ኣብ ሓደ ዋንነት ወይ ከዓ ኣብ ሓደ ኣይደንቲቲ ኣብ ሓደ እንታይ ኣትሎ ኣይደንቲቲ ንብላ ከዓ ኤርትራ ኢልና ኢና። ኤርትራ ብኤርትራ ዝፅዋዕ ኣይደንቲቲ ዝሓዘ ዝሓቆፈ ይክኸውን ማለት ኤትኒሲቲ ካልእ ምዕባለ ከድልዮ እዚ ኡማ ከዓ ከም ኡማ ንዑ ነብሱ ከመሓድር እሞ ተኣማሚኑ ንዕኡ ዘካይዶ ወይ ከዓ ንዕኡ ናይ ምዕባለ ናቱን ናቱ ቅሳነትን ሓልዩ ናቱ ምዕባለታት ከውሕዝ ዝኽእል መደባት ዝሰርዕ ኢንስቲቱሽንስ ይድሉ ኣሎ ማለት ኮቨነንት እዚ ናሽናል ኮቨነንት is going to be institution ሓደ ትካል እዩ ክኸውን ማለት እዩ። ስለዚ ዘይሩ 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 እዚኦም ከመይ ክነእትዎም ኢና፣ እዚኦም ከመይ ኣበይ ክነውፅኦም ኢና ኢልካ ዝዘከርናዮም እዚኣቶም ኣካል ናይቲ ኮምፖነንት ስለ ዝኾኑ ዜርና ዜርና ኣብ ምንታይ ክንዓልብ ኢና ንኸይድ ዘለና? ኣብ ሲቲዝንሽፕ ወይ ከዓ ኣብ ዜግነት ክንዓልብ ኢና ንደሊ ዘለና። እዞም ኩሎም ሕጂ እዚ መሰሎም ኣውሒሶም ብሓንሳብ ክነብሩ ዝደልዩ ዘለዉ ሰባት መጨረሽኡ እንታይ እዮም ክኾኑ? ዜጋታት እዮም ክኾኑ። እዞም ዜጋታት እዚኣቶም ከዓ እዚ ጉቡኣቶም ዝገብሩ በቲ ሕግታት መሰረት በቲ ትካላት ናይ ሕጋዊ ትካላት ካብ ኮቨናንት ሒዝካ ክሳብ ሕገ መንግስቲ፣ ካብ ሕገ መንግስቲ ሒዝካ ከዓኒ ባይሎውስ ክሳብ ገቨርናንስ ፖሊሲ ሜኪንግ ቦዲስ ክሳብ ሽዑ ወሪዱ ሽዑ ኣብዚ በጋ እቲ ወዲ ሰብ ደቂ ሰባት ናብ ኤርትራ ዝነቕመጡ ሰባት ሲቲዝንስ ኮይኖም ወይ ከዓ ዜጋታት ኮይኖም ጉቡኣቶምን መሰላቶምን ዝሕልዉ ሰባት ክኾኑ እዮም ዘለዎም። ስለዚ ክልተ ነገር ኢና ንኸድ ዘለና። እንድሕር ደኣ ብኤትኒሲቲ ንዝረብ ኣለና፣ እንድሕር ደኣ እዚ ሕጂ ዘሎ ንሕና ከም ኮምፖነንትስ ከም ኣካላት ናይ ህዝቢ ኤርትራ ወይ ከዓ ኡማ ናይ ኤርትራ ኡማ ዘቆሙ ሰባት ከም ኤትኒክ ክንፈልጦም እንተኮይንና፣ ወል ካልእ መገዲ ኢና ክንመፅእ፣ ክነኽብሮም ኣለና። እንድሕር ደኣ ኤትኒክስ ከም ኤትኒክ ግሩፕስ ቦታ ኣለዎም፣ ቦርደርስ ክህልዎም እዩ። ስለዚ ስጋቢ ዝበፅሑ ኣብቲ ክፍንጨለሉ ዝበፅሑ ዝመረፅሉ ግዜ ስጋብ ንባል ንፀበዮም። ስለዚ ሰልፍ ዲተርሚኔሽን up to and including secession ክንኣምን ኢና ማለት እዩ። እዚ ኮና ንዛረብ ዘለና እያ። እዚ እሞ ተሓሊፉስ፣ እዚስ ተገቲኡስ፣ ጥልያን መፂኦምስ ካብትን ካብትን ጨፋሊቖም ብሓንሳብ ኣኪቦምና ነዚ ተቐቢልና ኣሎና እዮም ኢሎም ኣቦታትና እያ። ዋላ እውን ሽዑ ግዜ ካልእ ቮይስስ ነዚ ዲኮንስትራክት ክንገብሮ ኣለና፣ ናብቲ ዝነበርናዮ ክንምለስ ኢና ኢትዮጵያውያን ዝነበርና ኢትዮጵያውያን ክንከውን፣ ሱዳን ዝነበርና ሱዳን ክንከውን ዋላ እውን እንተበሉ፣ እቶም ዝበዝሑ ግን ነዚ ኩነት እዚ ተቐቢሎም እዮም። እዛ ኡማ እዚኣ፣ እዚኣ ኤንቲቲ እዚኣ ተቐቢሎማ እዮም ኣቦታትና። ስለ ተቐበልዋ ከዓ ንሕና ከዓ ወሪስና ከዓ ደም ኣፍሲስና ኣላ፣ ራስ መፂና ኣላ። ባስ ያኒ ምትእምማን ቅሳነትን እንታሽሙን ከይድና እዚ ሕጂ ንምነዮ ዘለና እዚ ክንበፅሖ መገዲ ክኸፍተልና ኢልና ንሕና ሎሚ ምሸት ንዛረበሉ ዘለና ጌርና ኣብ ቅሳነት ኣቲና ክንከውን ኣይበቃዕናን። ምክንያቱ ገለ ናይ ታሪካዊ ድዩ ክንብሎ ዋላ ገለ ዕንቅፋታት ኮይኑ ሓደ ነቲ ጉዳይ እቲ ዘናዊሕ ኩነታት ፈጢርና ህግድፍ ዝበሃል ነገር ንዕኡ ከዓ ከመይ ጌርና ንዋፃእ፣ ካብኡ ንዋፃእ እንተኮይንና ከዓኒ ካልእ መገዲ ዘተሓባብረና ዝሓዋውሰና እሞ እቲ ዝድለ ዘሎ ለውጢ ክነምፃሉ ንኽእል ነገራት ኣብዚ 30 ዓመት ስለ ዘይረኸብናዮ ምናልባት በዚ ንብሎ ዘለና መገዲ ድኾን ይኸውን ዝብል ዲቤት ኢና ነልዕል ዘለና ማለት እዩ። ስለዚ ያኒ ዜርና ዜርና ኣታ ዕላማ ናትና እቲ እዚ ህዝቢ እዚ ብምሉኡ ኣብቲ ነቶም ኣባላት ሜምበርስ ናይቲ ኮምፖነንትስ ሲቲዝንስ ኮይኖም ወይ ከዓ ዜጋታት ኮይኖም ጉባኣቶምን ፍፃመታቶም መሲኖም ናብርኦም ዝመርሑሉን ዘማዕብሉሉን ኣገባብ ዘውሕስ ኩነታት ንምፍጣር እዩ እቲ ጉዳይ ዘሎ። I hope we answered your question, ግርማይ። ያ፣ ንእግረ መገድኹም እቲ ቀዳማይ ሶሻል ኮንትራክት ንብሎ ኣቦታትና ኤርትራ ትበሃል ነገር እታ ኡማ ዝብል ስለ ዝተቐበልዋ መስከረም 1 1961 ብረታዊ ተጋድሎ ንምሉእ ናጽነት ኤርትራ መተካእታ የብሉን ኢሉ ህዝቢ ኤርትራ ርዒሙ እዩ፣ ተቐቢልዎ እዩ። ብሓንሳብ እዚኣ እታ ቀዳመይቲ ሶሻል ኮንትራክትና እያ። ሓቀይ? ንእግረ መገድኹም። ኦኬ፣ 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 ክገልጻ እዚኣ፣ ክገልጻ ጽቡቕ ኣለኻ። እሱ ጉዳይ እሞ እስማዒል ሓወይ፣ ደሓር እንታይ ክትገብሩ ደልየ ንዓኣ እንዳዘከርኩም፣ at the same time እዚ ሕጂ ዝደልዮ ዘለና ቃል ኪዳን ንህግደፍ ኣብ መንብርካኻ እንታይ ሮል ክህልዎ እዩ? እንዳገለጽኩም ንእግረ መገድኹም ፈይ እንዳበልኩም ኪዱ። Thank you። ኦኬ፣ እሞ እዚኣ ከይኾና፣ እዚ ናይ ከም 1961 ቅድሚኡ 1958 ኣሎ። ስለዚ እቲ ዘሎ ነገር እንታይ እዩ? እቲ ኣቦታት ዝተቐበልዎ፣ ያኔ ብፌደሬሽን ዋላ ይገለጽ፣ ዋላ እውን እቲ ገና እታ ዓዲ ኣብ መንጋጋ ናይ ሓደ ገባቲ ሓርገጽ ዋላ እውን ትቀመጥ ማለት እዩ። እቲ ሶቨሬኒቲ ናይ ኤርትራ ኣብ ኢድ ሃፀ ሃይለ ስላሴ እዩ ነይሩ ሽዑ ግዜ። ዋላ እውን ከምኡ ይኹን ግን እታ ኤንቲቲ ሓንቲ ንኸይትፍለ፣ ናብ ክልተ ከይትምቀል ወይ ናብ ሰለስተ ከይትምቀል ከምቲ ዝድለ ዝነበረ ካብኡ ንክድሕን ኢሉ ዝተሰማምዕሉ ኮንስቲቱሽን፣ ኮቨነንት ይነበረን፣ ኦፍ ኮርስ፣ ያኒ ቃል ኪዳን ኣይነበረን። ኮንስቲቱሽን ብኡ መሰረት ሓደ ምምሕዳር፣ ኤርትራዊ ኣይደንቲቲ ዘለዎ ምምሕዳር ነይሩ። ያኒ ናይዚ መጉበጢ ዘምፅኦ ቃልሲ እዩ ከዓኒ እቲ ሓረካ 58 ክሳብ 60 ጀብሃ ካብ ትመሰረቶ ወይ 61 ዝኸደ ነገር ናይቲ መቐፀልታ ድማ ጀብሃ ዝጀመረትሉ። ሕጂ በጋ እዚ ከም መቐፀልታ ናይቲ ዝነበረ እሞ ንሱ ንኻልእ መታን ከይንበብ ናቱ ምልክታት እውን ሒዝካ፣ ያኒ ባንዴራ ናቱ ሒዝካ፣ ኢንሲግኒያስ ናቱ ሒዝካ፣ ኩሉ እቲ ኣውቶኖሞስ ኤሪትራ ወይ ከዓ ኤርትራ ትፍለጠሉ ዝነበረት ኣይደንቲቲስ ዝሓዘ ጀብሃ ንዑ ሒዛ እያ መፅያ። ያኒ ባንዴራ ስለምንታይ ኣይቀየረትን? እታ ባንዴራ ጥራሕ ሒዛ ትኸይድ ነይራ። ወይ ከዓ እቲ መጉት ዝኸይድ ዝነበረ ኣብ ዩናይትድ ኔሽንስ ድዩ ዋላ ኣብ ገለ ድዩ ዝፀሓፍ ዝነበረ ነገር ድዩ፣ ምልክታት ናይቲ ስታተስ ናይ ኤርትራ ኣብቲ ግዜ ፌደሬሽን ሒዙ ዝኸይድ ዝነበረ ናቱ መተካእታ ማለት እዩ። ስለዚ ሕጂ እቲ ጉዳይ፣ እዚ ጉዳይ ኮላፕስ ስለ ዝገበረ፣ ስለ ዲስትሮይድ ስለ ዝኾነ፣ እሞ ከም ብሓድሽ ከም ብሓድሽ ብቃልስን ብደምን ብገለን ብገለን ስለ ዘይኮነ ኣብኡ ክምለስ ስለ ዘይንኽእል ዘለና እሞ ካብ ካልእ መገዲ ስለ ዝሓዝና ኣብኡ ጋ ነዚ ኣትሊስት ሲ ንዕኡ ዝመስል ሪዘምብል መታን ክኸውን እቲ ውህደት ናይ ኤርትራውያን ወይ ከዓ ናይ ብውክልንኦም ኣቢሉ ገለ መታን ክረጋገፅ ኢና። ሕጂ ናብዚ ኢና ብካቲ እቲ ጉዕዞ ናትና ወይ ከዓ ፀዓታት ናትና ነካይዶ ዘለና ፀዓታት እዚ እዩ ማለት እዩ። ስለዚ እዚ ኣገዳሲ ነገር እዩ። ስለዚ ከምቲ ዝበልናዮ እቲ ኮንቲኒሽን ናይ ጀብሃ፣ ናይ ሓረካ፣ ናይ ገለ ዋላ ከዓ ናይ ህዝባዊ ግንባር ድሕሪ 82 ከማን ዘይሩ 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 መቐፀልታ ናይቲ ዝነበረ ኤርትራ፣ ናይ ኤርትራ ኩነት ንዕኡ እዩ ዝውክል እያ፣ ንዕኡ ዝውክል እያ። ሓራይ እውን ዋላ ዲቪዬሽን ወይ ከዓ እንሒራፋት ህግድፍ ዝኣተዎ ዝገበሮ ገለ ይሃሉ እምበር ንሱ ናይ ምዕራዩ ወይ ከዓ ንሱ ናይ ምፅጋኑ ጉዳያት እሱ ናትና ሆምወርክ እዩ፣ ናይዞም ንፈትሒ ንቃለስ ዘለና። እዚ በዚ ሓደ ሸነኽ፣ በቲ ሓደ ሸነኽ ናብ ምቕያር ናይዚ ስርዓት ሲ፣ እዚ ቃል ኪዳን ገለ ትብልዎ ዘለኹም ሲ ከመይ ከገልግል ይኽእል ዝብል እውን እሱ እንዲሞት እዩ። እንተኾን ከሆነ ምናልባት ኣስተውዓልካ እንትኸውን እምበሪ እዚ ከም ትራንዚሽናል ፔሪየድ፣ መሰጋገሪ ፔሪየድ እውን ኮንሲደር ክኸውን ኣለዎ እዚ ኮቨናንት። ምክንያቱ ነዞም ኣብ ደገ ዘለዉ ወይ ዝቃለሱ ዘለዉ፣ ፍትሒ ዝፍትሹ ዘለዉ፣ ፍትሒ ዝደልዩ ዘለዉ ኣካላት ዝውክል እዩ። ቴምፖራሪ ዋላ ፕሮቪዥናል ንበሎ ኪዳን የድሊ ኣሎ፣ የድሊ ኣሎ። ንሱ እንድሕሪ ደኣ ተረጋጊፁ፣ ንሱ ደኣ ተረጋጊፁ፣ እዚ ምስማር ዝኣቢ ዘሎ ዘይተኣመን ዘሎ ሓይልታት ካልእ ምክንያታት ክህሉ ኣይክእልን እዩ። በቲ ኪዳን፣ በዚ ንብሎ ዘለና ኪዳን ተገዚኡ ክኸይድ ስለ ዘሎ፣ ብኡ ኣይግዛእን እዩ ዝበለ ሽዑ ናቱ ኣይዞሌሽን ናቱ ኣሎ። ኣትሊስት ዘ ሜይንስትሪም ናይቲ ፍትሒ ዝደሊ ዘሎ ላኪን መገዲ ይረክብ ኣሎ ማለት እዩ። ክወሃሃድ ወክሰምር፣ እዚ ፋሲሊቴሽን ኢልና ከም ፕሮፖዛል ከማን ወስ ዘበልናዮ፣ ድሕሪ ደኣ ብዕምቀት ክትሪኦ ኮንካ ናብኡ ገፁ ዝመርሓና እዩ። ምክንያቱ ክስገር ንሕና ኣብ ዋላ እውን ኣነ ኢለ ነይረ ሲ ኢንተሌክቹዋል ብሬንስቶርም ይበዝሕ ካብቲ ሎሚ ምሸት ክንብሎ ንብሎ ካብቲ ፕራክቲካል ታይም ኢለ ነይረ እየ። ግን ካብኡ ሓሊፉ እውን ኣብዚ ጉዳይ እዚ፣ እዚ ናሽናል ፋሲሊቴሽን ቦዲ ዝበሃል ነገር እንድሕሪ ደኣ ኮንሰንሰስ ረኺቡ ወይ ከዓ ዝበዝሕ ክድግፎ ክኢሉ፣ it is going to be a question of assembling panel of social, legal and political experts። እዚኣቶም ዝፀሓፍዎ ምስዚ ሕጂ ዘሎ መድረኽ ወይ ከዓ ምስዚ ዝብሎ ዘሎ ብኸፊሉ እዚ ዮሴፍ ካን ዝብሎ ዘሎ መፅናዕቲ ዘድልዮ ነገራት ተፀኒዑ ኣብኡ ንዕኡ ዘንፀባርቕ፣ ንሱ ዘልዕሉ ሕቶታት ዝምልሽ ኣገባብ እንድሕር ኣምፂኦም፣ ዘን ሓደ መገዲ ይኽፈት ኣሎ ማለት እዩ። ካብዚ ኣቲና ሕጂ ዘለናዮ ኣይ ንላዕሊ ኣይ ንታሕቲ ኣብ ኮለል ኣብ ቪሽስ ሰርክል ካብዚ ከውፃኣና ይኽእል እዩ ኢለ ይኣምን ኣነ፣ ከም ፐርሰን ይኣምን። I hope we handle your question, ዓሾ። ያ፣ ፅቡቅ መሊሻ ከተብርሃ ኢለ ኣብኣ ክስታይ ገብራ ቀፅል። እንታይ እያ ተቐዳመይቲ ሕቶ ባዕልኻ እውን መሊስካ እንዲኻ፣ ንዓ ኢና እኮ ብኣ ኢና ጀሚርና። እታ ናይ ኤርትራዊ ኤርትራ ሃገር ኤርትራ ትብል ንሳ ንዓና እንተ ብድሌትና እንተ ዘይብድሌትናስ ሃገር ሒዝና ኢና። ንሕና ጥራይ ደይኮናስ ወለድና ከማን ንዓ ተቐቢሎም ፈቲኖም እዮም ክኸዱ፣ ግን ተዓሚፆም፣ ዓመፅ ተረኺቡ፣ ፌደሬሽን ኣትዩ፣ ሰውራ ኤርትራ ተላዒሉ፣ እዚ ቃልሲ ከዓ ተኻይዱ፣ መዚና ነርና መስለኒ ክሳብ 91። ኣብታ ካልኣይቲ እስማዒል፣ ሓው እስማዒል ኣድመቕ ኣቢሉ ስለ ዝገበረ ኣብዚኣ ብዙሕ፣ ኣብታ ካልኣይቲ ኣብ ንህግደፍ ኣብ ምውዳቕስ እንታይ ተርኡ? ዓቢ ተራ ኣለዎ እምበር ንዑ እንዲና ሎም ምሸት ክስታ ክንገብር ፀኒሕና። ምክንያቱ እዚ ህዝብ ንዓይ ኣገዳሲ ኢለ ኣብ መእተዊ ሃገራዊ ሓድነት እዩ። ልዕሊ ዝኾነ ይኹን ፖለቲካዊ ሓድነት፣ ፖለቲካዊ ሓድነት ይግበሩ ኣይግበሩ ንረብሖም ኢሎም ክገብሩ እዮም። ስለዚ ነዚ ሃገራዊ ሓድነት እንተ ደኣ that's why ኮ ሰብ ድኽም እዚ ረብሓ ናይቲ ኣብ ኤርትራ ዘሎ በላዒ ሰብ ኢና ንኸይድ ዘለና። ምክንያቱ እንዳደቐቕና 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 ካብ ክልተ ሰለስተ ውድባት ዝነበራ ኣብ 91 ሕጂ ናብ 50 በፂሕና ንኸውን፣ ፖለቲካውን ዘይፖለቲካውን ውድባት። ነዚ ክጥርንፈና ዝኽእል ኢልና ንብል ኣለና። መፅናዕቲ ጌርና እቲ ናብ ምፍንጫላት ዘምርሓና ዘሎ ጠንቂ ከዓ ዘይምትእምማን እዩ። ኣነ መዓሾ ምስ መዓሾ እንታይ ትልእኾ ተኣምኖ ልኢኽካስ ደቂስካ ሓደር ክኸውን ኣለዎ። እቶም ንሕና ነዚ ስርዓት እዚ ልጊስና ከም ኣልተርናቲቭ ናይቲ ስርዓት ክንከውን እቲ ህዝቢ ክቕበለና ኣሎ። ሎሚ በዚ ስርዓት እዚ ዘይፈንፈነ ኣሎ ይብልን እየ። ባዕሉ ኢሳያስ ከማ ፀሊእዎ ኣሎ ነቲ ስርዓት፣ ግደፍ ዶ እቲ ካልእ ህዝቢ ዓቕሉ ፀይብዎ እዩ እምበር። ከመይ ጌርካ ውሕስነት ረኺብካ ተሃድመላ ተዝረክብ ምሃደመ ነይሩ። ምክንያቱ ኣብ ምንታይ በፂሖም? ኩሉ ኤርትራዊ ፌድ ኣፕ በፂሑ። እታ ፍታሕ ኮይና ደላ ግን እቲ ናቱማ ኩሉ ግዜ ለውጢ ሪስክ ኣለዎ። ኣብ ለውጢ ሪስክ ኣለዎ። ሓደ ክስታይሲ ዓራትካ ሓደ ሰብ ዓራቱ 30 ዓመት ኣብ ሓደ ሸነኽ ይገብራ እሞ ሰኣን ሓንቲ መዓልቲ ጥውይ ኣቢሉስ ተዝገብራ ነይሩሲ ፅቡቅ ምደቀሰ ነይረ ወይ ካልእ ለውጢ ምገብረ። እዞም ሃፍታማት ናይ ዓለምና እኮ ሪስክ እንዳወሰዱ እቶም ለውጢ ኣብ ሂወትካ ትገብር እንድሕር ኮይንካ ሪስክ ኣለዎ። How to minimize እቲ ሪስክ ግን ናትካ ሕቶ እዩ። ኩሉ ግዜ ገዛ ክትቅይር ዝኾነ ስጉምቲ ክትወስድ ካብ ገዛኻ ከማን ካብ ዓራትካ ተሲእካ ብድድ ክትብል እኮ ሪስክ ኣላታ፣ ክትፀድፍ እኮ ትኽእል ኢኻ። ግን እታ ሪስክ ሚኒማይዝ ኢኻ ትገብር። ንሕና ንብል ኣለና እዚ ህዝቢ እዚ ከዓኒ ዓቕሉ ፀይቡና ኣሎ፣ ኩልና ፍራስትሬሽን ኣለና ክነልግሶ እንደለና። ግን ነዚ ምስ ኣልገስናዮ እንታይ ኢና ክመተካና ክነምፅእ? ትራስት ቢልዲንግ ኣብዚ የድልየና። እወ እቲ ዝመፅእ ዘሎ ሓይሊ እምነት ክሕድረሉ ኣለዎ ዝሓሸ ምዃኑ። ስለዚ ዓብዪ ግምት ኣለዎ እየ ዝብል ብሸነኸይ። That's why ከዓ ኣነን እስማዒል መፅናዕቲ ይካየደሉ እዚ ብክኢላታት ብኤሊትስ። ኤሊትስ ንኣብነት ክንፈላለ ንኽእል ንኸውን። ህዝቢ ዝሰምዖም ኤሊትስ ከለዉ ኣንተ እውን ከምኡ ኢለ ጠቒሰ ነይረ። እዞም ኤሊትስ እዚኣቶም እንድሕር ተጠርኒፎም ነቲ ህዝቢ ከስምዕዎ እንድሕር ክኢሎም እምነት እንድሕር ኣልይዎ ኮይኑ ኣትሊስት መሰጋገሪ ይገብሩና። ኣንተ እውን ኢለ ነይረ። ድሕሪኡ እቲ ናይ ኮንስቲቱሽን ሕቶ ይመፅእ፣ ድሕሪኡ እቲ ናይ ዜግነት ሕቶ ይመፅእ። ልክዕ ዜግነትካ ምስ ኣረጋገፅካ ኤርትራዊ ኮይንካ ኮሪዕካ፣ ኮራዕ ኤርትራዊ ኮይንካ ኮሪዕካ ኣብ ውሽጢ ዓድኻ ግቡእኻን መሰላትካን እትረኽበሉ፣ ካብ ዓድኻ ወፂኻ እውን ዓድኻ ኤርትራውያን ኣብ ሱዳን ይቕጥቀጡ ኣለዉ። ዜግነት ሃገር ወካሊ ይብልና ኣሎ። ኣብ ላምፐዱዛ እኮ ጠፊኡ ወካሊ እኮ ይብልና። ብዙሕ ኣርእስታት መምፃና ነይሩ። ስለዚ እዚ ደኣ እሞ ቀንዲ ነቲ ስርዓት ከልግሶ ዝኽእል ፕሮሰስ እዩ ኢለ እየ ዝኣምን ኣነ። Thank you። Thank you ዮሴፋይ ወእስማዒል። ኔክስት ኣቡ ኣሕመድ። ኦኬ፣ شكرا معشو. إسماعيل، أتمنى يعني تتابعني إذا كان في حوجة للترجمة عشان ممكن يعني. ግርማይ شكرا. ከላይ ኣድህበላ ኢኻ እዚኣ ክትሕግዘና ማእታ። في ግርማይ፣ في ግርማይ። ኦኬ። ክልቴኹም፣ ክልቴኹም ፕሊዝ ጌት ሬዲ። ኦኬ። ቀጽል ኣቡ ኣሕመድ፣ ሶሪ ዓንቂፈካ። ኦኬ፣ الموضوع حول الندوة شوية موضوع هام وكبير جدا، وموضوع يمكن ترتكز عليه يعني أقوى أعمدة وقاعدة التعايش والاستقرار المجتمعي والسياسي للشعوب ومكوناتها، يعني داخل أوطانها الجغرافية أو بالمصطلح السياسي داخل حدود الدولة وفق هوية الأمة. وللأسف طبعا الثقة هي مش مادة ملموسة، يعني تقدر أنت تلمسها ولا تقدر تشوفها بالعين المجردة عشان تقدر يعني تقول في ثقة ولا ما في ثقة. بقدر ما هي قيمة معنوية، هي حالة من يعني الشعور وإحساس من الطمأنينة أنت تعتمدها كمصداقية ما بينك وبين أي واحد تاني أو ما بين مجموعتين أو ما بين اثنين يعني. فعشان كده شوية الموضوع يعني يحتاج لشفافية ومصداقية، لأنه الثقة ذاتها هي حول المصداقية يعني. أنا أعتقد يعني العنوان في حد ذاته فوقه قفزة عالية، لأنه طوالي بدأ في الكيفية بتاعت البناء. يعني قاعدين نحن نتكلم على الآلية بتاعت البناء. أنا كنت أعتقد الأخ إسماعيل والأخ أيضا يعني يوسف ملس، وشكرا لكم، رغم أنه يعني شوية مريتوا على خلفيات معينة. كنت أعتقد لو الناس كانت بدت بدل من آلية البناء أو الكيفية، إذا كان الناس طرحت يعني أو استحسنت أن نصل إلى حقيقة، ما دام قاعدين نتكلم على الثقة والمكونات الإريترية، أول نصل لحقيقة مدى انعدام الثقة أو أزمة الثقة، أو مثلا في وجود ثقة لكن مهزوزة. فبالتالي أنا يمكن السؤال اللي المفروض كنا ننطلق منه، نحن ما هي الحالات التراكمية التي يمكن أن نسجلها يعني للوقائع الإريترية اللي ممكن تأكد عدم وجود ثقة أو وجود الثقة، أو مثلا أزمتها أو الهزة بتاعت الثقة؟ كنا مفروض نبدأ من هنا، يعني نشوف المعايير اللي احنا نقيس بها. هل نحن فعلا أمامنا قدرنا ندرس في صراعات داخلية إريترية؟ لأنه بمجرد ما تكون في صراعات إريترية حتكون طواله معناها في وقائع بتاع تراكمات توصلنا لعدم ثقة. فأنا يعني أسأل الأخوان أو الأخوين أو الضيفين، يعني شنو هي الحالات التراكمية للوقائع أو من حالات بتاع درجات توقع سلبا أو إيجابا، لأنه نحن وصلتنا نقدر نقول المكونات بتاعت الشعب الإريتري ما بيناته يعني في عدم ثقة. فبالتالي من هنا نبدأ نحن. فالسؤال لما انتوا تحلوا السؤال، تجاوبوا السؤال ده من هنا، هو بعدين حنفتش الآلية. وشكرا. بعدين في ممكن المداخلة بعدين، لكن من هنا السؤال هو شنو هي الوقائع اللي انتوا تقدروا تعددوها تقولوا عشان موجودة وقائع زي دي أو في صراعات داخلية إريترية وفق الكيان الإريتري من تاريخ المشروع الإيطالي إلى الآن، دي هي الوقائع. إذن دي هي مسببات عدم الثقة. بعدين نجي في الكيفية. الكيفية ما ممكن تكون تناقش خارج الدولة، الكيفية ديما أدواتها وآليتها هي داخل الدولة، فهذه مهم جدا. بعدين بس في ملحوظة لأخوي يوسف ملس قبيل عن الديمقراطية، هي مش مقياسها ال vote system، يعني مش المقياس بتاع الديمقراطية ال vote بقدر ما هو الإدارة بتاعت العمل العام في إدارة الدولة، هو ده المقياس بتاع الديمقراطية. وشكرا. እስማዒል፣ ቁሩብ ትርጉም ኣቢልካ ናብ ምምላስ ኣትዉ። እስኪ ማንሽ ሓግዘኒ። ዓደመ ስቃ ካልእ ኣይሓዝኩላን ኣነ። ላላ፣ ንሱ ዝብል ዘሎ ሲ፣ እታ ሕቶ ሲ፣ እቲ ኣዋል ኣብቲ ርእስቲ ተዋሂቡ ዘሎ ርእስቲ ሲ ኣብኡ ርእይቶ ሂቡ፣ ያኒ ከመይ ጌርካ ዘይኮነ ሲ፣ እንታይ እዩ እቲ ኣብ ባይታ ዘሎ፣ ንኣብነት እቲ ዘይምትእምማን ዝፈጥር ዘሎ ብተደማሪ፣ ያኒ ኢንክሪመንታሊ ሲ እንታይ እንታይ ስለ ዘሎ እዩ፣ መጀመርያ ንዑ ኢና ክንፍትሽ ዘለና፣ ንዑ ኢና ንሱ እዩ ክምለስ ዘለዎ። ዳሕራይ ኣብ ከመይ ክንኣቱ። ስለዚ ፕሮብሌም ኣለዎ ምስታ ርእስቲ ንገዛ ርእሳ ምስታ ፖስተር ዘላ ርእስቲ ምስኣ ኣይ ታሽሙ ኣለዎም፣ ኣብኡ ሕቶ ኣለዎ፣ ኣብኡ እዩ ዝብል ዘሎ። ስለዚ ሲ ብርእይቶኹም ሲ እንታይ እንታይ እዩ እቲ ዘይተኣማምን ሲ፣ ያኒ ኮንክሪትሊ ኣብ ባይታ ዘሎ እሞ ንኤርትራውያን ዘየተኣማምኖም ዘሎ፣ ንኸይተኣማመኑ ዝገብር ዘሎ፣ ብእኩብ ድምር ሲ እንታይ እንታይ እዩ ንሱ ክምለሽ ኣለዎ፣ ንሱ ንዕኡ ክጠቐሱ ይፅበ ነይረ እዩ ዝብል ዘሎ መስለኒ። I hope لخصت الأمور يعني صلاح. لأنه እምነት ትቆፅራ ትተሓዝ፣ ሓደ ክልተ ትብላ ነገር ኣይኮነትን፣ መንፈሳዊ ዓይነት እዩ። እወ፣ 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 ዴፊኒሽን ከዓኒ ናታ እምነት ትበሃል ነገር ሲ ከምኡ ይኮነትን። Exactly. Thank you ጎይቶም። Thank you. يعني هو كده، هكذا، يعني كذا، هكذا يا صلاح السؤال. أيوة، باختصار، يعني، باختصار هو باختصار، هكذا. يعني، أنا لخصته بس. أيوة، الناس تحتاج أيوة، لخصته. يعني، شوف، ኣነ ሕጂ ብዓረብኛ ስለ ዝሓተተ፣ ኣነ ብዓረብኛ ክምልሸሉ እየ። ዓረቢ ትግርኛ ክደግሞ እየ ማለት እዩ፣ يعني. أول شيء، صحيح، يعني، نحن يوسف وشخصي ما الناس اللي حددنا الموضوع الأمس، يعني، الأمس الموضوع أتى من الإخوة، يعني، من الإخوة، ونحن بس عدلنا في مفهوم الاسم، يعني، كان، يعني، بدل نقول شعب، نقول أمة وحاجات كده، عدلنا فيه حاجة، وإلا، يعني، أول شيء ما أخذنا وقت طويل، يعني، عشان ما وقفنا على العنوان، لأنه أنا معاك، يعني، العنوان مهم، يعني، التوقف والفحص الموضوع، النقاش مهم هو، يعني. فسؤالك، يعني، اللي مفروض الناس تبدأ به، يعني، صحيح، يعني، طبعًا الموضوع عدم الثقة في إريتريا دي، يعني، من تكوين إريتريا ذاته، يعني، ملازمنا، يعني، معانا موجود، يعني. يعني، الانقسام بتاع بعد خروج الطليان، يعني، بما نسميه في تقرير المصير، يعني، زمن تقرير المصير في السياسة الإريترية، يعني. يعني، ذاك الانقسامات اللي كان، والنصف يقول، يعني، ينضم لإثيوبيا، نصف يقول إيه، نصف يقول يمشي لإيطاليا، يعني، الرجوع لإيطاليا أو الأمم المتحدة. كل الانقسامات هذا، يعني، شو اسمه بتاعته، معناها كان مفقود الثقة، الثقة كان فقدت في بينات الشركاء، يعني. الشركاء، يعني. وفي برضو، يعني، في زمن الكفاح المسلح، يعني، الانقسامات والجسم، يعني، خصوصًا، يعني، البيان بتاع ناس إساياس، يعني، نحن علمانا، هذا ما لب عدم الثقة هو، يعني. يعني، المجموعة، الإخوان، إساياس والمجموعة اللي ذاك، يعني، ما كان في، يعني، في ثقة في مستقبل الحياة، يعني، بالطريقة اللي هم اللي شافوها، يعني، وبتقييماتهم، بجسم بتاعتهم، يعني، ما جسم. عشان كده، يعني، أتوا، يعني، جاء الانقسام، يعني، جاء الانقسام، يعني. وبعدين، يعني، بعد الاستقلال برضه، عشان أختصر، قاعد أنط من محطة لمحطة. في زمن الجسم هذا، طبعًا، يعني، حوافز كانت موجودة في إثيوبيا، وتقرير المصير، ما مصير، وإيش اسمه، التأطير أو كمان التنظيم في أطر ضيقة، فئوية، باسم القوميات، ما قوميات، هذا ما الثقة هو، يعني. يعني، ما في ثقة في الدولة الإريترية كما موجودة حسا، يعني. عشان كده دي، وكل الانقسامات، يعني، كل الانقسامات اللي قاعدة، جبهة التحرير، في جبهة التحرير هذا، خصوصًا، يعني، بعد راساي، يعني، بعد راساي، جبهة التحرير هذا ما في كان أي سبب، يعني، يكون هناك انشقاق، يعني. ليش انشقوا، يعني؟ ليش انشقوا، يعني؟ معناها الموضوع اللي شو اسمه هذا موجود، يعني، موجود معانا من شو اسمه، يعني، وهذا، يعني، منشأه هو التعدد الموجود الغير مؤطر أو غير مضبوط بمواثيق، يعني. بمواثيق، يعني، ناس تساهم فيه وتبنيه وتشوف حالها فيه وتلتزم به، يعني. هذا ما موجود، يعني. هذا هو المفقود، يعني. أنا معاك، يعني، أنا في، ما أعرف، ممكن أجيت متأخر، وإلا معنى أو كمان تعريف الثقة هذا، يعني، أنا مع، أوافقك، يعني، إنه ما تقدر تلمسه. هذا حالة بتاع الاسم، هي غريزة، هي، يعني. غريزة الإنسان بطبعه، حتى الحيوانات، يعني من أجل البقاء والسلامة بتاعتهم، يعني لازم شكوكهم فيه، يعني، شكوك في بعض، يعني حتى في أسرة واحدة، يعني ممكن في حالات تفقد هذه الثقة، يعني هذه شيء طبيعي أو كمان من طبيعة الوجود، يعني من طبيعة الوجود، لأن الواحد عاوز يعيش، عاوز سلام، عاوز security، عاوز safety، يعني survival and safety، يعني وجود واستمرار الوجود، استمرار الحياة، دي عاوز لها ثقة في محيطك. يعني إذا ما عندك ثقة في محيطك معناه أنت يعني موضوعك ده وحياتك هذا يعني ما قد شو اسمه يعني. فبትግርኛ ዝብሎ ዘለኹ እንታይ እዩ? يعني ተረፈኒ እንተሎ ሰሚዕኻኒ እንተኾይንካ፣ ሰሚዕኻና እንተኾይንካ ግርማይ ተኸትለኒ ኢኻ፣ يعني መታን ክትምልእ፣ يعني ክርስዕ ስለ ዝኽእል። እቲ يعني ናይ እቲ ብመጨረሻ ክጅምር ማለት እዩ። يعني እምነት ሲ ዝተሓስን ዝድምሰስን ጉዳይ ኣይኮነን ዝበሎ ኣነ ኣብቲ መእተዊ እውን ኢለ ነይረ እየ። يعني እዚ ናይ ኢንስቲንክቲቭ ወይ ከዓ ናይ ብሄርያዊ፣ ተፈጥሮኣዊ፣ ባህርያዊ ዝምባሌ ናይ ደቂ ሰባት፣ እንስሳታት ይኹኑ ደቂ ሰባት ንህላወኡን ንድሕነቶምን ዝኾንዎ ጉዳይ እዩ። ንዕኡ ዝምልከት ጉዳይ እዩ ኢልና ነርና ኢና። يعني ኣነ ኢለ ነይረ፣ يعني እዚ ጉዳይ እዚ፣ يعني እዚ ጉዳይ እዚ። ስለዚ እዚ ብሓደ ሸነኽ እዩ። يعني በቲ ሓደ ሸነኽ እንታይ እዩ ዝፈላለ ነገራት ዘሎ እዩ። መጀመርያ ከመይ ገይራ يعني እቲ ጉዳይ ናይ ምትእምማን ብኸመይ ይነኣድ ዘይኮነሲ እንታይ እንታይ ስለ ዘሎ እዩ ኣብ ባይታ ክንጠቕሶ ንኽእል፣ ንዕኡ ክንምልሽ ኣለና መጀመርያ። እሞ እዞም ኣጋይሽ ነዚ ክትትንክፎ ወይ ከዓ ነዚ ዘኪርኩሞ ክትሓልፉ እፅበ ነይረ ዝበሎ ንዕኡ መልሲ ኣነ ዝሃብክዎ፣ እዚ ሓቂ እዩ። يعني እቲ ናይ ዘይምትእምማን ዝበሃል ነገር ኣነ ካብ ምዃን ናይ ኤርትራ ወይ ከዓ ኤርትራ እተቆረፀትሉ ወይ ከዓ እዚ ብሓንሳብ እዚ ኮምፖነንትስ ወይ ከዓ እዚ ኣካላት ናይ ህዝቢ ኤርትራ ንብሎ ዘለና፣ ናይ ኡማ ኤርትርያ ንብሎ ዘለና ኣብኦም ምስኡ ተተሓሒዙ፣ ምስኡ ካብኡ ጀሚሩ ምሳና ዝጓዓዝ ዘሎ እዩ። ዝጓዓዝ ዘሎ ዋላ ኣብ ኣርባዓታት እንተኾነ እውን ሲ ንኣብነት ገሊኦም ፌደሬሽን ዝበሉ፣ ገሊኦም ምስ ጥልያን ክንከውን ኢና ዝበሉ፣ ገሊኦም ኣብ ዩናይትድ ኔሽንስ ክንፀንሕ ኣለና ዝበሉ፣ ናብ ኢትዮጵያ ክንሕወስ ዝበሉ፣ እዚ እኮ ዘይምትእምማን ዘምፅኦ ጉዳይ እዩ ነይሩ። ዘይምትእምማን ዘምፅኦ ጉዳይ እዩ ነይሩ። ካብኡ ሓሊፉ እውን ኣብ ብረታዊ ቃልሲ እውን እዚ يعني ዘይምትእምማን ስለ ዘሎ እቲ ኩሉ ምፍንጫላትን ብገለታትን ዝመፀ ነገር እኮኒ ዘይምትእምማን ዝፈጠሮ ጉዳይ እዩ። يعني ንኣብነት ብሕልፊ ሰልፊ እዚ እንታይ ዝብሎ እዚ ንሕናን ዕላማናን ዝበሃል ነገር ብብሩሁ ነዚ ጉዳይ እዚ ዝገልፅ ጉዳይ እዩ። እዚ ጉዳይ ኢሳያስ ብፆቱ ወይ ከዓ እቶም ኢሳያስ ዘዕገቦም ሰባት እሞ ሰልፊ ነፃነት ኮይኖም ዝመፁ ከምቲ ንሳቶም ዝርእይዎ ዝነበሩ ኣብቲ ግዜ እቲ ጀብሃ ተሃንፆ ወይ ከዓ ብጀብሃ ተመሪሑ ዝመፅእ ሃገር يعني ኣብኡ ክትነብርን እዩ። يعني ኣብኡ ንኸትነብር ሲ ዘኽእል ወይ ከዓ ቅሳነት ዝህበካ ኩነታት ኣይክፍጠርን ኢሎም ስለ ዝዓገቡ እዮም። يعني ከምኡ ታሽሙ ኮይኑ يعني ሲ እስ ምስቲ ካልእ ምፍንጫራ ክትውርዶ እንከለኻ ማኒፌስቶ ስለ ዘለዎ እዚ መምርሒ ስለ ንበረሱ ስለ ዘቐመጠ ኣብዚ ከም ሓደ ኣብነት ክንወስዶ ንኽእል ኢና። ዋላ እውን ድሕሪ ነፃነት እውን እንተኾነ፣ ድሕሪ ነፃነት እውን እንተኾነ ዋላ እውን ብካልእ ሓይልታት يعني ብኢትዮጵያ ድዩ ዋላ ብኢትዮጵያ ድዩ እዚ ርእሲ ውሳኔ ዝምልከት ዋላ ናይ ብሄራዊ ብሄራት ዝምልከት ገለ እውን እንተነበረ፣ ነዚ ተቐቢሎም ሲ በዚ ካብዚ ተጠቒሞም ነብሶም ከም ብሄራት ገለታት ክገልፁ ዝኸኣሉ ሲ ኣብዛ ሕጂ ዘላ ኤርትራ ወይ ከዓ ከምዚ ሕጂ ዘላታ ኤርትራ ኣብኡ ንክነብሩ ወይ ከዓ ኣብኡ ዘለዎም ዕድል ዘለዎም ስግኣታት ስለ ዘሎ እኳ እዮም ከምኡ ገይሮም። يعني እምበሪ يعني ሲ يعني you can't imagine يعني ኣብቲ ዓረብኛ ይበልኩዋ ሓደ ሲ ካብ ንበል يعني ካብ 61፣ 65፣ 66፣ 65 ብጀብሃ ገይሩ ብህዝባዊ ግንባር ገይሩ ብገለ ገይሩ ክቃለስ ፀንሐ እሞ ኣብዚ ግዜ እዚ ዝበፅሐ፣ ኣነ ወላሂ ሕጂ እዚ ኩነታት እዚ ኣስጋኣና እዩ፣ ህላዌትናትና ሓደገኛ ስለ ዝኾነ ንሕና ነብስና ምንከናኸል ብብሄራዊ ኣገባብ ንሕና ነብስና ክንጥርንፍ ኣለና ኢሉ ኣብኡ ኣባል ዝኾነ እንታይ ትብሎ? يعني ምንታይ ምኽንያት ከምኡ ይገብር ኣሎ ኢልካ ትኣምን? يعني ስለዚ እቲ ዘሎ ጉዳይ ኣብ ባይታ ኣሎ፣ يعني ዘይትሰማማን ነገር ኣሎ። يعني ኣሎ يعني ማለት ሲ يعني ከም ነራቲቭ ወይ ከዓ ከም ሓላፊ يعني ረቶሪክ ከምኡ ጓሲናዮ ንኸይድ ስለ ዘለና እዩ እምበር ውሽጢ ኣቲና ከምቲ መንሽሙ ዝብሎ ዝነበረ ሕጂ ኣብ ሓደ ጉዳይ ሓሳስ ዝኾነ ጉዳይ ተንኪፉ መንሽሙ ሕጂ ብትብዓት ንዑ እዩ ከዓ ኣነ ዘመስገንክዎ ዮሴፍ። يعني ከምኡታት የድሊ ኣሎ፣ ያኔ የድሊ ኣሎ። ንሳልሳይ ግዜ መታን ኣነ ኢለያ፣ ዮሴፍ ከማን ኢለያ፣ ብዛዕባ እዚ ጉዳያት እዚ ክንዛረብ እንከለና ሲ፣ ያኔ ኣብ ፕራይቬት ናትና ንኣምኖ ኩነታት ኣብ ዘሎ ንብሎኒ፣ ኣብ ካልእ ክፉት ነገራት ኣብ ፓብሊክ ንብሎ ነገራት በበይኑ እዩ ስለ ዘሎ፣ ስጋብ ሕጂ ሓደ ክኸውን ኣለዎ ዝበልናዮ፣ ነዚታት መሳንት፣ ነዚ ቁስልታት እዚ ክነትዕ መታን እሞኒ ክሓዊ ድዩ ዋላ መሊሱ ክገድድ፣ ዋላ ኣትሊስት በሰላ ንመታን ክኸውን፣ ክንትንክፎ ኣለና፣ ያኔ ክንደፍኦ ኣለና። ኣብቲ ውሽጢ ዘሎ ሕሙም ነገራት ክወፅእ ኣለዎ። ኩሉ ጣውላ ክወፅእ ኣለዎ። ታቡ ዝበሃል ነገር ክህሉ የብሉን። ኣነ ምክንያቱ ሓደ ገዛ ክንሃንፅ ካብ ኮና ኣብዚ ሓደ ክንቅመጥ ስለ እንተደሊና፣ ኣብቲ ገዛውቲ ኢልና ሒዝናዮ ዘለና፣ ኣብኡ ዘለና ሽግራት ኣብኡ መታን ክንገድፎ፣ ካብቲ ገዛ ክንወፅእ ኣለና። ወፂና ንክልተ ዝራኸብ፣ ኣትሊስት ኣብ ኖ ማንስ ላንድ ተራኺብና ክንካታዕ ኣለና። ዘዋፅኣና ሕግታት ድዩ፣ ኮቨናንት ድዩ፣ ዋላ ኪዳን ድዩ፣ ዋላ ገለታት ክንገብር ኣለና። ከምኡ እዩ ክኸውን ዘለዎ። እንተዘየሎ ካልእ መገዲ ዘሎ ኮይኑ ይረኣየና የለን። I hope ከምኡ እየ ኢለዮ፣ شوية ኣብቲ ትግርኛ ኣስፋሕ ኣቢለያ ኣለኹ። أنت إذا ما جاوبت على سؤالك، متابعة، يعني ممكن نتابعه يا صلاح يعني. شكرا. شكرا، شكرا، شكرا. ቁሩብ እወ፣ እወ። ኡስታዝ መዓሾ። ያ። ሕጂ ቁሩብ ነንውሕ ኣለና መልሲ፣ ወግዜ ከይድ ኣሎ፣ ብዙሓት ሰባት የድመ ልዒሎም። ስለዚ ኡስታዝ እስማዒል፣ ኡስታዝ ዮሴፍ ሓግዞና ቁሩብ ኣብ መልሲ። ኦኬ፣ ኦኬ። ያ፣ እወ፣ ጎዲሉ ኣሎ። ካብ 46 ናብ 38 ጎዲሉ ኣሎ። ስለዚ ኦኬ። ኣብ ምሕፅር ኣቢለ እተን ሰለስተ፣ ክልተ ሕቶ እንድየን ነይረን። እታ ቀዳመይቲ፣ እታ እምነት ትብል መዐቀኒ የብላን። ምሳኻ ኣለኹ ኣቡዱ ኣሕመድ፣ ናይ ስምዒት ሕቶ እዩ። ፊሊንግ መዐቀኒ የብሉን። ብዝኾነ ይኹን እቲ መዐቀኒኡ ብኣክሽን እትሪኦ እዩ። ኣብቲ ሰብ ስምዒታት ናይ ሰብ ብተግባር ከርእየካ ምስ ጀመረ እንታይ ሓሲቡ፣ እንታይ እቲ ውሽጣዊ ስምዒታቱ ክትፈልጦ ትኽእል እዩ። ግን ዓማቕ እንድያ እምነት ሲ ሰፊሕ። ንሕና ኣብዛ ናትና ኢና ክንዛረብ ፀኒሕና። ናትና ከዓ እቶም ስምብራት ኣበይ ኢና ንሪኦም ዘለና? ከምዚ ሓው እስማዒል ጠቐሶ፣ ኣነ እውን ዓንቶይ ደጋጊመ፣ ምፍንጫላት ናይ ሰውራ ኤርትራ ክንሪኦ እንከለና ነፍሲ ወከፍ ሓይሊ ክፍንጨል እንከሎ ንዑ ዝመስል ሒዙ እዩ ዝኸይድ ንብል ኣለና። ካልእ እውን ጠቒስና ነርና፣ ናይ ሕቶ ናይ ቋንቋ፣ ሕቶ ናይ ብሄር፣ ሕቶ ናይ ዝተፈላለዩ ኣርእስትታት እውን ኣለና። ግን ንሕና ብሽፉን ኢና። እቲ ርእስቲ ሰፊሕ ኣርእስቲ እዩ። እንታይ ከ የድልዮ? ሪሰርች የድልዮ። ናብ ኩልና ከም መዛረቢ ኢና ሎሚ ኣበጊስናዮ። እንታይ ሰባት እኮ ክትሓትት ኣለካ። ጥራይ ክስታይ ዘይኮነሲ ኦብጀክቲቭሊ ብወድዓውነት ክትሪኦም ክትክእል ኣለካ። ንስኻ ናትካ ርእይቶ፣ በዓል ቤታዊ ርእይቶኻ ከይወሰኽካ ንሰባት ካብ ዝተፈላለየ ኮምፖነንትስ ነቶ ኤርትራ ዘቕምዋ ክትሓትት እኮ ኣለካ። ዝተኣከቡ ድዮም ዘይተኣከቡ? ስለምንታይ በዚ ተኣኪብኩም? ካልእ ሃገራዊ ሓይሊ እታ ኤርትራውነት ስለ ትጠምረና ናብታ ኤርትራውነትና ከተምፃና እትኽእል ስለምንታይ ኢና ንሕና ኢልና ክንሓትት ክንክእል ኣለና። ሕጂ ኣነን ሓው እስማዒልን ሎም ምሸት ንምልሶ ዘይኮነ ንሕና እንታይ ኢና ፍታሕ ኢና ቀሪብና። እቲ ክውንነት፣ እቲ ሽግር ቁሩብ ተናኺፍናዮ። ዕሚቕና ክንኣትዎ ከዓ ኣነ ብዙሕ ምተዛረብኩ፣ እስማዒል እውን ከም ዝበሎ ናይ ቁሩብ ጥንቃቐ ዝተመሰሎ ግን ንዓሻ ንደርግሓሉ ንለባም ኣምተሉ እዩ እቲ ጉዳይ። ንስኻትኩም ለባማት ኢኹም ኣብ ዘለኹም። ክሳብ ሕሉፍ ሓሊፍናስ እንታይ ኢና ኢልና? ንሕናስ ክልተ ሰባት ንኸውን ኣለና። ሓደ ሰብሲ ክልተ ይኸውን ኣሎ። ኤርትራ፣ ኤርትራ ብላካ። ኤርትራውያን ክንድዚ እንዲና፣ ከምዚ ኣለና፣ ከምዚ ኣለና ብላካ። ምስታ ናቱ ንእሽተይ ክስታይ ክኣቱ ከሎ ግን ንክንደይ ሕብረተሰብ ኮምፖነንትስ ናይ ኤርትራ ከዓ ይፀርፍ። Why? This is the issue. ሕጂ ተናኺፍና ኢና እቲ ክትንከፍ ዘለዎ፣ እቲ ዝረአ ዘሎ ነገራት ተንኪፍናዮ ማለት እዩ። ግን ከም ፍታሕ፣ ከም ሶሉሽን ክኸውን ኢልና ዘቐረብናዮ ከዓ ተራ ናይ ኩልና እዩ። ንሕና ኦብጀክቲቭሊ ክሪኡ ዝኽእሉ ሰባት ፀግዒ ናይ ሓደን ናይ ክልተን ከይወሰዱ ነዚ ጉዳይ እዚ ነቲ ሕብረተሰብ ዋይ ንስርዓት እዚ መዓሾ እኮ ንዓና ሓይትና እዩ። ኣነ እንታይ ኢለ ስርዓት እውን እኮ እዩ ዝነብር ዘሎ። ስለምንታይ ከነልግሶ ኣይከኣልና? ክንደይ ግዜ ፈቲና፣ ክንደይ ግዜ ምጥርናፋት ተፈቲኑ፣ ኪዳን፣ ፅላል፣ ኣሽማቶም እንታይ ምኾኑ ብሎም። ቁፅሪ ብዘይብሉ ኣሽማት ኢና ጌርና። ስለምንታይ ፈሺሉ ከማን ተዛሪብናሎም ኣይንፈልጥ። ናይ ምግምጋም ዓቕምታትናስ ድኹም እዩ። ስለምንታይ ሓደ ፈሺሉ? The same ከዓኒ the same formula, the same result ኢኻ ትረክብ። እቶም ቫልዩስ ክትቅይሮም እኳ ኣለካ፣ እታ ፎርሙላ ክትቅየር ተኮይኑ። The same formula, the same result ትረክብ ኣለካ። ድሕር ከምኡ ትረክብ ኣለካ፣ ነብስኻ ክትሓታ ትክእል ኣለካ። ሕጂ ንሕና እንታይ ኢና ንብል ዘለና? ዲፈረንት ኣንግል ክኸውን ይኽእል ድዩ? It's a different formula ኢና ንብል። ሃገራዊ ሓድነት እዩ። Unity with diversity። እቲ ሃገራዊ ግን ንሕተቶም። እስማዒል፣ ኣነ ንስኻ እንተኮይንና ደይ ንቃለስ ዘለና ብሓደ? ዋ፣ በዚኣ በዚኣ ኣላ ትካፍለለይ። ኣብ ከምዚ ከምዚ ንስኻ ክስታይ ትገብረለይ ኢና። ኣብ ከምዚ ከምዚ ኣይቀረብካን ክንብል ክንክእል ኣለና። ንዓና እንታይ ኣድሊና ኣለዉ? Out of the box። ዋላ ወፃእተኛታት ክንገብር ንኽእል ኢና እንድሕር ኦብጀክቲቭ ክንከውን ዘይክኢልና። ኦብጀክቲቭ ክንሪኦ እንድሕር ዘይንኽእል ኮይንና፣ ኣብኡ እንድሕር ተጨማሊቕና፣ ናትና ርእይቶ ንሕውሰሉ፣ እዞም ከምዚ ብሄር፣ እዚኦም ከምዚ ዓሌት፣ ከምዚ ስለ ዝኾኑ እዮም ገለ ንብል ተኮይንና፣ then we are not objective። ከምዚ ዓይነት መፅናዕቲ ይካየድ ኢና ዝበልና። ኣብ መወዳእታ እንተደይተጋግየ ብዓረብ ቁሩብ ካብተን ዝኽእለን ዓረብ ሰሚዐካ ስለ ዝነበርኩ፣ እንታይ ኢለ ኣነ፣ እታ ዲሞክራሲስ እታ ማጆሪቲ ንሓደ ዓዲ የመሓድርዋ ትብል ዝተንከፍካያ እንታይ ማለት እያ? ኣነ ናተይ ስግኣት እዩ። ካብኦም ዝሰማዕክዎ የብለይን። ኢንፋክት ክነግረኩም፣ ሓደ ኩናማ፣ ጀብሃ ኩናማ ምስ መፀት ሲ ተሓቲቶም ነይሮም ኣብቲ ግዜ ቃልሲ። እዚኣ ኣነ ካብቶም ናይ ቀደም ክስታይ ዝሰማዕክዋ እያ። እንታይ እያ? ምስ ሓተትዋ ክብሎም ኣብ ሰውራ ገለ ኣብዚ ኣብ ምጅማር ሰብዓታት እዩ ገለ ማለት እዩ። እንታይ ኢሎም መሊሶም? ኩናማ ጢልያን መፂኡ ኩናማ ይነገሰ፣ እንግሊዝ መፂኡ ኩናማ ይነገሰ፣ ሃይለ ስላሴ መፂኡ ኩናማ ይነገሰ፣ ሕጂ ተመፃኩም ከማን ኩናማ ኣይነግስን እዩ። ጀብሃ መፀት ኩናማ ተሓረደ ኢሎም መሊሶምና እዩ። Can you imagine that? ኣብ ሰብዓታት እዩ። እዚኣ እያ ኣብታ ከም ቁስሊ ሒዛትኒ። ማጆሪቲ ክንብል እንከለናስ ኣብ ግምት እውን ክንእትው ኣለና ዝበልኩ። ስለዚ ነዚኣ ክብል ኢለ እምበር ናይ ሎሚ ርእስና እኳ ኣይኮነትን። Thank you። የቐንየለይ ዓብዱ። በታ ዝሰማዕኩዋ ዓረብ ተረዲኣትኒ እየ መሊሰያ እታ ናይ መጨረሻ። Thank you. Thank you. ኦኬ፣ ጽብቕቲ። እንኳዕ ኣብራህካሉ። በታ 50 ፕላስ 1 ጥራሕ እየ ሒዝዋ፣ ኣስፊሕልካ እየ። So ብዙሕ ፍልልይ የብሉን፣ ግን እንካ ኣምጻእካያ ንዓ እውን። Let's go ዓንደ ብርሃን። ሕጂ ግዜ ክቋጻጸር ክጅምር እየ። ሕራይ፣ እዞም ኣሽሑር ቀሪብዎም ዘሎ ክንሕዞም ኣይኮናን። ስለዚ ክንደይ ደቂቃ እዩ ዝፍቀደለይ? ሰለስተ፣ ሰለስተ። ሕቶ ተኮይና 1 ሚኒት፣ ምስ ርእይቶ ተኮይና ሰለስተ። ኦኬ፣ ናብቲ ክስታይ ክኣቱ። ንክልቴኹም እየ መጀመርያ፣ ክልቴኹም ንዝሃብኩምና ናታትኩም ርእይቶ የመስግን። ኣብ ኣቶ ኢስማዒል ሕቶ ኣለኒ፣ ከምኡ እውን ኣቶ ዮሴፍ። ኣቶ እስማዒል ክትገልጹ ከለኹም ዘይምትእምማን እዩ ኢኹም ትብሉ ዘለኹም። እዚ ዘይምትእምማን እዚ ከዓ ሓደ ፋሲሊቴሽን ቦዲ ክቐውም ክኽእል ኣለዎ እሞ፣ ደሓር እቲ ስምምዕ ኣብቲ ኤክስፐርትስ መፂኦም ሓደ ቻርተር ይኹን ወይ ሓደ ውዕል ኮቨነንት እንተ ደኣ ምስ ተገብረ ሽዑ ናብ ቅዋም ንኸይድ እዩ እቲ ፖይንት ናትኩም። ኣነ እንታይ እየ ዝብል፣ ምትእምማን፣ ዘይምትእምማን ጠንቂ ድዩ? ሰብ ዘይተኣማመን እንተ ደኣ ኮይኑ፣ ዘየተኣማመኑ ካልእ ጠንቂ ስለ ዘሎ እዩ። እቲ ኮንስኮንስ ግን ዘይምትእምማን ይፈጥር። ስለዚ ዘይምትእምማን ጠንቂ ዘይኮነ፣ ዘይምትእምማን ውፅኢት ናይ ካልእ ጠንቂ እዩ። ስለዚ ኣግህድ ኣቢልኩም ክትዛረቡ እኳ እንተዘይኮነ፣ ብሕፅር ዝበለ እውን ክትገልፅዎ ፈቲንኩም ኢኹም። ካብ ኣርብዓታት ጀሚሩ ስለምንታይ ህዝቢ ኤርትራ ሓደ ኮይኑ እዚ ሓደ ኤርትራዊ መንነት ፈጢሩስ እወ ንናፅነት ዘይበለሉ ምክንያት እንታይ እዩ? ፀገም ስለ ዝነበረ እዩ ኢልኩም። ሓቂ እዩ፣ ናይ ታሪክና እዩ። ሕጂ ኣነ ክብል ዝደሊ እንታይ እዩ፣ እንተ ደኣ ዮሴፍን ዓንተዎ ገሊፁ ነይሩ፣ ትግርኛን ዓረብን ዝብል እውን ገሊፁ ነይሩ፣ ኣምፂኡ ነይሩ። እዚ እንታይ እዩ ይብል ነይሩ። ዋላ ንስኹም እውን ኮት ጌርኩምዎ ኢኹም፣ ዮሴፍ ከም ዝበልዎ እውን ኢልኩም ኢኹም። ሕጂ እንተ ደኣ እዚ ጠንቂ እዚ ሃገር ብክልተ ሃይማኖት ቆይማ፣ ክልተ ሃይማኖት ከዓ ክልተ ቋንቋ ይውከላ ዝብል ኣተሓሳስባ እዚ እንተ ደኣ ኮይኑ እቲ ጠንቂ እሞ ዘየሰማምዓና ንነዊሕ እዋን ኮይኑ መፂኡ ክንሱ፣ ከምቲ ኣልበርት ኣንስታይን ዝበሎ፣ ንሽግር ዝፈጠሩ ኣተሓሳስባታት ጌርካ ፀገም ክትፈትሕ ኣይትኽእልን ኢኻ እዩ ዝብል። ኣብ ውሽጢ ፀገም ዝፈጠረልና ኣተሓሳስባታት ኮይና ከመይ ነቲ ሶሉሽን ፍታሕ ከነምፅእ ንኽእል? ኣብ ኔሽን ቢልዲንግ ፕሮሰስ ክልተ ሕብረተሰብ ፈጢርካ ምኻድ በየናይ መዐቀኒ ናብ ሓደ ዲሞክራታይዜሽን፣ ናብ ሓደ ኢኮኖሚያዊ ምዕባለ፣ ናብ ሓደ ሶሻል ምዕባለ ከብፅሓና ይኽእል? እዚኣ ንዓኹም እዩ ክትገልፁለይ። ኣብ ንዮሴፍ ከዓ፣ ዮሴፍ ክትገልፅ ከለኻ ተፃራሪ ናይ ኣቶ እስማዒል ኢኻ ገሊፅካ፣ ርእይቶኻ እዩ፣ ፅቡቅ እዩ። እንታይ እዩ፣ እቶም ፖለቲካውያን ሓድነት ባዕሎም ይፈልጥዎ ኢልካ ማለት ስኒ ንፖለቲካዊ ጥቕሞም እዩ ኢኻ ኢልካ። ሕጂ ኣብቲ ሶሻል ቫልዩ ኢኻ መፂኻ፣ ኣብቲ ክብርታት ናይ ሕብረተሰብ ኢኻ መፂኻ። ስለዚ ሕብረተሰብ ክብርታቱ ክሕልው ክኽእል ኣለዎ። ኣብኡ ክንከይድ ኣለና፣ መፅናዕቲ ክንገብር ኣለና። ሓደ ሰብ ክልተ ሰለስተ ቋንቋ ዘይዛረበሉ ምኽንያት እንታይ እዩ ዝብል ነቲ ኣብ ባይታ ዘሎ ሪያሊቲ ክንፍትሾ ኣለና ኢኻ ትብል ዘለኻ። Which means ምስቲ ናይ ኣቶ እስማዒል ዘሎ ኮንትራሪ ኮይኑ ተራእዩኒ። ስለዚ ንዓኻ እውን ዝሓትት ዘለኹ እንታይ እዩ፣ ኣብ ኤርትራ ኣብቲ ናይ ሶሾ ኢኮኖሚክ ሪሌሽን ናይ ሕብረተሰብ ካብ ቀደም እውን ዝነበረ እዩ፣ ምትእስሳር ኣሎ እዩ። ብሓባር ምንባር፣ ነናቶም ቫልዩ ምሕላው፣ ተኸባቢሮም ምንባር። ዓንደ ብርሃን ሓወይ፣ ሕፅራ ናብታ ሕቶ ገፅካ ኺድ። ያ፣ ቁሩብ ኣነ እቲ ኮንሴፕት ናተይ ክገልፅ ስለ ዝደለኹ እዩ። ስለዚ ኒው ሪያሊቲ ከነምፅእ ክንክእል ኣለና ኢኻ ትብል ዘለኻ። ኣነ ኣብኡ ይሰማማዕ እየ። ብኸመይ ክመፅእ ይኽእል ትብል? ኣብቲ ሶሻል ኢሹ ኢኻ ኣቲኻ እምበር ኣብቲ ፖለቲካል ኢሹ ኣይኣተኻን። ምክንያቱም ናይዚ ጠንቂ እዚ ፀገም ፖለቲካል ኤሊት እምበር ህዝቢ ኣይኮነን። ስለዚ ብኸመይ ነዚ ክፍታሕ ይኽእል ዝብል ሓደ ክልተ እንተበልካና የቐንየለይ። ኣይተንውሕዎ ኢኹም ሕጂ በዓል እስማዒል። ላ፣ ሓፂር፣ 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 ደርበና። ሓፂር፣ ሓፂር እዩ። ምክንያቱ እዚ ሕቶ ዝሓተቶ ሓውና መን እዩ? ዓንደ ብርሃን። ዓንደ ብርሃን፣ ሓው ዓንደ ብርሃን ዝሓተቶ ተመሊሹ እዩ። ምናልባት ወይ ኣይነበረን ክኸውን ኣሎ ወይ ከዓ ሓሊፍዎ ክኸውን ኣሎ። ሕና ዝበልና ኣወል እቲ ክልተ እዚኣሲ ክልተ ሕብረተሰብ ኣስላምን ክርስትያንን፣ ንሱ እቲ መዐቀኒ ናይ ህላዌን ዘይህላዌን ናይ ደውላ ናይ ኤርትራ ወይ ከዓ ኤርትራ፣ ኡማ ኤሪትሪያ፣ ሕብረተሰብ ኤርትራ፣ ኤሪትሪያን ኔሽን within nation state, the given national states እዩ። ንሱ ይኮነን እቲ ክኾኑ ዘሎ፣ ከምኡ ይኮነን ዝበሃል ዘሎ። ኣነ መን እዩ ምስ ሓደ ግርማይ ዝሓተቶ ድዩ ገለ ክምልሽ ከለኹ እንታይ ኢለ ነይረ ኣነ፣ ዘይሩ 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 እታ ዓዲ ትፍለጠሉ ወይ ከዓ ሒዛቶ ትጓዓዝ ሕብረተሰብ፣ ሕብረተሰብ ናይ ዜጋታት ኢልና ኢና፣ ናይ ሲቲዝንስ። እንድሕር ደኣ ብሲቲዝንስ ትፍለጥ ሃገር ሃልያ፣ በዚ ትብሎ ዘለኻ ባይ ሪሊጅዮስ፣ ባይ ሊንግዋል፣ ባይ ገለ ኔሽን የለን እያ ማለት። እዚ ከምኡ እዚ ክኸውን ኣይክእልን እዩ ማለት እዩ። ክኸውን ኣይክእልን እዩ። እቲ ማለት ፅቡቅ ጌርና ተዛሪብናሉ ኢና። እቲ ናይ ዳይቨርሲቲ ዘምፅኦ ፍልልያት፣ ናይቲ ኣካውና ናይቲ ሕብረተሰብ ዘምፅኦ ፍልልያት ኣብ ቦትኡ ኮይኑ፣ እዝን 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 ዝሓዘ ቻርተር ድዩ ዋላ ኮቨነንት ድዩ ዋላ ኪዳን ክህሉ ኣለዎ ኢና ንብል ዘለና። ንሱ ዝሕዞ ገለ እንታሽሙ ከዓኒ ሳንክቲፋይ ወይ ከዓ እንግሊዝኛ ትፈልጥ ኮንካ ወይ ከዓ ንዕኡ ቅዱስነት ነቲ ሴክቴርያን ኢሹስ ወይ ከዓ ሴክቴርያን ኣይደንቲቲስ ናይቲ ኮምፖነንትስ ዘረጋግፅ ክኸውን የብሉን ያ፣ ክኸውን የብሉን ያ። It has to be national። ናሽናል ክኸውን ከሎ ከዓኒ ንሕና ብዛዕባ ኔሽን ኢና ንዛረብ ዘለና ወይ ብዛዕባ ካልእ ኣይኮና ንዛረብ። ኔሽን፣ እታ ኔሽን ዜራ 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 ያኔ ትመሓደረሉ ሕገ መንግስቲ ክህሉ እዩ። እቲ ሕገ መንግስቲ ያኔ ኩሉ እቲ ሕብረተሰብ ዘኽብሮ ነገራት፣ ዮሴፍን ዝብሎ ዝነበረ ቫልዩስ ናቱ፣ ኖርምስ ናቱ፣ ወገለ ናቱ ንዕኡ ግሂሱ ንዕኡ ደምሲሱ ዝኸይድ ዘይኮነስ ንዕኡ ሓቂፉ ግን ኣብቲ ማቴሪያል እቲ ስፒሪቹዋል ኢንተረስት ናይቲ ሕብረተሰብ ተሓልዩ እቲ ማቴሪያል ኢንተረስት ናይቶም ስቴክሆልደርስ ወይ ከዓ ናይቶም ኮምፖነንትስ፣ እቶም ኮምፖነንትስ ከዓ ኣብ ሲቲዝንሺፕ እዮም ነብሶም ክልውጡ፣ እዚኣቶም ዝነብሩሉ ኣገባብ ወይ ከዓ ዝምዕብሉሉ ኣገባብ፣ ነብሮም ዝመርሕሉ ኣገባብ እዩ ንፍትሾ ዘለና እያ። እምበሪ እቲ ከምቲ ኣቐሚጥካዮ ዘለኻ ሲ ያኒ ሲ ክልተ ሕብረተሰብ ስለ ዘሎ እሞ ከዓ ብሃይማኖት ዝልለ እዚ እንታይ ከምኡ ይኮንኩን ዝበልኩ ያኒ ሶሪ ያኒ ኣብዚ ኮንክሉዥን እዚ ከመይ ጌርካ በፂሕካ ዛት ይተረዳእኒ ኣሎ። ምክንያቱ ከይኣተና እንከለና ናብቲ ታሽሙ ዘብረህናዮ ኣብሪህናዮ ዝሓለፍና ጉዳይ ስለ ዝኾንና፣ ስለዚ መታን ክበርሃልካ ንሕና ንደልዮ ዘለና ኣብ መጨረሻ ካብዚ ኩሉ ገልጠማትን ገለታትን ከውፃና ዝኽእል ከተሓባበርና ዝኽእል እሞኒ እቲ ዝድለ ዘሎ ፍትሓዊ ዝኾነ ለውጢ መፂኡ ፍትሓዊ ዝኾነ ሃዋሁ ክምስረት እንተኮይኑ በዝን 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 ክሓልፍ ኣለዎ ኢና ንብል ዘለና። ስለዚ ዘይሩ ዘይሩ ያኒ ዓንደ ብርሃን ከም ዓንደ ብርሃን፣ እስማዒል ከም እስማዒል፣ መሓመድ ከም መሓመድ፣ ገረየሱስ ከም ገረየሱስ ከም ባእታታት ንነብረላ ከም ሲቲዝንስ ግቡእና እናፈፀምና መሰልና ከዓ ነክፈርግ እናበልና እናተኸላኸልናላ ንኸደላ ንነብረላ ሃገር ወይ ከዓ ኤርትራውያን ዝነብራ ሃገር ኢና ንደሊ ዘለና እምበር ያኒ ሲ ብታሽሚ ኮነ ከምኡ እንተኮይኑ እሞኒ ከምዚ ናይ በዓል ሌባኖን ናይ በዓል ገለ ዘይሩ ዘይሩ ያኒ ባላንስ ናይ ቨሪ ፍራጃይል ዝኾነ ጉዳይ ክኸውን ኣብ ክንዲ ዋን ቮት ዋን ፐርሰን ዋን ሲቲዝን ንብል ያኒ ናይ ግሩፕ ቮት ዝኸውን እዩ ኮንሰንሰስ ያኒ እቲ ኣቐሚጥካዮ ዘለኻ ሲ ብጣዕሚ ሓደገኛ ዝኾነ ነገር እዩ ንዓይ ያኒ ከም ተረዳእኒ። ተጋግየ እንተሊኻ ክትእርመኒ ትኽእል ኢኻ። የቐንየለይ። ዳሕራይ ምስ ዮሴፍ ዝበሎኒ ኣነ ዝበልክዎን ዝተገራጨወሉ ነገር የብሉን እያ። ማለትሲ ንስኻ ከምቲ ሕጂ ዝበፃሕካዮ ዝሓተትካዮ ሕቶ ናብኡ ንሱ ስለ ዝመርሓካ እዩ እምበር ኣነን ዮሴፍን ዝበልናዮ ኩሉ ሓደ እዩ። ዋላ ሓንቲ ዝተፈላለየ ነገር የለን። የቐንየለይ። ኣቶ ዮሴፍ ሓወይ። ኦኬ። ብጌጋ ተረዲእኩም ኣለኹም። ንዓኹም ከምኡ ኢልኩም ኣይበልኩን። ባይታ ኤርትራ ከምኡ እዩ። ካብ ኣርባዓታት እውን ከምዚ እዩ ነይሩ። እቲ ዘይምትእምማን ጠንቂ ዘይኮነስ ሳዕቤን እዩ። ስለዚ ኣብቲ ውሽጢ ናይ ቀደም ዝነበረ ፀገማት ውሽጢ ኮይንና ፍታሕ ከነምፅእ ዝከኣል ኣይኮነን እየ ዝበልኩ። ስለዚ እቲ ጠንቂ ከምኡ ካብ ኮነ ነቲ ፍታሕ ዝበሃል ዘሎ ደኣ እንታይ እዩ? ከመይ ኢና ሓደ ኤርትራዊ ሃገራዊ መንነቱ ንፈጥር እዩ ናተይ ኮንሴፕት እምበር ንስኹም ኢልኩም ኣይኮነን። ኣብ ሓንቲ መታን ኣብዚኣ ክንኣልያ ኢና። ዓንደ ብርሃን። ግዜ ክንቁጥብ መታን እታ ጠንቂ ትብላ ዘለኻ ምናልባት ኣብ ዘመነ ህግድፍ ምናልባት ቦታ ይህልዋ ያኒ ኣብዚ ደረጃ እዚ ህግድፍ ዝወስዶ ዘለዎ ያኒ ጠንቂ ኮይኑ እቲ ዘይምትእምማን ኮንሲኩወንስ እዩ ክንብል ንኽእል ኢና። ግን ኣብቲ ናይ ብረታዊ ቃልሲ ገለታት ገለ እንተኮይኑ ግን ያኒ ኣገለፁ ብካልእ ኣገባብ ካልእ ኣፕሮች ካልእ ሞዳሊቲስ ክንደሊ ኣለና እምበሪ ከምኡ ክኸውን የብሉን። የቐንየለይ ሰሎሞን ማሾ። ደሓር ከነስፍሓ ኢና። እታ ርእይቱ ተረዲኣኩም እንተላ እቲ ናይ ቀደም ፕሮብለም ኣሎ። እቲ ፕሮብለም ኣይኮናን ሰልፍ ንገብር ዘለና፣ ኣተሃላልዋና ንባዕሉ ኣወዳድባና ንላዕሉስ ከምኡ እዩ ዘሎ እዩ ክብል ደልዩ። ተደይ ተጋግየ ደሓር ከነብርሃ ኢና። ንኺድ ዮሴፋይ። ኦኬ ኦኬ። ኦኬ ኦኬ። ዳርጋ ተረዳዲእና ኣለና። ኣብታ ጠንቂ ድዩ ዘይምትእምማን ሳዕቤን ሳይኮነትን እታ ኮር። ግን ኦፍኮርስ ዘይምትእምማን ገለ ምስ ረኸበካ ኢኻ ምስ ዘይምትእምማን ተምፅእ ማለት እዩ። ንሕና ግን ኣብቲ ስምብራት ኢና ንዛረብ ዘለና። ስምብራት ዘይምትእምማን እዚኣ እያ እታ ነጥቢ። ድሓር ኣብታ ፖለቲካውያን ሓድነት፣ ሓድነት ናይ ፖለቲካውያን ክብል ከለኹ ምናልባት ኣብኣ ከይኮነት እንተሕርትኻ ግን ዝያዳ ከድምቓ እቶም ፖለቲካውያን ብተረድኦይ እሶም እውን ኣካል እዮም፣ ኣካል ናይቲ ሕብረተሰብ እዮም፣ ኮምፖነንትስ ናይቲ ሕብረተሰብ እዮም። ግን እንታይ እየ ክብል ደልየ፣ ልዕሊ ሓንቲ ዲሞክራሲያዊት ኤርትራ እሞ ጌርና ንጠምት፣ ፖለቲካውያን ሓድነት፣ ፖለቲካውያን እንተደልዮም ምስመሩ እንተደልዮም ኣይስመሩ፣ ሪል ፖለቲካ እየ ዝዛረብ ዘለኹ። ሃገረ ኤርትራስ ብከምዚ ክትመሓደር ኣለዋ ዝብሉ፣ ካልኦት ከዓ ብከምዚ ክትመሓደር የብላን ይብሉ። እቲ ህዝቢ ዕድል ይረክብ። ሽዑ እንተ ኮኣሊሽን ገይሮም ድዮም ክመርሑና፣ እንተ ማእታ ዝበዝሐት እቲ ኮንስቲቱሽን ፖለቲካዊ ሓድነት ማለት ባይ ዴፊኒሽን እየ ኢለ ናይ ምልኪ እዩ። ሓንቲ ሰልፊ ተሃሉ እዚ ዓይነቱ እዩ ዘምርሕ። ልዕሊ ኩሉ ሃገራዊ ሓድነት። እቲ ህዝቢ ግን ሓድነት ናይቲ ህዝቢ እንተሎ ዋላ እቶም ፖለቲካውያን እኮ ዝጥቀምሉ ባይታ የለን። ምትእምማን ናይቲ ሕብረተሰብ፣ ሓድነት ስጡም ሕብረተሰብ መግበር ክትፍንጨሉ እኮ ኣይትኽእልን። እቲ ናይ ምፍንጫል ዕድል እውን የብልካን እኮ። ምክንያቱ እቲ ህዝቢ ስጡም እዩ። እዞም ከምዚ ኢልካ ከይድካስ ኣነስ ኣምፃእ ኣቢለ እዞም ከምዚ ዝበሃሉ ሕብረተሰብ እኳ እዮም ከምዚ ዝብሉና ኣለዉ ኢለ ውድብ ክፈጥር ኣይክእልን እየ። ተዓፅዩ እቲ ኬዝ። ሕጂ ነዚ እየ ከዓ ሃገራዊ ሓድነት ኤርትራውያን፣ ኤርትራዊ እቶም ኮምፖነንትስ ካብ ተራ ሰብ ክሳብ እቲ እንዳበዝሐ ዝኸይድ ማሕበረሰብ ትራያንግል እሞ ግበራ። ካብ እታ ትራያንግል ላዕሊ ሓደ ሰብ እንተ ደኣ ኮይኑ እቲ ዝሰፍሐ ህዝቢ ኣሎ። ክወድቕ እንተደለየ እቲ ህዝቢ ይድሓቑፍ። መሰላቱ ክግፋዕ እንከሎ እቲ ዝግፋዕ ሰብ እኮ ኣነ ክኸውን ይኽእል፣ ዝኾነ ሰብ ክኸውን ይኽእል። ሕጂ እዚ እየ ድብል ነይረ። ድሓር ትፍታሕ ብኸመይ ይምፃእ? ኣብቲ ናይ ሶሻል ኢኮኖሚ ኣቲኻ ነርካ፣ ኣብኡ እኮ መልሲ ኣቕሪበ ነይረ ሓንቲ ወይ ንሕና ሕብረተሰብና ክሳብ ሕጂ ናይ መሬት ሕብረተሰብ እዩ መብዛሕትኡ። ዜግነት ናይ ኤርትራውያን ከማን ኢለ ዜግነትና ከማን ተዋህበትና እታ ንሕና ኤርትራውያን እያ ተብለና ደላ ብቅዋም ተዋሂቡ ንዓይ ስኻ ዜግነት ከምዚ ኣለካ ኣይኮነን ንኸይድ ዘለና። እንታይ ደኣ እታ ዓደይ ዓድቦይ ኣብታ ኤርትራ ስለተረኸበት ኤርትራዊ ተባሂለ ብኤርትራውነት ይኸይድ ኣለኹ። ግን ከመይ ጌርና ደኣ እንታይ ኢለ ነይረ? እቲ ሕብረተሰብ ኣብ ከባቢኡ እንታይ ጸጋታት ኣለዎ ንጽንዕ። ቀዳማይ ተጠቃሚ ድዩ ክኸውን ዘለዎ? ከመይ ተጠቃምነት ክረብሕ ኣለዎ? ካልእ ሕብረተሰብ፣ ካልእ ኣካል ሕብረተሰብ ካብ ሓደ ቦታ ናብ ሓደ ቦታ እንተመፅዩ ከመይ ገይሩ ይነብር? እዚ ኩሉ እዚ መፅናዕቲ የድልዮ ኣሎ እምበር ሕብረተሰብና ፀገም ኣይነበሮም። ምክንያቱ ኣብ መሬት ተመርኮሰ ሕብረተሰብ ስለ ዝኾነ ካልእ ሰብ መፅዩ ካብ ጎደበና ናብ ዓድና እንተመፅዩ ከማን መሬት ኣይህብዎን እኮ እዮም። እፈልጥ ኢኻ ኣብ ከምዚ ፍሕፋሕ ኣይምፅን እዩ። ግን ከምኡ ኢልና ከዓ ክንከይድ ኣይንኽእልን እዩ። እዚ ፍታሕ እውን ኣቕሪበ ነይረ እየ። ኣነ ፍታሕ ዲኹንኩስ ንኩልና ኣብ ግምት እቲና እንታይ ንግበር ትብል ገይረ ኣቐሚጠያ ነይረ። ከየንውሕ ምእንቲ። Thank you። በቃ ድሓር ከተስፍሕዎ ዕድል ክርከብ ከሎ ወይ ኣብ መዛዘሚ፣ ዓንደ ብርሃን እንታይ እዩ ዝብል ነይሩ? ህዝብና ናይ ምትእምማን ፀገም የብሉን፣ ፖለቲሻንስ ዝፈጠርዎ እዩ እዩ ኣብ ሞቱ ነይሩ። ሓዝዋ ኢኹም። Let's go ዕቑባይ ፍስሃ። Thank you ማዕሾ። የቐንየልና ሓው ዮሴፍ፣ ሓው እስማዒል ነዚ ዝሃብኩምና። ኣነ እኳ እታ ኣርእስቲ ከምታ ክገልፅዋ ዝፀንሑ እንድዮም ሲ፣ ኣነ እንታይ ስግኣት ኣለኒ ኩሉ ግዜ ኣብዚ ሕዋር ዝኾነ ይኹን ተዛሪብና ሓንቲ ቁም ነገር ከይገበርና ጥራሕ ተዛሪብና ሰሚዕና ንኸይድ ከይንህሉ እሞ ዝዛረብዎ ዘለኹም ነዞም ኣብዚ ሕዋር ዘለና እስኪ let's apply it። ኣነ ከምኡ እየ ዝብል። መጀመርያ ንሕና ኣብዚኣ ዘለና ሕጂ ብዙሓት ኣለና። ንሕና በስማትና ማለት እዩ፣ ኣስላም ክንከውን ንኽእል፣ ክርስትያን ክንከውን ንኽእል ኣብ ዘለና። ንሕና ዘይምትእምማን ኣለና ሕጂ ንሕና ኣብዚ ዘለና። And then ካብኣ we can apply ናብ ሕብረተሰብና ናብ ሰፊሕ ክንከይድ ማለት እዩ። እንድሕር እዚ ምትእምማን እዚ ዘይብልና ኮይኑ what is it? ንምንታይ ንሕና እስኪ ኣብ ሕዋር ኮይንና ክንፈትሕ ደይንፍትን? As a sample ክንወስዳ ንኽእል ንሕና ነው። As a sample ወሲድናስ እስኪ ንፍትሓዮ ክንብል ንኽእል። እቲ ኣነ እንታይ ብወገነይ ከም ዕዋይ መጠን ክሪኦ ከለኹ ንሕና ኣብ ንቡር ዝኾነ ህይወት ኣይንነብረን ኣለና። ንሕና ዋላ እዞም ኣብዚ ኣሕዋር ዘለና ሕጂ ኣብ ሙሉእ ዓለም ፋሕ ዝበልና ሰባት ኢና። ናይ ሓባር መነባብሮ ከማን የብልና። ናይ ሓባር ቋንቋ ክንዛረብ ኣይንኽእልን ኢና። ነናይቲ ዘለናይ ዓዲ ቋንቋ ንዛረብ፣ ነናይ መወለድና ቋንቋ ከዓ ንዛረብ። እዚ ዘይንቡር ኣነባብራ እዚ ንሕና ምትእምማን የብልናን ከብለና ኣይክእልን በጭራሽ። ኣነ እምበሺ ሕብረተሰብ ኤርትራ ኣብ ዝኾነ ይኹን ሃልዩ ምትእምማን ኣለዎ እየ ድብል። እንታይ ደኣ ሕማቕ ምሕደራ ስለ ዘሎ ኣብ ሃገርና፣ እዚ ሕማቕ ምሕደራ እዚ ንዓና ሓንጎልና ይጠውዮ ኣሎ። ከመይ ጌርና ነዛ ሕማቕ ምሕደራ ኣብ ዓድና ዘላ ንሕና ከም ኣብ ሕዋር ዘለና ነዞም ሕጂ ኣብዚኣ ዝሰምዕ ዘለና ንምንታይ ንሕና ከም ኢንዲቪድዋልስ ሓንጎልና ነፃ ዘይንገብሮ ንሕና? ኣነ ንመዓሾ ክጸልእ የብለይን፣ መዓሾ ሰብ እዩ። ኣነ ንኣቡ ኣሕመድ ክጸልእ የብለይን፣ ኣቡ ኣሕመድ ሰብ እዩ። እስማዒል ክጸልኦ የብለይን፣ ሰብ እዩ። ከማይ መሰል ዘለዎ ወዲ ሰብ እዩ ኢልና ንምንታይ ኣሚንና ዘይንጓዓዝ ንሕና? እንድሕር እዚኣ ተጓዒዝና ንሕና ሽግር ክህልወና ክእል? ሓቂ እቲ ዝዓበየ ዘምፃኹሞ ምርዳእ ክህልወና ሓደ ፋሲሊቴተር ባዲ ክህሉ ኣለዎ። መን እዩ ከቑሞ? ንሕና ንኣምን ኣለና ፖለቲካዊ ውድባትና ፋሕፋሕ ኢለን ኣለዋ በብዘለዎ ንዓና እየን ዝመስላ ፋሕፋሕ ኢልና ስለ ዘለና። ኣነ I don't blame them። ኣብ ሙሉእ ዓለም ፋሕ ኢሎም ኣለዉ። It's not easy። ንሕናስ ኣብ ውሽጢ ሓደ ሃገር ንቕመጥ ኣለና እሞ ምስምማዕ ዘይብልና ኮይንና ኣይኮንናን። እንታይ ደኣ ንሕና ብዝነበረና ኣማጣፃ ፋሕፋሕ ኢልና ኣብ ሙሉእ ዓለም መነባብሮና ከዓ ኣተሓሳስባና ቀይርዎ ኣሎ። ከም ሰብ ግን ንሕና ከም ሰብ እንድሕር ሓሲብና ግን ንዝኾነ ይኹን ነገር ክንብድሆ ንኽእል ኢና። ሕጂ ኣነ እንታይ ይብል ኣለኹ? ሰብኣዊ መሰል ናይ ሰብ እንድሕር ክንሕሉ ኢልና ተበጊስና ኩሉ ክፈትሖ ዶ ኣይክእልን? ንምንታይ ኢና ኣነስ ቃላት እንዳምፃእና ንሕብረተሰብና ዘየለ ምፍልላያት ክንፈጥረሉ እየ ዝብል? ቃላት ሲ ከቢድ እዩ። ዘየለ ኣነ ከም ዕቑባይ መጠን ክሪኦ እንከለኹ ፅቡቕ ምሕደራ ክንፈጥር እንድሕር ክኢልና ንሕና እዞም ኣብዛ ሓዋር ዘለና ኣተሓሳስባና ፅቡቕ ምሕዳር ካብዚኣ እንድሕር ጀሚርና ብኸመይ ከ እታ ፅቡቕ ምሕዳር ነምፅኣ እንድሕር ተሰማሚዕና ዋላ ሓው እስማዒል ይኹን ሓው ዮሴፍ ብኸመይ ከነምፅኣ ንኽእል ነዞም ኣብዚኣ ዘለና and then we can take that sample, we can apply it ናብ ህዝብና ንደገ። ኣነ ከማን ክመሃረላ ክእል፣ ኣነ ክእረመላ ክእል፣ ኣነ ከም ሰብ መጠን ከዓ ጠጠው ክብለላ ክእል እየ። ኣነ ማንም ሰብ ክኣምን ዝኽእል ሕራይ ወዴ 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 ማንም ሰብ ነብሱ ምስ ዘመሓድርን ነቲ ሃገር ዘላቶ ከዓ ናይ ሓባር ምምሕዳር ምስ ዝገብር ተወዲኡ ይብል እሞ የቐንየለይ። ኣሕፂረ። I think መብዛሕትኡ መሊስኩሞ እንዲኹም። ሓንቲ ኪ ኮሽን ሓቲትኩም ኣሎ። እቲ ክንፈጥሮ ንዝደሊ ዘለና ናይ ኤሊት ምትእኽኻብ ከመይ ይቐውም እያ እታ ሕቶ ካብዚኣ ንወስዳ። ንዓ መልሱ ፕሊዝ። ኦኬ፣ go ahead። ደሓን ዋላ ኸይድ፣ ኣነ ኸይድ። ኦኬ፣ ግበር። ኦኬ፣ ወል እዚ ናይ ኩላና ሕቶ እዩ። ንዓኻ እውን ዝሕውስ ሕቶ እዩ። ሕና ኢልና ኣለና እቲ እንታይ እቲ ተባሂሉ ዘሎ ናሽናል ፋሲሊቴሽን ቦዲ ኢልና ኣለና። ብምንታይ ይጅመር? ኣለዉ ኤርትራውያን ያኔ ብሶሻል፣ ብሕጊ፣ ብፖለቲካ፣ ብገለ ሰልጢኖም ግደ ዘይብሎም ሰባት ኣለዉ። ያኔ ነዚኣቶም ከመይ ኣሰምብል ክትገብሮም ትኽእል? ዋ እዚኣቶም ድማ ብሜሪት ናይቲ ኤክስፐርታይዝ ናቶም ወይ ከዓ ክእለታት ናቶም ንህዝቢ ኤርትራ እውን ወይ ከዓ ንኤርትራ ክፈልጥዋ በሃልቲ ኢና። ያኔ ኣትሊስት እዚ ቲዮሬቲካሊ ይፈልጥዋ እዮም። ስለ ዝፈልጥዋ ንሳቶም ዝህብዎ ኣድቫይስ ወይ ከዓ ኮንሰልቴሽን፣ ኮንሰልቴቲቭ ፕሮዳክት፣ ውፅኢት ናይ ታሽሙ ናቶም እዚ ምናልባት ዳሕራይ ብፖለቲሽንስ ኣብ ውድባት ድዮም ዘለዉ ዋላ ኣብ ነፃ እዮም ዘለዉ፣ እዚኣቶም እንድሕር ደኣ ሪኦሞ ነቲ ነገር ንዕኡ ሽዑ ሓደ ኒውትራል ቦዲ ከማን ካብ ህዝቢ ዝውክል ኒውትራል ፋሲሊቴቲንግ ቦዲስ ሕጂ እውን የለውን ማለት ኣይኮነን። ኣብ ዝተፈላለየ ገዛውቲ ከፊቶም ንገዛ ርእሱ እዚ ሕዋር ሓደ ካብኦም እዩ፣ ሓደ ካብኦም እዩ። ስለዚ ብኡ ኣትሊስት ሲ ከም መጀመርያ ስጉምቲ ብከምኡ መገዲ እንተዝኻደ ይሓይሽ ዶ ኢና ንብል ዘለና እምበር እቲ ሕጂ ዋላይ በዝን በዝን ሓደ ክልተ ሰለስተ ኢልና ነቕምጦ ጉዳይ የለን። ስለዚ እቲ ዝበልናዮ ነገር ሲ ብኸመይ ደኣ ክትርጎም ኣለዎ ዝብል ሕቶ ክስዕበና ምዃኑ ስለ ዝፈለጥና ከም ሳጀሽን ኣቐሚጥና ኣለና። እዚኣ እታ መልሲ ይመስለኒ። ወቀኒለይ። ዮሴፍ ትውስኾ ኣለካ ዮሴፍ? ብዙሕ የብለይን፣ መዲእዋ እታ እቲ ንዕቑባይ ጥራይ እንታይ ክብሎ ደልየ ኣብዚ ሩም ዘይንጅምር ኣብዚ ሕጂ ዘለና እንዲሉ በቲ ሓደ ሸነኽ ኣነ ንማዓሾ ከም ማዓሾ ከኽብረለን ንእስማዒል ከም እስማዒል ከምኡ እዩ ክብል ኣለዎ። እዋ ደይ ንሕና ንሳ ኢና ንብልን እሳ ስለ ደየላ እኮ እያ። ንዓ ካብዚኣ ንጀምራ ግን ተኻልኣይቲ ብኸመይ ይፈፀም እዚኣ ንሕና ኣይድያ ኣቕሪብና ኣለና። ናይ ሎሚ ንሕና ንምልሶ ሕቶ ኣይኮነን። እዚ ሕቶ እንድሕር ቅቡል ኮይኑ እቲ ሓሳብና ዘቕረብናዮ ሓሳብ ሽዑ ተሓታትነት ናይ ኩሉና እዩ። እዞም ኣብዚኣ ዘለና ብፅሑፍ ደረጃ እውን ክንሰዳ ንኽእል ኢና ናብ ኩሉ። ቅብልቲ እያ ተተባሂሉ ኣብዚ ገዛ ዘሎ ድሓር ክንደይ ግዜ ንህበላ ክንደይ ፃዕርታት ንገብረላ ከዓ ናይ ኩሉና ሓላፍነት እታ ርእይቶኻ ሲ ቅንዕቲ እያ ንምባል ኢለ። Thank you። መለሀይ ጎይቶም መብራህቱ let's go። ደሓን ደምሲኹም ደሓን እንተለኹም ኣነ ይቕሬታ ቁሩብ ድንጉይ ኢለ ኣትየ ግን I think ግራስፕ ገይረ ኣለኹ እቲ ሓሳብ። ሓደ እቲ እንታይ እዩ ፀገምና ኢልካ ክትፍትሽ ዝተፈላለየ ርእይቶ ምንዳይ ፀጋ እዩ። Everybody ዝመስሎ ይብል እምበር ናይ ሓባር መፍትሒ ንምንዳይ ስለ ዝኾነ ኮንክሉድ ዝኾነ ርእይቶ የብልናን። By the way ንክልቴኹም ዘመስግነኩም ካብታ ኡማ ትብል ናሽናል እንታይ ሽሙ ስድራና ሓንቲ ኤርትራ ኢሎም ተበጊሶም ንሕና ሓንቲ ኤርትራ ኢልና ተቃሊስና ከምኡ እውን ንሓንቲ ኤርትራ ኢልና ረፈረንዱም ጌርና ገለ ክልተ ሰለስተ ዝበሃል ነገር የብልናን ምባልኩም ኣፀቢቐ የድንቕ። ምስ ኣተሓሒዘ ግን ርእይቶ ክህብ ምትእምማን ከምቲ ሓወይ ኣብ ዓብዱ ኣብ ኣሕመድ ዝበሎ ሰላሕ ወይ እውን ዓንደ ብርሃን ዝበላ ውፅኢት ናይ ገለ ፀገማት እዩ። ሕጂ ነዚ ቢልድ ክትገብር ነቲ ፀገማት እንተ ደኣ ቁልሕ ኢልካዮ ንኣብነት ኣነ ከም ጎይትኦም ኤርትራ ፅባሕ ዲሰንትራላይዝ ዝኾነ ምምሕዳር ክህልዋ ብል እዚ ሓደ መፍትሒ እዩ። ገዛእ ከባቢኡ ባዕሉ እዩ ዘመሓድራ። ወይ እውን ኣብ ክልተ ወይ ሰለስተ ነገር ክልተ ነገር ክጠቅስ ሓደ ምጣኔ ሃብቲ ኢኮኖሚ ሪሶርስ እዩ ዘባእሶ ንሰብ ዘይምትእምማን ዝፈጥረሉ። እታ ቀንዲ ሓንቲ ከዓ እታ ስልጣን እያ። ኣብ ፓወር 51% ገለ መለ እቶም ማጆሪቲ ገለ ዝብልዎ ጥራይ ብኡ ኣይመሓደርን እዩ ሃገር። ኣብ ገለ ጉዳያት ኢኻ ትጥቀመሉ እምበር ንገለ ጉዳያት እሞ ከዓ ኣየስርሕን እዩ። ዝነብሮ ዘለና ሃገራት ብ50% 51% ጥራይ ኣይኮነን ዝነብር። ንኣብነት ሪሶርስ ዝበሃል ፋብሪካ ዝበሃል ኣብ ኩለንተን ምምሕዳራት ነናተን ወይ ንአአን ክሕግዘን ዝኽእል ፋክትሪታት ይመቕሉ። ኣብ ጀርመን ሲ ባቡር ትስርሓሉ ካልእ ቦታ፣ ማኪና ትስርሓሉ ካልእ ቦታ፣ you name it፣ ነፋሪት ትስርሓሉ ካልእ ቦታ እቲ ሪሶርስ ዲስትሪቢዩት ይኾን። ወይ ኣብዚ ዓዲ እንግሊዝ እውን ከምኡ መሊኡ እዩ ዘሎ። እዚ ሓደ። ካልኣይ እቲ ናይ ፓወር ሕቶ ከዓ ስእሊ ኤርትራዊ ዝመስል መሪሕነት ክህልወካ ትፅዕር። ፖዚቲቭ ዲስክሪሚኔሽን እናተጠቕሙ እዮም ዘመሓድርዎ። ብዚ ፖዚቲቭ እዚ ኣወንታዊ ዝኾነ ኣድልዎ፣ ኣወንታዊ ዝኾነ ኣድልዎ እንድሕር ትጥቀም ሃሊኻ ኮንካ እንተ ደኣ 2000 ጥራይ ኮይኖም ኩናማ ሓደ ኩናማ by the way ሕብረተሰብና ናይ ብሓቂ እዩ ዝጥቀመሉ። እዚ ኣብ ሜዳ ከለና ከዓ እቲ ፕራክቲስ ገይርናዮ ኢና። ሓደ ኩናማ ኣብቲ መሪሕነት እንተ ደኣ ሃልዩ they feel they are represented። ብከምዚ ገይሩ ዝመሓደር ነገር ከመይ ገይሩ እዩ እዚ ቻርተር ትብልዎ ዘለኹም ኣብ እምነት ገለመለ ዝበሃል ABCD ዝብልዎ ነጥቢ እንታይ እዩ ካቨር ክገብር ይፅግመኒ ኣሎ ኣነ ከም ሕቶ። ስለምንታይ ኣብ ኮንስቲቱሽን ኣብ ኣገባብ ምሕደራ እዚ ኩሉ ክጠቕሶ ዝፀናሕኩ መፍትሒታት ዝህብ እዩ። ካብዚ ስምምዕ እዚ ወፃኢ እንታይ እዩ ክገብር? ቻርተር ኣብ ላዕሊ ቅድሚ ኮንስቲቱሽን ኦፍኮርስ ተራኺቦም ናይ እምነት ጉዳይ ሼኽን ገለ እዚ ኣይኮንና ንዛረብ ዘለና መስለኒ። ፕራክቲካሊ ክትሰማምዖ ዘለካ ነጥብታት ኣብቲ ኮንስቲቱሽን ካቨር ዘይከውን፣ ኣብ ኣገባብ ምሕደራኻ ካቨር ዘይከውን፣ ኣብ ኣገባብ ናይ ኢኮኖሚ ዲስትሪቢሽን ካቨር ዘይገብር እንታይ እዩ ክገብር እዚ እንብሎ ዘለና? ዋላ እኳ ንምፍታሽን ምድላይን ደስ ዘብል እንተኾነ። የቐንየለይ፣ ወዲአ ኣለኹ። On time. Let's go, guys. ንእሽተይ ዶ ኮመንት ክገብር ኣብዚኣ ናይ ጎይቶም? እዋ ሓዲኹም ይቐድም እያ። ኻላስ ንእሽተይ ንእሽተይ እያ። ፅቡቅ ኣለኻ ጎይቶም። ጎይቶም፣ what we are saying is እቲ ትብሎ ዘለኻ ንኣብነት ከምቲ ኣብነት ኣምፂኻዮ ዘለኻ ሓደ ሓደ ውድባት እውን ወይ ከዓ ፅላላት እውን ዝተሰማማዓሉ ጉዳይ ዲሰንትራላይዜሽን፣ እዚ ጉዳይ እዚ ኣብቲ ክፈትሖ ዝኽእል ጉዳያት ይኹን፣ let it be so ይኹን ይኹን ይኹን። እዚ ላኪን ያኒ ብስምምዕ ኣብ እንድሕር ደኣ ኣብ ሕጊ ኩሉ ዝምእዘዞ ሕጊ ሰፊሩ ወይ ከዓ ኣብ ሓደ ኮቨናንት ድዩ ዋላ ኣብ ገለ እንድሕር ሰፊሩ፣ ዋላ እውን ኮንስቲቱሽን እኮ ሕጂ ኮንስቲቱሽን ነዚ ሕጂ ኣብዚ ሕጂ ዘለናዮ ጉዳይ ያኒ መድረኽ ንኣብነት ያኒ we are not there yet። ኣብኡ የለናን፣ ኣብኡ የለናን፣ ኣብኡ የለናን። ኣብዚ ግን ክኸውን ይኽእል እዩ ኢልና ነርና ኣብቲ ክንዛረበሉ ነበርና። ደንጊኻ ደኣ መፅያ መፅየ ትብል ኣለኻ እምበር ኣብዚ ትራንዚሽናል ታሽሙ እሞ ነዚ ፋሕ ኢሉ ዘሎ ወይ ለውጢ ዝደሊ ዘሎ ሸነኻት ክኣኻኽብ ዝኽእል ሓደ ጥርናፌ ወይ ከዓ ጠርናፊ ሓይሊ ክኸውን ወይ ከዓ ክሃንፅ ዘኽእል ፕሮሰስ ክኸውን ይኽእል እዩ ኢልና ኢና ኢልና ነርና ኢና። ስለዚ እቲ ዝድለ ዘሎ it's not by ከም ንብሎ ወይ ከዓ ከም ውድባት እንብሎ ወይ ከም ገለ እንብሎ ገለ እንብሎ ፕሮግራማት ኣሎ፣ ገለ ኣሎ፣ ገለ ኣሎ፣ ገለ ኣሎ። ግን ነቲ ኩሉ ህዝቢ ከተሓቋፎ ወይ ከዓ ሓደ ብሬክ ትሩ ዝደልዮ ዘሎ ለውጢ ንኸምፅእ ዘብቅዖ ባይታ ክፈጥር ይኽእል የለን እምበር ንሕና ንገዛ ርእስና እኮ ኣካላት ናይዚ ትብሎ ዘለኻ ኣካላት ኢና፣ ያኒ ካብኡ ክንወፅእ ኣይንኽእልን ኢና። ስለዚ the thing is there has to be somebody that embodies the will of the collective will of the ናይዚ ህዝብታት እዚ ናይ ድሌታት ናቶም ዝውክል ወይ ከዓ ናቶም ብነፃ ብሶቨሬን ዊል ራይትስ ናቶም ዘንፀባርቕ ጉዳይ ህላዊኦም ዋላ ጊዲኦም ገለ ክኸውን ኣሎ ማለት እቲ ውሽጢ ክንኣትዎ ገለታት ናይ ግድን ኮይኑ እምበር እቲ ዘይምትእምማን ዝመፅእ ዘሎ እኮ ገና ገና ካብ ዝተዘርበሉ ዘይተዘርበሉ ይበዝሕ እያ። ሓቂ ክንዛረብ እንተኮይንና እያ ዋላ ነዚ ስርዓት ከማን ክንግምግሞ እንተኮይንና እዚ 30 ዓመት ዝኸደ ስርዓት ዋላ እውን ታሽሙ ይኹን ነዚ እውን ክንፍትሾ እንተኮይንና ንሱ ንኸይድገም እንታይ ውሕስ ኣለኒ ኢሉ ክቃለስ ዘይደሊ ሸነኽ ወይ ከዓ ነብሱ ከገልል ዝኾነ እስኪ ዝኾነ ይኹን ንርእዮ ፅባሕ እንታይ ክገብሩ እዮም እንታይ ክኸውን ኢሉ ዝፅበ ዘሎ እኮ ብዙሕ እዩ ዘሎ ጎይቶም ሓወይ። ስለዚ ትብሎ ዘለካ ሓቂ ኮይኑ እቲ ኣገባቡ ወይ ከዓ ቦታ ናቱ ድሕሪ ባይንዲንግ መታን ክኸውን እያ፣ ባይንዲንግ መታን ክኸውን ክሕዞ ዘሎ ቦታ ኢና ንዛረብ ዘለና። ነምበር ዝጠቐስካዮ ሓደ ካብቲ ሶሉሽንስ ክኸውን ይኽእል እዩ። Thank you። ሓው ጎይቶም፣ ምናልባት ደንጊኻ መፂኻ ትኮን ኣለካ እምበር ኣነ ኣብቲ ክስታይ እዛ ነጥቢ ዘኪርያ ነይረ። ዲሰንትራላይዝ ዝብላ ሽም ናይ ምጥቃስ ዘይኮንኩ ሓደ ፍታሕ እዩ፣ እዚ ፍታሕ እዩ ኢልና ኣቕሪብናያ ነርና ኢና። ድሓር ንሕና እምነት ኣቦይ ቀሽን ኣቦይ ሸኽናን ክንደይ እኮ ሰሚዕና ኢና። ድምርቑ ገለ ከምኡ ይኮና እንደለና ዘለና ብእምነት ኣብ ከምኡ ተበረክሰ። ድሓር ኣብቲ ዴፊኒሽን እምነት ሲ ሳዕቤን ድዩ ጠንቂ? እምነት ኢለ እኳ እየ ኣንቶይ እውን ደጋጊመ ኢለ፣ እምነት ሲ ካብቲ ዝሓለፈ እዩ ድመፅእ። ሓደ ሰብ ክሰርቀካ ዝረኣኻዮ ሲ ኣይትኣምኖን ኢኻ፣ which means እቲ ስርቂ እዩ እቲ ጠንቂ። ከምዛ ሓው እስማዒል ዝበላ ሕጂ ኣንቶይ እውን ይብል ነይረ፣ እዚ ሪስክ እዚ ስርዓት ዝልጊሱስ እንታይ ጠቕመና ኢሉ ሕቶ ናይ መዓሾ ክንምልስ ከለና ኣብኣ እውን መሊሳ ነርና። ለውጢስ ክመፅእ ደሊ ኣሎ። እወ ኩሉ ክሳብ ኢሳያስ ኢለ እኮ ነቲ ስርዓት ፀሊእዎ ኣሎ ኢለ ብዘይ ቃል ዓለም። ምክንያቱ ገለ ሕሙም እንተደይ ኮይኑ እንታይ ምዃኑ ተዓዲ ስሪኣ ኣሎ። ግን እታ ለውጢ ንኸነምፅእ ደላ ሪስክ እያ፣ እታ ምትእምማን እያ። ድሓር እንታይ ርኡይ እኳ እዩ ማለት ንዓይ ርኡይ እዩ። ናይ ግድን ኣይኮነን ንዓኻ፣ ግድን ኣይኮነን ኣነ ዝሪኦ ዘለኹ ንስኻ በታ ኣንግል እቲ ክትሪኦ። But for me it's obvious። ዝተፈላለየ ክፍልታት ሕብረተሰብ ኤርትራ ብዝተፈላለየ ክጠራነፍ ሪኦ ኣለኹ። ግን ስለምንታይ ኢኹም ተጠርኒፍኩም? ጌጋ ኢኹም ተጠርኒፍኩም ዘይኮነስ ስለምንታይ ተጠርኒፍኩም ዝብሉ ኦብጀክቲቭሊ ክመዝኑ ዝኽእሉ ቃለ መጠይቅ የድልዮም ኣሎ። ሪሰርች የድልየና። ሕጂ እንድሕር እቲ ሓደ ሕብረተሰብ ግልል ኢሉ ናቱ ክፈጥር ጀሚሩ፣ which means እታ ካልእ ጋንታ በትን ከላስ ንዓበይቲ ጋንታ ኣነ ክጥርንፈካ እንዴ ናባይ ድዩ ትኣቱ? ኖ፣ ኖ፣ ምሳኻ ኣይኣቱን እየ። በዚኣ ናተይ እየ ድገብር ኢልና እኳ ኢና እዚ ህላውነትና ንሪኦ ዘለና። ፖለቲካዊ ሕብሪ ዘለዎን ውድባት ውሕዳት እየን። ባይ እንተ ደኣ ሪላቲቭሊ ንዐን ከማን ክትዕቅነን ብናተይ ተረድኦ እምበር ካልእ ሰብ እውን ምናልባት ንዐን ካልእ ክብለን ይኽእል ይኸውን። እቲ ዝበዝሐ ምጥርናፋት ልዕሊ 40 50 ደብፅሓና ደሎ እኮ ሲቪክ ሙቭመንትስ እዩ። ብናተይ ኣገራዳዳ ናይ ሓንቲ ኢሹ ዘይተመለሰትሎም ክምልሱ። ሕጂ እንዳ ክስቶ ብከምዚኦም ተኣኪቦም ክብለካ እንድሕር ክንኣቱ ይደለና። ኩልና ንሪኦ ኢና። ገሊኡ ውድባት ብሃይማኖት ተኣከበ ኣሎ፣ ገሊኡ ብካልእ ተኣከበ ኣሎ፣ ገሊኡ ዋይ እቲ ስርዓት ክምልሰሉ ይከኣለን። ኦፍ ኮርስ እቲ ዓዲ ደሎ እዚ ሕቶ እዚ ክምልስ ድልው ኣይኮነን። ብድሕሪኡ ነዚ ስርዓት እዚ ልጊሱ ኸ ነዚ ሕቶታት ክምልሰሉ ዝኽእል ሓይሊ ከሎ ድዩ? ከምኡ እንተዝርኢ ነይሩ ሃገራዊ ኤርትራዊ፣ እታ ኤርትራውነት ንብላ ዘለና ሓንቲ ኤርትራ ቀዳምነት መሓዘት ነይራ። ንሕና ኸ ናብ ኢና ፕሮሰስ ክንከይድ ንብል ዘለና። ነረጋግፅ ዜጋታት ንኸውን። ምስ ዜግነትና እንዳተረረ ክኸይድ እንከሎ ሽዑ እስማዒል፣ ኣነን እስማዒልን ካበየናይ ቦታታት መፂና ብዘየገድስ ከም ዜጋታት ናይቲ ዓዲ ኣብ ፖለቲካ ዲና ንግደስ ኣብ ካልእ ዲና ንግደስ ከም ደቂ ሃገር ዲሰንትራላይዝድ ድዩ ሰንትራላይዝድ ዝኾነ ምምሕዳር ዘለና ናፃ ኮይንና መግዛእቲ ማለት ኣብታ ዓድና ክንሽቅጥ ዲና ክንመሃር ዲና ክንሰርሕ ዲና ሓቢርና ክንነብር ንኽእል። ልዕሊ ኩሉ ከዓ ሓቢርና ቀሲንና ክንነብረላ ኤርትራ ንምህናፅ ኢና ንዘራረብ። እዚ ፕሮሰስ እዩ። ሕጂ ንዓና ይረኣየና ኣሎ፣ ግድን ኣይኮነን እቲ ንዓይ ወይ ንእስማዒል ዝረኣየ ደሎ ንዓኻ ክረኣየካ፣ ግን ከምኡ እዩ ትረድኦና። ቴንክ ዩ። እዮ ዮሴፋ ወእስማዒል እንድሕር ደኣ ብዕላማን ብመትከልን ተጠራኒፉ እዚ ንጠቕሶ ዘለና ኣወዳድባ ፍታሕ ዶ ኣይክኸውንን እዩ? ናይ ግድን ዲና ብመሰረት ትወዳድብኦም ዘሎ ሕቶ ክንምልስ? ብዕላማን ብመትከልን እንድሕር ደኣኒ ተጠራኒፍና ስለምንታይ ምትእምማን ኣይፍጠርን? ነግሮም መገድኹም። ኦኬ፣ ዮሴፍ፣ go ahead. እወ፣ እታ ሕቶ ኣንተዊ እውን ዳርጋ እታ ናይ ጎይትኦም እየ ብኻልእ ገባ እወ፣ ክፍትሻ እወ፣ ደልየ። እወ። እቲ ዕላማ እኮ እዩ ዝፅግመና ዘሎ። ኣነ ሕጂ ንኣብነት ሕጂ እዚኣ ሕቶን ድሕሪት እያ ትመልሰኒ። ንሰውራ ኤርትራ እያ ትዘክረኒ። ዕላማና እንታይ ድዩ ነይሩ? ሃገራዊ ናፅነት እኮ። ኣነ ካብ ገዛይ ክወፅእ ሃገራዊ ናፅነት ወፅእ። ነፍሲ ወከፍ ኤርትራዊ ካብ ገዝኡ ክወፅእ ከሎ ንሃገራዊ ናፅነት ወፅእ። እቲ ዝነበረ ኩልና እንድሕር ንኸምኡ ወፂናስ እንታይ ደኣ ክንዲ ዝውድባት ተፈጢረን? እንታይ ደኣ ሓደ ዓቢ ውድብ ነቲ ሓደ ዓቢ ውድብ? ኣነን ሓፍተይን እኳ ኢና ኣብ ክልተ ውድባት ነይርና። ካላሽን ብሳ ብፊት ኣነ ብፊት ኮይንና ንተኻኾስ ነይርና። እዚ እኮ ታሪክ ናይ ትማል ታሪክ እኮ እዩ። ሃገራዊ ናፅነት እዩ ዕላማና። ግን እቲ ሃገራዊ ናፅነት ዕላማ ጠንጢንና ኣብቲ ኣነ ዝነበርኩ ውድብ ክዛረብ ተደሊኻ፣ ሸኽና ይሳተፍን እዩ፣ መስፍና ይሳተፍን እዩ፣ ክስቶ ይሳተፍን እዩ፣ ቦይ ቀሺ ይሳተፍን እዩ፣ ኣድሓርሓሪ ኤርትራዊ እዩ። ኣቦይ ሸኽና ኤርትራዊ እዮም፣ ኣቦይ ቀሺ ኤርትራዊ እዮም። መሰሎም እዩ ሃገሮም እንድሕር ተወሪራ ንሃገራዊ ናፅነት ክቃለሱ። The same issue እዩ ሕጂ። ሓንቲ ልእላውነታ ዘለዋ ዲሞክራሲያዊትን ፍትሓዊትን ኤርትራ ክንሃንፅ እንተኮይና ንኩልና ንኩሉ ስምዒታትና ትጥርንፍ፣ እንታይ እምነትና፣ እንታይ ቋንቋና፣ እንታይ ገለ ክንከባበር ከም ዘለና። የስ፣ ኩልና መትከል ብዘየገድስ፣ መትከል ብዘየገድስ ጥራሕ መትከል ብኤትኒክ እኮ ና ና ኣሓሞ ኦኬ፣ ንኺድ ምልስዎ ኣብዚሕኩም። መሊ መዓሾ ኣነ ክምልኣሉ ዮሴፍ። ብመትከል እንተተሰማምዑ ከ ገበል ኣሎ። ኣወል ሸይ እቲ መን እዮም እቶም ብመትከል እንተተሰማሚዖም እቲ ሕቶ ክምልሽዎ ኣይክእሉን እዮም ዝበሃል ዘሎ? መን እዮም? ውድባት ድዮም ዋላ ውድባት ሲቪክ ማሕበራት ሓዊስካ ድዮም? መን እዮም እንተኮይኖም ያኒ ወል ስጋብ ሕጂ ኣይተረኣየን። ያኒ two decades at least 10 ዓመት ናይ ስኽራን ናይ ነፃነት ንበላ ድሓን ያኒ ንሶና ንሕለፋ። እተን 20 ዓመት፣ 20 ገለን 22 ዓመት 22 ዓመት ኮይኑ ኣሎ። ኣብዚ በጋ ኣይኮነን ያኒ መትከላት ክንብል ከለና ፕሮግራማት ናይቲ ውድባት እንድሕር ርኢና ኢንፋክት ብዘይካ እቲ ናይ ኤትኒክ ገለ ሓደ ክሎዝ፣ ክልተ ክሎዝ፣ ሰለስተ ክሎዝ፣ ኣርባዕተ ክሎዝ እንተዘይኮይኑ እቲ ካብ 71 እናተታሓዘ ዋላ ብህዝባዊ ግንባር ምስ ኮኑ ከማን ዋላ ቅዋት ተሕሪር እንከለዉ እንከሆነ ንሱ እዩ ያኒ እቲ ናሽናል ዲሞክራቲክ ፕሮግራም እሞ ክልተ መስርሒ ናይ ጉዕዞ ሒዙ ንክኸይድ ከም ፕሮግራም ተታሒዙ ፕሮግራም ናሽናል ዲሞክራቲክ ፕሮግራም ንሱ እዩ ያኒ እቲ ዝኸውን ዘሎ። በት እቲ ጉዳይ ላኪን እዚ ትብሎ ዘለኻ ኣብ ሓደ ቻርተር ወይ ኣብ ሓደ ገለ ክጥርነፍ ኣይከኣልን፣ ኣይተፈተነን ማለት ኣይኮነን። ያ ተፈቲኑ እዩ ያኒ ብኣዋሳ ዝተዛዘመ ተወሲኑ እዩ። ቅድሚኡ እውን ያኒ ኪዳን እንታይ ዝብልዎ እዚ ኪዳን ዝበሃል ነገር ነይሩ። ኣብኡ ኣነ ይዝክር ያኒ ኣብ ክልተ ክሎዝ ዳርጋ 2 ዓመት ዲቤት ተኸይዱ ኣብ መጨረሻ ግን ገለ ገለ ታሽሙ ተረኺብዎ ያኒ ብሬክ ትሩ ተረኺቡ ስምምዕ ተኮይኑ ተፈሪሙ ነይሩ እዩ። ያኒ ግን it couldn't sustain፣ ሳስቴን ክገብር ኣይከኣለን። ሳስቴን ሕጂ በጋ ንኣብነት ንበሎ ሕጂ እቲ ናይ ውድባት ዶ ናይ ገለ ዶ ናይ ግዜ ብረታዊ ቃልሲ ሒዙ ዝመፀ ውድባት ዶ ገለ ዶ ገለ ዶ ናይ ዕድመን ናይ ገለ ጋፕ ይህሉ እዩ። ሕጂ ዘሎ ውድባት ዘሎ መንእሰይን ያንግ ጀነሬሽን ጀነሬሽናል ጋፕ ክህሉ ይኽእል እዩ። ገለ ንበል ገለ ንዑ ንግደፎ፣ ንዑ ንግደፎ። እቲ ሲቪክ ሶሳይቲ ካብ 2002፣ 2003 ክቦቃቅል ዝጀመረ ማሽሩም ክገብር ገይሩ ዝነበረ ኔትወርክ ናይ ሲቪክ ሶሳይቲስ ናይ ሲቪሊያንስ ንሱ ኣትሊስት ንሱ ገለ ክፈጥር ወይ ከዓኒ ዝሰማምዖ ነገር ሲቪክ ሶሳይቲስ እዩ። ሲቪክ ሶሳይቲስ ከሰማምዖ ዝኽእል ኣብ ሓደ መትከል ኣብ ሓደ እንታይ ከም ሓደ መትከል ኮይኑ ክጥርንፎም ክኣስሮም ዝኽእል ነገር ተሳኢኑ ማለት ኣይኮነን። ንሱ ተሪፉ ከዓ ሕጂ ከዓ ካልእ ሙቭመንትስ ይመፅእ ኣሎ። ያኒ ይኣክል ገለታት ይኣክል ከማን ሓደ ክኸውን የለን። ያኒ እዛቱ ንሱ ከዓ ናብ ካልእ ዳይሬክሽን ይኸይድ ከም ዘሎ ምልክታት ብዙሕ እዩ ዘሎ። ስለዚ እቲ ብመትከል እንድሕር ተሰማምዑ ኮይኖም እንታይ ከልኪሉ ኣሎ? እንታይ እዩ ተዓንቂፉ ዘሎ? ያኒ እንታይ እዩ ተዓንቂፉ ዘሎ? ምናልባት ሓንቲ ኢሹ እያ እታ ብዙሕ ሰብ ዝዛረበላ፣ ያኒ እቲ መትከላት ገለመታት ሲ ኣብኡ ፍልልይ ስለ ዘየለ እንታይ ደኣ መን ኣብ መርሐ ኢና ዘይንተኣማመን ዘለና ዝብል ተበፂሑ ኣሎ። ያኒ ዝብል መድረክ ኢና በፂሕና ዘለና። እንድሕሪ እዚ ኮይኑ በጋ እቲ ዘይምትእምማን እኳ ኢልና ኢና ክንገልፆ እንከለና ዴፊኒሽን ናቱ ወይ ከዓ ሬንጅ ናቱ ካብ ስድራ ቤት ክሳብ ላዕሊ ኣብ መጨረሻ ከዓ መፍትሒ ዝተረኸቦ ብሃይማኖትን ብባህልን ብካስተመሪ ሎውስ ኣቢሉ መፍትሒ ዝተረኽቦ ኢልና እኮኒ ገሊፅናዮ ኢና። ኣብዚ ገሊፅናዮ ኢና። ፎር ንሕና ንብሎ ዘለና ሕጂ ሄድላይንስ ኢና ንዛረብ ዘለና እምበር ብዕምቀት እንድሕር ኮነ ኤቭሪ ሰንተንስ ዝበልናዮ ምናልባት ቮሊዩምስ ኦፍ ቮሊዩምስ ዘድልዮ ጉዳይ ኢና ኣልዒልና ንዛረብ ዘለና። ስለዚ it's not a question of principles, it's a question of principles ታሽሙ ኮይኑ ኣብ ሓደ ጠርናፊ ዝኾነ እሞ ከዓ ንኩሉ ክጥመረሉ ዝኽእል ክምእዘዞ ዝኽእል እሞ ካብኡ ኣይምእዘዝን እዩ ዝብል ድማ ኮንትሮል እቶም ዝተረፉ እቶም ከበሩ ኮንትሮል ክገብርዎ ዝኽእሉ እቲ ካብኡ ክወፅእ ዝደሊ ወይ ከዓ ንዕኡ ክግህስ ዝደሊ ወይ ከዓ ንዕኡ ጥሒሱ ናቱ ክገብር ዝደሊ ዝግርሃሉ ኣገባብ ዝሓዘ ሶሉሽን ኢና ንደሊ ዘለና መስለኒ ኣነ። ንሱ እዩ እቲ ኣርጊመንት መሓሾ። ጽቡቅ፣ ንእሽተይ ከትርራ ናብታ መትከል ንዓይ እንታይ ምዃና ከብርሃ። መትከልና እውን ፈላለ ከይከውን እንዴ። እታ መትከል ኣብኡ ኮይ እንታይ ከመዛረብ፣ እታ መትከል እኮ ኣነፂረ እያ። እታ መትከል ሓንቲ እያ። ኤርትራ ትበሃል ሃገር ኣላ። ንዓኣ ዘቑምዋ ኮምፖነንትስ ኣለዉ። እዞም ኮምፖነንትስ እዚኣቶም ሓቢሮም ዝነብሩላ ኤርትራ ንምብፃሕ እዩ። ሽዑ እንታይ ዓይነት ፖለቲካዊ መትከል ኣለካ ኣብታ ውሽጢ እታ ክልል እቲኣ? እዚ ካልእ ኢሹ። ንሕና ዛትስ ዋይ ንሃገራዊ ናፅነት ቃልሲ ዘምፃኹ መትከልና እዚኣ እያ። እታ መትከል ናይ ኩልና ንዓና ንኤርትራውያን ተራኸበና ሲ እታ ኤርትራውነትና። ግን ኤርትራውያን ክንከውን ከለና ከዓ ኩሎም እቶም ኣብ ኤርትራ ነታ ኤርትራ ዘቑምዋ ዘለዉ ሓይልታት ከምታ ኣነ መሰል ዘለኒ መሰል ክህልዎም ክስምዑ ኣለዎም። ርእይቶኦም ከምዚ እንታይ እዩ ዝበሎ ሓደ ፍላስፋሲ፣ ኩሉ ሰብ እኮ ሃፍታም ክኸውን ደሊ፣ ምሁር ክኸውን ደሊ፣ ጂም ክገብር ደሊ፣ ንጥዕንኡ ክሕልው ደሊ። እሱ ይኮነን እቲ ፀገም። እቲ ፀገም ናብኡ ክትከይድ ከለካ ሲስተም ተተግብሮ ዲኻ ኣይተተግብሮን። ኣብኡ ኢና እኮ ንሕና ዕንቅፋት ኣቲና ዘለና። እምበር ኤርትራዊ እኮ ኣብ ዝኾነ ቦታ ሓቲትካዮ፣ ኣብ ዝኾነ ኤርትራዊ እየ ዝብለካ። ማለት እታ ድሌት ናይ ኤርትራውነት ሲ ኣላ። ግን ከመይ ጌርና ንተሓቋቆፍ? እሳ እታ ሲስተም ንዓ ኢና ብዛዕባ ኢና ንዛረብ ዘለና። መትከልና እታ መትከል ናይ ዝኾነ ናይ ኩሎም ፖለቲካ ውድባት፣ ናይተን ፖለቲካ ውድባት ዝብላ እንድሕር ርኢኻ እኮ ፍልልይ ኣይትረኽበሉን ኢኻ። ናይ ቃላት ፍልልይ ተደይኮይኑ ናይ መትከል ፍልልይ ኣይትረኽብ። እንታይ ኣፈላልዩኩም እንተኢልካዮም ግን ውልቃዊ ፅልኢ እዩ መብዛሕትኡ። ስለዚ እታ ዲሞክራሲያዊት እታ ፍትሓዊት ኤርትራ ምህናፅ ንዓይ እሳ እታ መትከል። Thank you። ኦኬ፣ ኣይ ቲንክ ኣይሓትትን እየ ኣነ፣ ብናተይ ሕቶታት የንውሖ ኣሎ ነቲ መልስታት ኢሎም ይነቕፉኒ ኣለዉ። ግርማይ፣ let's go። ኦኬ። እስታዝ ወዲ መለኪን ኢዱ ሓፍ ኣቢሉ ነይሩ ቅድሚ ግርማይ። ወዲእካ ዲኻ ዋላ ይቐፅል ግርማይ? ደሓን ክቦ ክእል እየ፣ ፀገም የለን። ወዲቓትኻ ይከውን እየ። ኖ፣ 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 ደሓር ኣብ ከፍታ ደርደሻ ዛረብ ኢለ ገዲፈ። ኦኬ፣ let's go። የቐንየለይ፣ የቐንየለይ። ሕራይ፣ እሞ ክቕፅል ድየ? ወያ፣ ወያ፣ ኦኬ። ኣብቲ ዛዕባ ቀንዲ ክምለስ ይደሊ ኣነ፣ ምክንያቱ ስቴፕ ባይ ስቴፕ ገለ ካልእ ሕቶታት እውን ክህልወኒ ከልዕል እየ ኢለ ነይረ። እሱ ከዓ እንታይ እዩ፣ እቲ ምትእምማን ፈሪሱ ድዩ፣ ነቕነቕ ድዩ ኢሉ ወይስ ተጓዲሉ ዝብል ነይሩ። ምትእምማን ኣብ ዝኾነ ይኹን ግዜ ከም ዝነበረና ዘማትእ ኣይኮነን። ግን ምትእምማን ንገዛእ ርእሱ ኩሉ ግዜ እናሃነፅካዮ እናኸስኮስካዮ እንተ ደኣ ዘይከድካ ኩለን እተን ዝበልወን ነጥብታት ከጓንፎ ከም ዝኽእል ኣይንጠራጠርን እዩ። ከምኡ እዩ ክኸውን ዝኽእል። ልክዕ ከም ሓንቲ ገረብ እንተ ደኣ ዘይኮስኪስካያ፣ እንተ ደኣ ዘየስቲኻያ ትመውት፣ ትወድቕ፣ ከምኡ ይወድቕ። ስለዚ ከምኡ ኣጓኒፍዎ ምህላው ርግፅ እዩ። ሕጂ ኣብቲ መወዳእታ ዘረብኡ ክቡር ሓው እስማዒል እንታይ ኢሉ ነይሩ? ሓደ ፕሮፖዛል ኣቕሪቡ ነይሩ ንፍትሕ ዝኸውን። ንሱ ከዓ ኣሳለጥቲ ወይ ኣራኸብቲ ተረኺቦም ኩሉ ኣብ ሰሳንጡ ናቱ ክብርታት ናቱ ናተይ ዝብሎ ነገራት ኣምፂኡ እቲ ውዕል ኣብኡ እዩ ዝኸውን ኢሉ ነይሩ ይመስለኒ እንተዘይተጋግየ። ዝኾነ ሕብረተሰብ ከዓ ብሓባር ስለ ዝነብር ኩሉ ግዜ ነናቱ ኣብቲ ናይ ሓባር ምንባር ከቐምጦ ዝኽእል ክብርታት ይኹን ውዕላት ይኹን ነጥብታት ይኹን ሒዙ እዩ ዝመፅእ። ብኡ መሰረት ከዓ እቲ ውዕል ይፍፀም ማለት እዩ። ሕጂ ኣብዚ ናህና ኩነታት ከዓ እንታይ ክብሉ ፀኒሖም? ንሕና ከይፈራህና ብግልፂ ብዘይ ምድራፍ ብዘይ ሙጃመላ ኮፍ እስከ ነብሎ እቲ ፀገማት ከዓ ዝበሃል ከዓ ነይሩ። ብጣዕሚ ካብ ዘሐጎሰኒ ነገራት ብዙሕ ግዜ ክርኢ እንተ ደኣ ኮይንና፣ ኣነ ብዙሕ ግዜ ዝብሎ እንታይ እዩ፣ ሓደ እቲ ብዙሕነትና ከም ዘለዎ ቀሚጥናዮ እንከለና ኣብ ሓደ ወገን ከዓ ኣብ ክልተ ሸነኽ ተኣኪቡ ከዓ ትሪኦ ፅቡቕ ኮይኑ ይስምዓኒ። እዚ ንሱ ከዓ እቲ ከበሳን እቲ ጎላጉልን እዩ። ነናቱ ሶሲዮ ኢኮኖሚክ ፎርሜሽን ኣለዎ፣ ባህልታት ኣሎ፣ ክብርታት ኣሎ። ኣብ ውሽጢ እቲ ከበሳን ኣብ ውሽጢ ጎላጉልን ግን ከዓ ኣብ ውሽጦም ዝራኸብሉ ካልኦት፣ ኣብ ውሽጢ እቲ ከበሳ ዝራኸቡ ምስቶም ካልኦት ዝራኸብሉ ነጥብታት ከዓ ኣሎ። ስለዚ ሕጂ እዚ ናይ ሓባር ሒዝና ንምፃእ እሞ ኣብኡ ውዕል ይግበር፣ ነዚ ውዕል ጌርና ከዓ ነዚ ውዕል እዚ ነኽብር ክንብል እንከለና፣ ሕጂ እንታይ ክብል ይደሊ፣ እዚ ከም ክልተ ኮይኑ ካብ ተቐመጠልና ነዚ ክልተ ሒዝና ዶ እቲ the highlands and the plateaus ኢልና ዶ ነዚ ክልቲኡ ምስቲ ኣብቲ ውሽጢ ሃይላንድስ ዘሎ ካሊእ እውን ምስቲ ሎውላንድስ ዝራኸብ እዚ ኩሉ ኣሎ እዩ። ነዚ ሒዝና ዶ ክንገብሮ ትብሉ ወይስ ኣነ እዚ ሓሳብ እዚ ካብ ቀደም ዝመፀኒ ሓሳብ እዩ ኩሉ ግዜ፣ ዋላ እውን ትማሊ ናይ ሱዳን ይርኢ ነይረ፣ the forest and the desert ዝብል እንታይ ሽሙ ነይርዎም፣ ግን ኣይኮነን፣ ሕማቕ ዕድል ኮይኑ ይኮነን፣ ኣይተራኸበን the forest and the desert። ንሕና እውን እስከ ሕጂ ብከምኡ ዶ ክንርሕዞ ወይስ በቲ ከምቲ ብዝሒ ናይቲ ኮምፖነንትስ ናህና ዋላ ይኣክቡልና ዋላ ይተኣከበልና ብዘየገድስ ብብዝሒ ዶ ክንከዶ ኣለና ወይስ እዚ ኣብ ውሽጢ እዚ ክልቲኡ ሕቑፊ ወይ ኮንቴክስት ክንገብሮ ኣሎና ትብሉ? ኣበየናይ እንተተሓዝናዮ እዩ ዝሓሸ ትብሉ? የቐንየለይ። ኦኬ፣ ሓው እስማዒል ይንቀሳቐስ ኣሎ መስለኒ። እንታይ ክብለካ ደልየ ሓው ግርማይ፣ ንስኻ እውን ሓደ ፍታሕ እንዲኻ ኣምፂኣ። ኢንፋክት ኣብ ፍታሕ ናይ ክልቴና እያ ነይራ፣ ክልቴና ብሓንቲ ኢና ኣምፂና። ምናልባት መስታይ ገበርካለይ እምበር እታ ሓደ መፅናዕቲ የካይድ ትብል ናይ ክልቴና ርእይቶ እያ ነይራ፣ ብሓደ ኢና ክስታይ ኣቕሪብናያ። ቅቡል ክኸውን ይኽእል እዩ ንስኻ ተቕርቦ ዘለኻ ማለት ሲ እዚ ስቴፕስ ኮይና ሕጂ ኣብቲ ስቴፕስ ንኣቱ ኣለና ማለት ተረዳዲእና ሲ which steps are ኣየናይ ስቴፕ ቀዳማይ ንውሰድ፣ ዳሕራይ ምናልባት ከም ቀዳማይ ስቴፕ ከም ቀዳማይ ስጉምቲ ክኸውን ይኽእል እዩ። ነቲ ክልተ እንታይ ማለት እዩ? ብተዛማዲ ገለገለ ዝራኸብ ኣሎ እንዲ ከምዚ ብዙሕ ክስታይ ዘለዎ ኣብቲ ሶሻል ቫልዩስ ናቱ ኣብቲ ኖርምስ ናቱ ዝራኸብ ሕብረተሰብ ክህሉ ይኽእል እዩ። ምክንያቱ እንታይ ይብሉ መስለካ፣ መፅናዕቲ ካብ መፅናዕቲ ዝረኸብክዎ ኣፍሪቃስ ኖርዝ ኣሜሪካ፣ ካብ ኖርዝ ሳውዝ ኣሜሪካ ሲ ነዊሕ እዩ። ሳውዝ ኖርዝ ኣሜሪካ እንድሕር ኢኸ ብክስታይ እንተርኢናዮ ካብ ጫፍ ንጫፍ ካብ ኤውሮጳ ኣትሒዝካ ንቻይና እንድሕር በዓል ቻይና ከድካ ግን ሓደ ዓይነት ክስታይ እዩ ዘለዎ። ሕጂ እንታይ ኣሚን ኦኬ፣ ሕጂ እንታይ ይብሉ ማለት እዩ? እቶም ጎናዊ ዝራኸቡ ሕብረተሰብ ሲ ብዙሕ ዘራኽብ ኣለዎ ኣብቲ ሶሻል ናቶም ኣብቲ መነባብሮኦም ናቶም ዝዘርእዎ ዘራእቲ ድዩ እቲ መነባብሮኦም ድዩ ጥቓን ጥቓን ስለ ዝኾኑ እቲ ክላይመት ንባዕሉ ማለት እዩ። ናይ ሓደ ኖርዝ ኣሜሪካ ዘሎ ዓዲ ቁርን ሳውዝ ኣሜሪካ ዘሎ ዓዲ ሙቐትን ግን ምናልባት ብዙሕ ነገር ዘየራኽቦም። ሕጂ ምናልባት ከም ኣነ እታ ርእይቶኻ ነቶም መፅናዕቲ ከካይድ ዘለዎም ኢና ኢልና ከም ቀዳማይ ስጉምቲ ቅንዕቲ ክትከውን ትኽእል እያ ዝብል እምነት ኣለኒ። ግን እቲ ኣገዳሲ እንታይ እዩ? We need ኮፍ ኢልና ንሕና እንታይ እታ መሰረት ንሕናስ ከም ኤርትራውያን ኢለ ኣነ ኣብ ክንዲ ናይ ብዙሕ ግዜ ካልእ ፖለቲካዊ መፅናዕቲ ካልእ ክስታይ ክገብር ዝፈተንኩስ ያሬድ ኣነ ብዛዕባ ሕብረተሰብ ኤርትራ እቶም ንሕብረተሰብ ኤርትራ ዘቑምዋ ክፍልታት ዘለኒ ኣፍልጦ ሓያል ነይሩ እንተዝኸውን ካልኦት ሕብረተሰብ ናቶም ሳይኮሎጂካል ሜክኣፕ ሕብረተሰብ ክሽቅጥ ከማን ሕጂ ኣብ ሓደ ዓዲ ገይሸ ነይረ። ኖ ኖ ከምዚ ትሕሰብ ኢልኒ ኣተሓሳስብ ኣሜሪካውያን ጃፓን ሽወደን ናይ ቢዝነስ ክገብሩ ከለዉ ኩሎም ቢዝነስ እዮም ዝገብሩ፣ ግን ብዝተፈላለየ ቢዝነስ ዝገብሩ። ኣሜሪካዊ እቲ ሸቃጣይ ዓው ኢሉ ክዛረብ ኣለዎ። ኣብ ጃፓን እቲ ሸቃጣይ ትሕትና ክርኢ ኣለዎ፣ ትሕቲ እቲ ካስተመር። ኣብ ሽወደን ማዕረ ኢኻ ትኸውን ዘለካ። እዚ ኩሎም ግን ሸቃጣይ ግን ነቲ ሕብረተሰብ ናቱ ሳይኮሎጂካል ሜክኣፕ ተደይፈሊጥካዮም ክትነብር ኣይትኽእልን ኢኻ። ኣነ ያሬድ ከም ናተዓባብያይ ኣጋጣሚ ብሳላ እቲ ኣብ ሰውራ ተዓወስኩ ፈሊጠ ክኸውን ይኽእል እንድዩ ምስ ድሌታተይ ወሲኸ ካብዚ ዘለኒ ንላዕሊ ግን ንኩሉ ሕብረተሰብ ኤርትራ መነባብርኡ ኣብ ምንታይ ዝነብር ከመይ እዩ ዝሓስብ እንታይ እዮም ሶሻል ቫልዩስ ናቱ ዓቕሚ እንተዝህልወኒ ኩሉ ቋንቋ ተዝኽእል ከማን ምተዓወትኩ ነይረ። ዝቐለለ ምኾነ ነይሩ ንኽራኸብ እምነት ንኸጥሪ። መጀመርያ ደኣምነካ ሰብ ብቋንቋ ተተዛሪብካ ክኣምነካ ናይ ብሓቂ ደኣምነካ ሓደ ሰብ። እታ ብመጀመርያ ንሰብሲ ግደፍ ካብዚ ኣብዚ እንዳተቐመጥና ኤውሮጳ ጀርመን ከይድ ከለና ብእንግሊሽ ተተዛሪብና ጸርፉና ነይሩ። ብጀርመን ሰላም ተልካዮ ጥራይ ከመይ ገይሩ ክቕበለካ? ጃስት ትራስት እዩ። ስለዚ እዛ ዝበልካዮ ርእይቶ ኣጓና መሸላ ግበራ ዮሴፋይ። እዚ ዝበልካዮ ቅቡል እዩ። ከም ቀዳማይ መስርሕ ክንጥቀመሉ ንኽእል ዲና? የስ፣ ዋይ ኖት? ተመሊሳ እያ ሕቶኻ ሓቀይ ግርማይ? ናብ ዕቑባዝጊ ወዲ ቡስ ክሓልፍ እየ። ወ ደሓን፣ ናይ ሓዲኦም መልሲ እኹል እዩ እኮ፣ ፅቡቅ እዮም እቲ ስታይ ዘሎ። ሌትስ ጎ ወዲ ድቡስ። Thank you. ሰላም ሰላም፣ ደሓን ደምሲኹም ንኩልኹም። እስማዒልን፣ ይስማዕ ዶ ኣለኹ? እስማዒልን ዮሴፍን ዮሴፍን ሒዞሞ ዘለዉ ኣርእስቲ ቀሊል ኣይኮነን። ከምዚ ሽጉርቲ እዩ፣ እቲ ሓደ እንተገንፀልካዮ ኣብ ትሕቲኡ ዝፀንሕ እዩ ማለት እዩ። ብዝኾነ ግን ገለገለ ኮንሰፕትስ ኣሎ ክንሪኦ ዘለና። ሓደ እቲ ናይ ብሄር ዝብል ሕቶ ሓድሽ ቃል ምስ ኮሚኒስት ዝመፀ ዘይኮነስ፣ ኔሽን ስቴት ዝበሃል ኣሎ ክምስረት ከሎ ዝጀመረ ጉዳይ እዩ። ግን ኣብቲ ትርጉም ብዙሕ ንፈላለ። ዩናይትድ ስቴትስ ብዙሓት ስቴትስ ከለዋ ሪፓብሊክ ወይ ከዓ ኔሽን። ኣብ ኢትዮጵያ የብሄር ፖለቲካ ጥሩ አይደለም ይብሉ፣ እንደገና ከዓ ብሄራዊ እንታይ ሽሙ ኢሎም ሃገር ክብሉ ማለት እዩ። ስለዚ ብዝኾነ ሎሚ እንታይ ኢልና ኣለና? ኮምፖነንትስ ዝብል ዘረባ ኣምፂና ኣለና። ብዝኾነ ግን እዘን ነጥብታት እዚአን ዘምፃእኩመን ንሱ ድዩ እቲ ቀንዲ ዘይምትእምማን ዝፈጥር ዘሎ ዝብል ሕቶ ስለ ዝመፃኒ እዚ ሓደ እዩ። ካልኣይ፣ ንሕና ንቃለስ ዘለና ኣንፃር ሓደ ስርዓት ነቲ ህዝቢ ተቆፃፂሩ ሒዝዎ ዘሎ እዩ። ንዕኡስ ብኸመይ ንግጠሞ? ሓይልናስ ከመይ ጌርና ነጠርንፍ እዩ? ንሕና ሕጂ ዘይምትእምማን ምኽንያት ኢልና ነምፅኦ ዘለና ኣብቲ ሕብረተሰብ ኢና ኣቲና ዘለና። እቲ ኣብ ትሕቲ እቲ ስርዓት ተቋሪኑ ዘሎ ህዝቢ ንዑ ኢና ከምዚ ነይሩ ከምዚ ነይሩ ኢልና ንዛረብ ዘለና ማለት እዩ። ስለዚ ከምቲ እስማዒል እውን ጥቕስ ዘበሎ ብዙሕ ቻርተራት ውዑላት ተፈሪሙ ነይሩ ዝተፈላለዩ ምንቅስቃሳት፣ ኣብ ግብሪ ይውዓለን። ስለዚ ኣብ ክንዲ ሂስቶሪካል ዝኾነ ወይ ኣብቲ ሕብረተሰብ ከድና ኣብ ክንዲ ንደሊ ኣብቶም ዝቃወሙ ዘለዉ እሞ ዝኩሉ ነገራት ዝሰርሕዎ እንታይ ኢሉ ነይሩ ዮሴፍ? ተተግብሮ ዶ ኣይተተግብሮን ዝብል ዘረባ ተዛሪቡ ነይሩ። እዚኣ እንታይ ማለት እያ? እቲ ውዑላት ክኸውን ከሎ ስለምንታይ እዩ ዘይተተግበረ ዝብል ገለ መፅናዕቲ ፈቲንኩም ዶ? እንታይ እቲ ምኽንያት ኣብ ግብሪ ክውዕል ዘይከኣለ ንሱ ዝብል ሲ ዝፈተንኩሞ ኣሎ ዶ? ካልእ ንሕና ንደልዮ ዘለና ሕጂ ኣብዚ እዋን እዚ ዋላ እኳ እቲ ሒዝኩሞ ዘለኹም ኣርእስቲ ብጣዕሚ ኣገዳሲ እንተኾነ ብዛዕባ ሕብረተሰብካ ኣድቂቕካ ክትፈልጦ ክተፅንዖ ከም ዘለካ ብጣዕሚ ኣገዳሲ እንተኾነ ሓደ ሂስትሪ ከም ዘለዎ ጌርካ ጠርኒፍካ ተሰኒዱ ክግበር ዘለዎ ዋላ እንተኾነ ሕጂ ግን እታ መፅያ ዘላ ፕሮፖዛል ማለት እታ ፋሲሊቴተር ትገብር ኮሚቴ ጌርካስ ብኸመይ እዩ እቲ ሓድነት ክመፅእ ዘሎ? በቲ ዝበልኩሞ ኮምፖነንት መሰረት ድዩ ወይስ በቶም ዝቃለሱ ዘለዉ ኣካላት እዩ? ምክንያቱ ተሓዋዊሱ ስለ ኣብ ሃገር እንተንኸውን ኣብ ውሽጢ ዓዲ እንተዝኸውን እሞ እዚ ፀገማት ክርከብ ከሎ ነቲ ህዝቢ እቲ ንብሎ ዘለና በቢ ዘለዎ ባህሎም ገለ ንኸይድ ይብል። ካልእ ክትርስዕዋ ዘይደሊ ቲንክ ዕቑባ ይመስለኒ ዝበላ ወዲ ሰብ ፍጡር ናይ ኣካባቢ እዩ። ክሳብ 30 ዓመት ኣብ ሓደ ሕብረተሰብ እንተጌርካ ናይቲ ዘለኻዮ ባህሊ ትወስድ ኢኻ። እዚ ከተራ ኣለዎ ኢልኩም ዶ ትኣምኑ ኣብቲ ቃልሲ? ሕጂ ኣነ ኣበይ ዘተኩር ዘለኹ እታ ቃልሲ እታ ትብልዋ ዘለኹም ሲ ነዚ ዝቃለስ ዘሎ ኣብ ደገ ክቃለስ ኢሉ ባዕሉ ፈቲኑ ዘሎ ከመይ ገይሩ ብሓድነቱ ይመፅእ እትብል ሕቶ ንምምላስ ጌርኩም እንተረኣኹማ ተሓይሽ ካብ ብሰፊሕ ትርእይዋ ካብ ዝብል ኣረኣእያ እየ። የቐንየለይ፣ ወዲአ ኣለኹ። እስማዒል ኣለኻ ዶ? ኣብ ኣርባዕተ ሕቶታት ገፀን እየን ወዲቐን ዘለዋ። ቀፅላ ዮሴፋይ። ይዕሪ ኣሎ እስማዒል። እወ ተረዲእኒ። እታ ቀዳመይታ ትጥቕልልን በታ ዓባይ ሕቶ ኮይና ተሰማዐትኒ ብኣ ክምልስ። ንሳ እንታይ እያ? ነቶም ድቃለሱ ዘለዉ ድዩስ ነቲ ህዝቢ ትብል ናይ ወዲ ቡስ ማለት እዩ። እቶም ዓንቶይ ትንክፍ ኣቢለ እኮ ነይረ። ዋላ እቶም ፖለቲከኛታት እኮ ኮምፖነንትስ ናይቲ ሃገር እዮም። ብኦም ኢና ከማን ኣትሪርና ንዛረብ ዘለና። እቶም ሕጂ ነቲ ስርዓት ከልግስዎ መዓሾ ዓንቶይ ሓይትካ ነርካ እቲ ዓበይቲ ሓደ መስርሕ እኳ ኢና ኢልና ንዑ ነቲ ስርዓት ንኸነልግሶስ ዝቐለለልና ኣገባብ ኮይኑ ተራእዩኒ ይብል ኣለኹ። እቶም ኣብዚ ቃልሲ ዘለዉ ፖለቲካውያን ውድባት ድዮም ዋላ ሲቪክ ሙቭመንት ሲ ስለምንታይ ኢኹም እቲ ፍልልይ ሲ ኣብ ምንታይ እዩ ዝምርኮስ ትብል? ንዓይ እንታይ ኮይኑ ረኣየኒ ኣሎ? ስለምንታይ ሓደ ውድብ ይፀንሕ እሞ ብመብዛሕትኡ ግዜ ካብ ጉባኤ ጌርካ ብዓወት ተዛዚሙ ትብል እሞ ድሕሪኡ ክልተ ኮንካ ትወፅእ ትርእዮታት ማለት እዩ። እቲ ምፍንጫላት ደምፆ ዘሎ ጠንቂ እቲ ፖለቲካዊ ሕብሪ እዩ ኮይኑ ስማዓኒ የለን። ምክንያቱ እቲ ዋላ ካብቲ ሓንቲ ውድብ ምስ ወፀ ካልእ ውድብ ምስ ሰርሐስ ኮፒ ኤንድ ፔስት ዝኾነ ፖለቲካዊ ፕሮግራም ይገብር። ወላ ሓንቲ ፍልልይ ኣይትርእየን። ሶ ዋይ እንድሕር ኣብታ እዚኣ ድሕሪኡ ውፅእ ኢሉ ገሊኡ ካ ውፅእ ምስ በለ ካብታ ውድብ እቲኣ ወፂስ ሓድነት ይብለኒ ካ ይብል፣ ንሓድነት ካ ዝብል። ሓደ ፀኒሑ ተፈንጪሉስ ድሕሪ ክልተ ሰሙን ኣዋጅ ከውፅእ ከሎ ሓድነት ናይ ፖለቲካ ውድባት ካ የገድስ እዩ። ሶ ዋይ ተፈንጪሉ? There is trust ስለ ዘይብሉ እዩ። ጥራይ ፖለቲካዊ ሕብረተሰባዊ እቲ ትራስት ሰፊሕ እዩ። ምክንያቱ ንሕና ምናልባት ሲ መፅሓፍቲ ክትፅሕፈሉ ትኽእል ኢኻ፣ ክኢላታት ከዓ የድልዮ። ሕጂ እወ እታ ቀዳመይታ መጨረሽታ ሕቶ ወዲ ቡስ ክሳይ ዝገበራ ነቶም ንሕና ብዛዕባ እቲ ሕብረተሰብ ክንዛረብ እንከለ ኢንክሉድን እቶም ኣብ ቃልሲ ዘለዉ እዮም። ዝያዳ ከማን ናተይ ኣተኩሮ ንሶም እዮም፣ እቶም ድቃለሱ ዘለዉ እዮም። ንሶም ኣብ ቃልሲ ስለ ዘለዉ ንኸይፈናጨሉ ሓድነቶም ንኸምፁ ዋይ ይፈናጨሉ ኣለዉ። ፖለቲካዊ ኢሹ ኖ፣ ፖለቲካዊ ኢሹ ተኮይኑ ስለምንታይ ዘይብሰይም ፖለቲካዊ ፕሮግራም ይውፅእ? ስለምንታይ ኢኻ ብሓቂ ሕጂ እቲ ከም ሽጉርቲ ቀረፍ ዝብል ዘሎ? መብዛሕትኡ ትዕዝብተይ ፖለቲካዊ ካብ ሓደ ፖለቲካዊ ውድብ ካልእ ፖለቲካዊ ውድብ ክመስርቱ ከለዉ ትዕዝብተይ እዚ ፋክት ከማን ከምፅእ ክእል እየ እንድሕር ግን ኣድላይነቱ ክሳብ ክንደይ እዚ ሕጂ ዲስካሽን እምበር ትፍንጨል ከለካ ከማንሲ ንዓኻ ድመስሉ ሒዝካ ትፍንጨል። እቶም መብዛሕትኦም ናብቲ ሓደ ድኸዱስ ይመሳሰሉ። ሕጂ ካልእ ኢሹ ተምፅዋ እንታይ ዳ እዩ ይብሉኻ? ወረ ኣታ ክስተ ናይ ከምዚ ብውሽጢ ውሽጢ ናይ ከምዚ የካይዱ ነይሮም ይብሉኻ። ናይ ደቂ ዓዲ ገለ ገብሩላ ነይሮም። እዋ ኣበይ ኣሎ? እንታይ ኮይና እታ ዓዲ? እታ ዓዲ ብምልእታ እኳ እያ ተጨፍሊቓ ዘላ። እቲ ፅቡቕ ኣብቲ ሕማቕ ፅቡቕ ኣሎ ድብሎ እቲ ብዓድና ዘሎ ስርዓት ንኩሉ ማዕረ እዩ ደቕምጥ። ዋላ እኳ ገለ ገለ ሰባት ናይ ከምዚ ስርዓት እዩ ክንብሎ ተፈተና፣ ገለ ገለ ከዓ ናቶም ኮይኑ ዝስምዖም፣ ግን እቲ ስርዓት ንኩሉ ዝጭፍጭፍ ስርዓት ዘለና። ስለዚ ወዲ ቡስ እንታይ ክብል ደለ? እወ ብኦም ኢና ክንጅምር። ደሓር ገምጊምኩሞ ዶ? ናይ ክንደይ ኢልና ክንግምግም? ካብ 2001 እንተዘይተጋግየ፣ ካብ 2000 ድዩ ገለ ዝተጀመረ፣ ሽዑ እንታይ እዩ ነይሩ? ኪዳን ድዩ ነይሩ? ምሕዝነት ገሊኡ ወረ ኣይትዝክሮን ኢኻ። ናይ ኣርባዕተ ውድባት ነይሩ ብሱዳን ተገበረ፣ ናይ ሓሙሽተ ብቲ ብስራ። ዋ፣ ኣነ እኮ ይኮንኩ ክግምግሞ ዘለኒ። ኦፍ ኮርስ ከም ኩሉ ኤርትራዊ ግቡእ እዩ ክግምግም። ግን ነዚ ኩሉ ክትግምግም ኤነርጂ ከማን የብልካን። እታ ድግምግማ ግን እታ ፖለቲካዊ ፕሮግራም ደውፅዋ ዘሰይም ምዃና ጥራይ። እንድሕር ፖለቲካዊ ፕሮግራሞም ሓደ ኮይኑ ወፂኦም ንሓድነት፣ ካብ ሓድነት ተፈልዮም ንሓድነት ዝፅውዑ ኮይኖም there is something wrong። ኣብቲ ፎርሙላ ጌጋ ኣሎ። ስለዚ እወ ክብለካ ኢለ እየ። ዳርጋ ኩለን ኣብታ ክስታይ ስጥቕልል ኣቢለ ዝመለስክዎን ተሰሚዕኒ። Thank you። ኣጠቓሊልካየን ኢኻ። ያ፣ ቤዚክሊ ያ፣ ኣነ ኸ ንውሓ እንታይ ክብል ደልየ፣ እዛ መደብ ኣብ ዓንደ ብርሃን ክንውድእ ኢና ናይቲ ሕቶን መልስን። ድሕሪኡ ግን እቲ ላይቭ ስትሪም ክዕጾ እዩ። ሕራይ ድሕሪ ዓንደ ብርሃን ንርእይቶ Thank you። ኣነ እውን ከምኡ ክብለካ ሓሲበ ነይረ። እስማዒል እውን ክስታ ኮይኑ ኣሎ። ሰዓት እውን ኣባና ፍርቂ ለይትን ገለን እዩ ኮይኑ ዘሎ። እወ፣ ሽዑር ቀሪባቶ። 619 ጋላክሲ ሽምካ ኣላሊኻ፣ ሽምካ ተደይ ኣላሊኻ ኣይህበካን እየ ዕድል። By the way, that's my rule። ክበርካ ክበርካ ምሉእ ምሸት ኣምሲኤ ስመይ ስለ ዝሃብኩ ኢኻ መስለኒ ኣይሰማዕካ ለላ ኣምሲኻ። ኣነ ዝያዳ ሎም ምሸት ተገዲሸ ዝኣተኽዎ ንዮሴፍ መለስ ወደይ ስለ ዝኾነ፣ ገለ እዋን ብሓንሳእ ምሳይ ስለ ዝነበረ፣ ወዲ ደቡስ፣ ወዲ ደቡስ እዩ፣ ደሓን ኩሉ ግዜ ብሓደ ኣለና። ሃሪፈ ምስየ ግን ዕድል ኣይረኸብኩን። እዚ ኩሉ ሕቶታት ክሕተት ክምለስ ደሓን ናይ ግድን ኣይኮነን። ኣነ ዘይሓተትኩ ገለ ይብል ብዙሕ ኣብ ኣእምሮይ ዝነበረ ዝተመለሸ እውን ኣሎ። ድምፀይ ሕማቕ ኣሎ እንድዒ። ብዝኾነ እቲ ኣነ ሕጂ ክብሎ ዝደሊ እታ ናይ ምትእምማን ንምጥራይ፣ ምትእምማን ክፍጠር ገለ ትብል ሲ፣ ብሓቂ ኣገዳሲት ቃል እያ ወይ ትሕዝቶ እዩ እዚ ሓሳብ እዚ። ግን እሱ ድዩ ሕጂ እቲ ጸገምና ንሕና? እሱ ዶ ይኸውን እዚ እዋን እዚ? እሱ ተኮይኑ፣ እሞ ገለ መጽናዕቲ ክግበር ብኡ ቢልካ ኣብ ገለ ፍታሕ ክንበጽሕ ተስብለኒ፣ ኣድላይነት ኣለዎ እሱ ድዩ ዋላ ዘይሱ እውን እንተኾነ። ብዝኾነ ኮይኑ ግን እንታይ ክብል ደልየ ሕጂ፣ ንሕናሲ ካልእ ጉዳይ ኣሎ መስለኒ፣ ማለት ዝዓበየ ጉዳይ እዩ ዘለና። ኣካቢቡና ዘሎ ጉዳይ ከም ደቂ ዛግራ ፋሕ ብትን ኢልና ንጠፍእ ዘለና ህዝቢ ስለ ዝኾንና፣ ኣብ ከምዚ ዝመሰለ መጽናዕትታት ዋላ እውን ኣገዳሲ ይኹን፣ እዚ እዋን እዚ ብኸመይ ጌርና ኢና ሓደ ኮይንና ነዚ ኣብ ኤርትራ ዘሎ ሲስተም፣ ኣብ ኤርትራ ዘሎ ፋሽስታዊ ዝኾነ ስርዓት ሲ ከመይ ጌርና ኢና ካብዚ ንገላገል? ብከምዚ ዘለናዮ ፀሓይ ዓርበና ስለ ዘሎስ እንታይ ፍታሕ ሓይሽ፣ እንታይ ተገበርና ሓይሽ ኢልና ዝያዳ ክንመያየጥ ኣድላይነት ዘለዎ ኮይኑ ዝስምዓኒ። እዚ እውን ሓደ ትሕዝቶ ናብኡ ቢሉ ዝኸይድ እዩ። ኣየድልን እዩ ማለት ኣይኮንኩን፣ ግን ዝያዳ መጽናዕቲ ዘድልዮ ናይ ነዊሕ ግዜ ስለ ዝኾነ እዚ ጉዳይ እዚ ግን ዝያዳ ሳብኡ ኣብቲ ሓደ ሸነኽ እንተነድህብ ብሓቂ ጽቡቕ ነይሩ እየ ክብል ደልየ። ድሓን የቐንየለይ። ካብዚ ላዕሊ ክስታይ ዝገብሮ የብለይን። Thank you. Go, ዮሴፍ። ኦኬ። ዋው። ክቡር ሓጎስ ክንደይ ዓመት እዩ? ድሕሪ መዋእል ዮሴፍ። ኣይ፣ ኣነ እንታይ፣ እዚ ኩሉ ዝዛረቦ ዘለኹ ቃላት ናይ መን ምዃኑ ትፈልጥ ትኸውን ኢኻ። ናይ ኢብራሂም ዓማር እዩ። ተረዲኤ፣ ተረዲኤ። ምኽንያቱ ኮፍ ኣቢሉ ንሙስ፣ እታ ዓንተወይ ዝገለጽክዋ፣ ገረብካ ፍለጥ፣ ዓድኻ ፍለጥ፣ ህዝብኻ ፍለጥ ኢሉ እንታይ ክገብረልካ እዩ ማርክሲዝም ክትምህሩና ሳባ። ኤኒወይ፣ እሱ እዩ ሕጂ፣ ማለት ንሱ እዩ እቲ መበገሲ ማለት እየ። ሕጂ እንታይ ክብል ደልየ፣ ንሕና ኩሉ ፈተነታት ፈቲና ኢና። ካብ ሰብዓታት፣ ኣብ ውግእ ሕድሕድ ንሓድነት ናይ ክንገብር፣ ድሕሪኡ እውን ድሕሪ ናጽነት እውን ካብ 91 ኮንስቲቱሽን ክንገብር፣ እንታይ ከም ዝበሉና ንፈልጥ ኢና። ኣጓድኹም ሒዝኩም እተዉ። እንታይ ማለት እዩ ኣጓድ? መጺና። ኣይተፈትሐን። 2001 መጋረጃ ናይቲ ስርዓት ተቓሊዑ። ምፍልላይ ናይ ብዙሕ፣ ናይ ዘይንጽበዮም ነበርና ምፍልላይ ርኢና። ብዙሕ ነገራት ኢና ርኢና። ብዙሕ ከኣ ተፈቲኑ ንምጥርናፍ። ሕጂ እንታይ ኢኻ ትሓስብ? ምፍልላይ፣ ምፍልላይ፣ ምፍልላይ ክበዝሕ እንከሎ፣ there is something wrong። እምነት ተበቲኹ ኣሎ ማለት እዩ። ክትፈላለ ከለኻ እኮ ንተኣምኖ፣ ስማዕ፣ ገሊኡ እኮ ዝበልናዮም እኮ ኣለዉ ናብዚ ትራስት ቢልዲንግ ክንዛረብ ሲ ሰባት ዝበልክዎም ኣለዉ። ሃው ካም ንስኻ ሲ ብረት ሒዝካ፣ ንሕና በዓል ክሮኮ እንተሃዳይስ ብሓንሳብ ንስዋእ ዝነበርና ሰባት፣ ብሓንሳብ ክስታይ ንገብር፣ ዊዝኢን ገለ ሚኒት ስለ ዘፈላለዩናስ ብበትሪ ተጨፋጭፍና። ብእምኒ ተሃራሪሙ። ግደፎ ናይቲ ናይ ሜዳ ኤርትራ። ድሕሪኡ ክንደይ ምፍልላይ መጺኡ። ብሓንሳብ ትቃለስ ነበርካ፣ ሕማቕ ዘለፋታት፣ ክንደይ ጽሑፋት፣ ክንደይ ክስታይ ርኢና ኢና። ሕጂ እንታይ ንምምጻእ እዩ? እቲ ዝፍንጨል ዘሎ ሓይሊ ኸኣ ህዝቢ ሒዙ እዩ ዝፍንጨል። ኣካል ናይቲ ህዝቢ እዩ። እቲ ህዝቢ እምቢ ንኽብል እዩ ትሕት። እንድሕር እዚ ዓይነት ፖለቲካ ወስታይ ትገብር ነርካ፣ ምስ በዓል ክርስቶስ ከመይ ጌርካ ትፈልየኒ? ትራስት ናይ ነንሕድሕድ ናይቲ ህዝቢ ተተፈጢሩ፣ ናይ ምፍንጫል ነዃላት ትዓጽው ኣለኻ ማለት እዩ። ስለዚ ብሓድነት ኢና ኸኣ ክንስዕሮ ንኽእል ነዚ ስርዓት እዚ። ስለዚ ካብዚ ድርኺት እዚ ተበጊሰ እቲ ህዝቢ እንተ ደኣ ሰጢሙ ክፍንጨል ዝኽእል ሓይሊ የለን። ባይታ መፈንጨሊ ትህቦን ኢኻ ዘለኻ። እቲ ህዝቢ ንኸይፍንጨል እንታይ እዩ ፀገማቱ? ድድሕሪ ሓደ ጉጅለ ዝኸይድ ዘሎ ልዕሊ ኩሉ ከዓ ካብ ፖለቲካዊ ውድባት ናብ ሲቪክ ሙቭመንትስ መፂኡ ነናይ ክስታይካ ነናትካ ትገብር ናትካ ኢሹ ትሓትት መላሲ ዘይብሉ ሕቶታት ኢና ነቕምጥ ዘለና። ኣነ ከም ዝፍለጠኒ ከመይ ገይረ ኣነ ፈልጠካ? ቅዋም እኳ ዘይብልና። ኣነ ናይ ከምዚ እየ እሞ ከመይ ገይረ እንታይ መን ክምልሰልካ? መላሲ ዘይብሉ ሕቶታት ነልዕል። ኣነ ናይ ኣውራጃ ሕቶ ኣለኒ፣ መን ክምልሰልካ እዩ? ሕጂ ኩልና ነቲ ሕቶታት ዝለዓል ዘሎ ንኽንምልስ ኣለና ባህላ እየ። ሓድነት ናይ ህዝቢ ኤርትራ ኸ እዩ ነዚ ስርዓት እዚ ጥራይ ምልጋሱ ጥራይ ደይኮነ ሳስተይነብል ቀዋሚ ህያው ዝኾነ ኤርትራ ዲሞክራሲያዊትን ፍትሓዊትን ኤርትራ ክትረጋገፅ ትኽእል ብሓድነት ናይ ህዝቢ እምበር ብሓድነት ናይ ካልእ ኣይኮነን ንምባል እዩ። ቴንክ ዩ ገብሩ፣ ናይ ብሓቂ ንዓኻ ምስ ረኣኹ ግዜ ረመዳን ኮይኑ ኢብራሂም ዓማር ዘሰኪርካኒ። ማይክ ፍሪ። ኦኬ፣ ቴንክ ዩ ገብሩ ሓጎስ። ምናልባት ሃሎ ሃሎ ሃሎ፣ መፂኦ ኣለኹ፣ መፂኦ ኣለኹ። ኦኬ፣ ካሜራኻ ዕርያ ኣብላ ስታዝ። እወ፣ እዚ ፓወር ተወዲኒ ኣብ ሕማቕ ቦታ ሶኬት ሕጂ ንሪኤካ ኣለና። ፅቡቅ ኣላ። ሪኤና ኣላ ሕጂ። ኦኬ፣ በቃ ይኣኽለካ እያ። እዛ ኢደይ ክትጥርብርብ እያ ያዕቆብ። ያ ማዓሾ። ሓወይ። ኤኒወይ እንታይ እንኳዕ መጻኻ። ንእሽተይ በል ፓውስ፣ ንእሽተይ ፓውስ ክወስድ እያ መጻኻ። ፍትኒ ሽፍነልካ ጸኒሐ። ኣነ ሓንቲ ታሽሙ ዕቁባዝጊ ዘቐመጣ ሓንቲ ነይራ፣ ከይተንቀሳቐሱ እንከለኹ ዝበላ ሲ ነዚ ሕጂ ዘሎ ተመክሮታት ሲ እንታይ ገንጋን ጌርኩምሉ፣ እንታይ መጽናዕቲ ጌርኩምሉ ዝብል ሓቲቱ ነይሩ። Which is ኣብ ቦትኡ እዩ እቲ ታሽሙ። ወላሂ ዮሴፍ እኳ መሊሽዎ እዩ፣ ግን ኣነ ብሓንቲ ኣብነት፣ ሓንቲ ኤግዛምፕል ብኣ ከዘክሮ ዘኪረዮ ክሓልፍ እደሊ እየ። ንኣብነት ኩሉ ተባሂሉ ተኾይኑ ሰብ ኣብ ኣዋሳ በፂሑ እየ። ኣብ ኣዋሳ ጠብዓን እቲ ኣገባቡ ሾያ ፍልይ ዝበለ ነይሩ። ያኒ ሲቪክ ሶሳይቲስ ዋ ውድባት ዝሓቆፈ ስለ ዝነበረ ካብቲ ቅድሚኡ ዝነበረ ነገራት ፒርሊ ኦርጋናይዝድ ፖለቲካል ግሩፕስ ዘይኮነሲ ህዝቢ ከማን ዝተሓወሶ ተባሂሉ ፍልይ ዝበለ ንሱ እዩ ነይሩ። ያ ሓደ ኮሚሽን ከማን ወፂዎ። እዚ ሕጂ ንኣብነት ምናልባት ንድሕር ደኣ ማዕቢሉ ክፈጥሮ ዝኽእል ነገር ኢልና ንሓስቦ፣ ኣነ ዝሓስቦ እዚ ተቐሚጡ ዘሎ ሳጀሽን ፋሲሊቴሽን ኮሚሽን ዋላ ገለታት ተባሂሉ ዘሎ ከምኡ ተመሳሳሊ ነገራት ኮሚሽን ገይሮም ነይሮም። ያ ኦፍኮርስ እቲ ግደ ናይቲ ኣስተናጋዲ ሃገር ኣይነበሮን ኢልካ ክዝረብ ኣይከኣልን እዩ። ግደ ነይርዎ እዩ። ሕጂ በጋ እቲ ኮሚሽን እቲ ፔፐርስ ወይ ከዓ እቲ ቻርተር ወቲ ሮድማፕ ኮንስቲቱሽን ከይተረፈ ድራፍት ገይሩ ኣትዩ። ኣትዩ ኣብ እቲ ኣኼባ ምስ በፅሐ ኣብ እሽካልያት ተረኺቡ። እሱ ከዓ እንታይ ነይሩ? ንኣብነት እቲ ኮንስቲቱሽን ኢሉ ድራፍት ዝቐረበ ኣይንትንክፎን ኢና ዝብል ሸነኻት ነይሩ። ኣብዚ ንህዝቢ ዝምልከት ነገር እዩ። ዓዲ ምስ ተመለስና እንተዘይኮይኑ ኣብዚ ኣይንዛረበሉን ኢና ተባሂሉ። እዚ በቲ ካልእ ሸነኽ ብኸመይ ኣገባብ ስምዒት ከም ዝወረደ ኣነ እፈልጦ፣ ንስኻ እውን ካባኻ እውን ክሓብእ ኣይከኣልን እየ። እዚኣ ኣብነት ንገዛ ርእሳ እቲ ዘይምትእምማን ዝበሃል ነገር ኣጉሊሑ ኣርእይዎ እዩ። ድሕሪኡ ከማን እቲ ውፅኢት ናይቲ ኣዋሳ ንኸይቅፅል ወይ ከዓ ንኸይዕወት ብድሕሪኡ ዝተኻየደ ፖለቲካ ኩላህና ተኸታቲልናዮ፣ ኩላህና እንታይ ጌርናዮ ኢና። ዋላ ከማን ብውድባት ደረጃ ከማን ሚዛን ሂብናሉ፣ ክንደይ ተዘሪቡሉ እዩ። እቶም ዝነበሩ ይኹኑ፣ እቶም ኣብ ኣካሉ ዝነበሩ ይኹኑ፣ ኣካሉ ዝነበርና ንኹን ዘይነበሩ ይኹኑ፣ ታሽሙ ተገይርዎ እዩ። ስለዚ ብዙሕ ምግንጋም ዘድልዮ ጉዳይ ወይ መፅናዕቲ ዘድልዮ ጉዳይ ኣይኮነን። እዚ በጋ ኪድ ሕጂ ንታሕቲ እያ። እቲ ንታሕቲ ብሰውራ ጌርካ ክሳብ 1942፣ 1952 ምፃእ እያ። ኤግዛክትሊ ኣብኡ ተራእዩ ዝነበረ ዘይንታሽምጠ ነገር ማለት ንኣብነት እቲ ዘይተኣማመን ሸነኽ እቲ ተረኺቡ ዘሎ ሸነኻት ኣብኡ ንሱ ዝህቦ ጃጅመንት ወይ ከዓ ንሱ ዝህቦ ንሱ ዘቐምጦ ፍርዲ ያኒ ኣዋፃኢ ከም ዘይኮነ ወይ ከዓ ዋሕስ ከም ዘይኮነ ስለ ዝኣምን እዩ ዝኣብዮ፣ ያኒ ዝነፅጎ። ያኒ ነፂጉ ከዓኒ ኣብቲ ናይ ምፍሻሉ ግደ ብተዘዋዋሪ መገዲ ድዩ ብዘይተዘዋዋሪ መገዲ ይቕፅል። ያኒ ሕጂ በጋ ምክንያታት ናይዚ እዩ። ካልኣይቲ ናብ ገብሩ ሓጎስ ዘዛረቦ ነገር ኣሎ። ያኒ ከመይ ኣለኻ ገብሩ? መጀመርያ ትሰምዓኒ እንተሊኻ ማለት እዩ፣ እንሻላ ጥዕናኻ ፅቡቅ ይህሉ። ናይ ሕጂ ነገር ዘይንገብር እዩ ዘሎ። ያኒ እቲ ናይ ሕጂ ነገር ሲ ክንገብሮ ስለ ዘይከኣልና ኣብ ዝሓለፈ 20 ዓመት ካልእ ኣፕሮች ወይ ከዓ ካብ ካልእ ፍልይ ዝበለ ኣፕሮች እንተተኸደ፣ ሳጀስት እንተገበርና፣ ፕሮፖዝ እንተገበርና ምናልባት ይጠቅም ይኸውን ኢለ። ምክንያቱ እዚ ክተኣኻኸብ ዘይከኣለ ፋሕ ከም ደቂ ዛግራ ፋሕ ኢሉ ዘሎ ነገራት ዝበልካዮ ነገራት ዝእከበሉ ኣገባብ ክረኣይ ኣሎ፣ ክፍተሽ ኣሎ። ግዜ ከይጠፍአ እንከሎ ያኒ በቲ ሓደ ወገን ንማረር ኣለና፣ እታ ሃገር ኣብ ገምገም ናይ ፀድፊ እያ ዘላ፣ ክትፀድፍን ከይትኮነስን ናትና ግደ እዩ፣ ናትና መፀዋዕታ፣ ናታ መፀዋዕታ ሕጂ ንሕና ንህቦ ደሃይ እዩ ዝውስኖ ንብል። በቲ ሓደ ወገን ከዓኒ ከምዚ ዝበልካዮ ከዓ እዚ ናይ ግዜ ዘድልዮ ነገራት ናይ ልዒልና ንዛረብ፣ ናይ ሕጂ ግዜ ዘይንዛረብ ከዓ ንብል እያ። ሕጂ በጋ እቲ ዘሎ ናይ ሕጂ ክንዛረብ እንተኮይና እሞ ከዓ እዚ ናይ ሕጂ ክንገብሮ ዝገብሮ ስጋብ ሕጂ ካብ ዘይከኣልና ዋላ እውን እቶም ፖለቲካዊ ስልጣናዊ መድረኽ ያኒ ጉዕዞ ዝጓዓዙ ዘለዉ ኦርጋናይዝ ዝኾኑ ማሕበራት ወይ ከዓ ፓርቲታት ወይ ውድባት ንግደፍ፣ እቲ ተራ ህዝቢ ንገዛ ርእሱ ሲቪሊያን ቦዲ እዚ ካብቲ ግዜ ሲቪክ ሶሳይቲስ ካብ 2002 2003 ሒዙ ዝመፀ ከይተረፈ፣ እዚ ሕጂ ዘሎ ከይተረፈ ንሱ ዝኣቱ ይጥርነፍ የለን። ያኒ ነብሱ ፀርኒፉሲ ሰጊሙስ ሓደ ስጉምቲ ወሲዱስ እቲ ዝድለ ዘሎ መገዲ ክውን ንክኸውን ወይ ከዓ ንኸፍሪ ዘብቅዖ ባይታ ክረግፅ ይኽእል የለን ኢና ንብል ዘለና። ሕጂ በጋ ንሕና ብሬንስቶርም ኣንተበኻ ደጋጊሙ ኢለ ኢና ሕጂ ንገብሮ ዘለና። ሕጂ ሲ ንሕና ኣትሊስት ሲ ገለ ስጋዕ ገልጠም ነብል መመትኪ ርእስና ዋላ ኣንደበትና ገለ መታት ገለ ገለ እንተወለደ ኢና ንብል ዘለና እምበሪ እቲ ጉዳይ ኩሉ ዝብሎ ዘሎ በቢ ኩርንዑ ንብሎ ዘለና ከም ዜጋታት እሞ ከዓ ከም ኮንሰርንድ ዜጋታት ከም ዘገድሰና ዜጋታት ኩሉ ቦታ የብሉን ወይ ሓቅነት የብሉን ማለት ኣይኮነን እያ፣ ኣይኮነን። ስለዚ በዚ ኣገባብ እዚ በዚ ዓይኒ እዚ እንተረኣናዮ ጉዳይ ፅቡቅ እዩ ባሃላይ ወዲ ኣለኹ መዓሾ። Thank you ኡስታዝ እስማዒል። መንግስ ወዲ ስመሮም። ኦኬ፣ ሰላም ሰላም ብሓበራ ኩልኹም። Thank you መዓሾ። መጀመርያ ኣጋይሽና ዘቕረብኩምልና ኣስተምህሮ ክብ ዝበለ ምስጋናይ ከቕርብ እፈቱ ማለት እዩ። ፅቡቕ ጌርኩም ነዚ ገዚፍ ኣርእስቲ ክትሕዝዎ ፈቲንኩም ማለት እዩ። እቲ ርእስቲ ቀሊል ኣርእስቲ ኣይኮነን፣ ሰፊሕ ኣርእስቲ እዩ። ብዙሕ መፅናዕትን ገለን ዘድልዮ፣ ብዙሕ ግዜን ዘድልዮ ጉዳይ እዩ ማለት እዩ። ከምቲ ቀሪብዎ ነበረ ከዓ እቲ ኣርእስቲ ነዚ ዘሎ ዘይምትእምማን ንምፍታሕስ እንታይ ክግበር ኣለዋ እያ ትብል ነይራ ማለት እዩ። ስለዚ ዝን ኣለዎ ኢልካ እታ ፈውሲ ምሃብ ከዓ ትከኣል ኣይኮነትን። ስለዚ ንስኹም ቁሩብ ኣመሓይሽ ኣቢልኩም ኣቕሪብኩምዋ ፅቡቕ በሃላይ እየ ኣነ። እቲ ጠንቂ ብወገነይ ክሪኦ ከለኹ ሓደ ንሕና ብዙሕ ህዝብታት ወይ ከዓ ብዙሕ ሕብረተሰብ፣ ብዙሕነት ዘለዎ ሕብረተሰብ እዩ እቲ ህዝብና ማለት እዩ። ስለዚ እዚ ብዙሕነት እዚ ከዓ ከምቲ ዓንተወይ ጀሚርዎ ነይሩ እስማዒል ኣብ መጀመርያ፣ እቲ ከመይ ኢልና መፂና እንድሕር ኢልናስ መጀመርያ እቲ ሰብ እናሸምጠጠ፣ ፍረ እናሸምጠጠ፣ እናሃደነ ገለ እዩ ዝነብር ነይሩ። ደሓር ቀስ ኢሉ ናብቲ ማሕረሻ ኣትዩ፣ ናብ ሕርሻ ኣትዩ፣ ሴትልድ ክኸውን ጀሚሩ፣ ሳርፕላስ ከፍሪ ጀሚሩ። ሳርፕላስ ምስ ተረኽበ ከዓ ሰብ ሽዑ ከይሓረሰ ኣብ ከተማታት ተቐሚጡ ሰራሕተኛ ኮይኑ ድዩ ነጋዳይ ኮይኑ ድዩ ዝነብረሉ ኩነታት ስለ ዝተፈጠረ ከተማታት ከዓ ክፍጠራ ጀሚረን ማለት እዩ። ከምዚ እናበለ እዩ መፂኡ እቲ ህዝቢ። ንሕና ከዓ ዳርጋ ኣብቲ ከተማታት ክፍጠር ዝጀመረሉ እዋን ኢና ንውረር ነርና፣ ተወሪርና ብጥልያን ማለት እዩ። ስለዚ ብቲ ግዜ እቲ ሲ ሓደ ህዝቢ፣ ሓደ ምምሕዳር፣ ሓደ ገለ ኣይነበረናን። ኩሉ ነንከባቢኡ የመሓድር ነይሩ። ራእስታት ነይሮምና፣ ደግለላት ነይሮምና፣ ሱልጣናት ነይሮምና፣ ወዘተ ወዘተ ማለት እዩ። ጣልያን ክኣቱ ከሎ እውን ካብ ደንካልያ መሬት ገዚኡ፣ ካብ ሱልጣን እብራሂም ዝበሃል መሬት ገዚኡ እዩ ኣትዩ ማለት እዩ። ከም ሚሽነርስ ተመሲሎም ኣትዮም፣ ደሓር ቀስ ፍሒኹ እናበሉ ከዓ ናብ መግዛእቲ በፂሖም ማለት እዩ፣ ናብ መግዛእቲ ናይቲ ዓዲ። ስለዚ ኣይንፋለጥን ኢና ከማን ነርና ማለት እዩ። ዋላ ንሕና እውን ኣብቲ ድሒርና ዝተወለድና እንተኾንናስ ኣብ ከከባቢታ ዝዓበናላ ከተማ ኢና መብዛሕትኡ ግዜ ንንቀሳቐስ ነርና። ኣስመራ ተዓቢኻ ኣብኣት፣ ከረን ተዓቢኻ ኣብ ከረን፣ ኣቑርደት ተኾይንካ ኣብ ኣቑርደት እምበር ነቲ ህዝቢ ናይ ምፍላጥ ዕድላት እውን ኣይነበረናን ማለት እዩ። እቲ ሰውራ ምስ መፀ ሽዑ ቁርብቲ ህዝቢ ክፋለጥ፣ ባህልታቱ፣ ልምድታቱ፣ እንታይነቱ ክፈላለጥ ዝጀመረ ሽዑ ምስቲ ናይ ሰውራ እዩ። ስለዚ ሓደ ካብቲ ጠንቅሲ እቲ ብዙሕነት እዩ ዝብል እምነት እዩ ዘለና ኣነ። ስለ ዘይንፋለጥ ነበርና። ካልኣይ ከዓ እቶም ገዛእትና ከዓ ነዚ ብዙሕነትና እዚ ንመግዝኢ ተጠቒሞምሉ ይፈላልዩና ነይሮም ማለት እዩ። ፈላሊኻ ግዛእ ገይሮም ብሃይማኖት ድዩ ብኣውራጃ ድዩ በታ ዘላትና ብዙሕነት ንዓኣ እናመዝመዙ ክስታይ ገይሮምና ማለት እዩ፣ ኣመሓዲሮምና። ስለዚ ከምዚ ኢሉ እዩ እቲ ሽግራት ኣብ ውሽጥና ክፍጠር ጀሚሩ ማለት እዩ። ድሕሪኡ ሽዑ እቲ ኣብቲ ቃልሲ ዝመፅእ እቲ ታሪኻዊ ቃልሲ ካብ ውሽጥና ብዝፍጠር ምፍንጫላት ድዩ ናይ ስልጣን ጉያታት ድዩ ናይ ገለ ከዓ እናተወሰኾ ከይዱ ማለት እዩ። እቲ ምዕባሊኡስ ከምኡ እዩ እቲ ዘይምትእምማን መምፅኡ። ዘይምትእምማን ከዓ ድሓር ሚቹዋል እዩ፣ ሙሽተረክ እዩ ማለት ሓደ ተጋጋያይ እቲ ሓደ ዘይተጋጋያይ ኣይኮነን። ክልቴኻ ኢኻ ትጠራጠር ማለት እዩ። እቲ ሓደ ይብድል ፀንሕ፣ ድሓር እቲ ሓደ ከዓ ተበዲለ ኢሉ ይጥርጥሮ፣ ነቲ ኣይኣምኖን ማለት እዩ። ስለዚ እቲ መፍትሒ ሲ ንኩሉ እዩ ክርከበሉ ዘለዎ ማለት እዩ። ስለዚ እቲ መወዳእታ ከይዶም ዘምፅዎ መፍትሒ ኣነ ፅቡቅ ኮይኑ ይረኣየኒ። እቲ ጉዳይ ገፊሕ ስለ ዝኾነ ሓደ ዘፅንዕ ኣካል፣ ናይ ምሁራት ኣካል ኣምፂእኻ ብሶሲዮሎጂ፣ ብታሪክ፣ ብፖለቲካ ገለመለ ኣፍልጦ ዘለዎም ሰባት ኣምፂእኻ እንታይ እቲ ሽግራትና ከም ሕብረተሰብ ኢልካ መፅናዕቲ ምክያድ፣ ፋሲሊቴቲንግ ኮሚቴ ንበሎ ገለ ንበሎ ከምዚታት ኣድላይነት ኣለዎ ማለት እዩ። ኣብ ርእሲኡ ክሳዕ እዚ ኩሉ እናተሰርሐ ከሎ ከዓ እቲ ጀሚርናዮ ዘለና ግን ዘይከኣልናዮ ገና ማለት እዩ። ኣብ መዛዘሚ እውን ከነብፅሖ ዘይከኣልና ፃዕርታትካ እናግበርካ ትኸይድ ማለት እዩ። እቶም ትመሳሰል ናብ ሓደ እናመፃእካ፣ እቶም ዘይተመሳሳሊ ፕሮግራም ዘሎ ካብ ሓደ ፅላል ንጠርነፍ፣ ብሎክስ ንፍጠር ገለ እናበልካ ክትከይድ ትፀንሕ ማለት እዩ። ካልእ ምርጫ ዘለና ኮይኑ ኣይስምዓንን እዩ። ሓንቲ ብታ መወዳእታ ኣነ እዛ ኡማ ናይ ኤርትርያ ትበሃል ነገር ኣይተረዳኣትንን። ጥልያን ክገዝኣና ክመፅእ ከሎስ ንሕና ኡማ ነርና። ኣነ ኡማ ወይ ኔሽን ዝበሃል ነገር ንህዝብታት ዝወሃብ እዩ ማለት እዩ። ሓደ ድሓር ቋንቋ ከዓ እቲ መሰረታዊ መለለይ እዩ ኣብኡ። ሓደ ቋንቋ ዝዛረብ ህዝቢ እንድሕር ኮይኑ ኔሽን ትብሎ ማለት እዩ። The Russian nation, the English nation, the Italian nation, the French nation, the Russian እንዳበልካ ክትፅውዖ ትኽእል ማለት እዩ። ንኤርትራ ቀደምስ እንታይ ክትብላ ትኽእል ማለት እዩ? ኤርትራ ትበሃል ኣይነበረትን። ስለዚ እንታይ ኔሽን ኢና ክንብላ? እቶም ጥልያን ክመፁ ከለውስ እንታይ ኔሽን ነይራትና? ጥልያን ምስ መፁ ኤርትራ ኢሎምዋ። ከምተን ካልኦት ከም በዓል ሊብያ፣ ከም ሲርያ፣ ከም ገለ ተገዚእና ማለት እዩ። እቲ ኣራብ ኔሽን ዝበሃል ነበረ እውን ኣብ ሲርያ ዶ ዒራቅ ዶ ገለ ዶ ዝበሃል ሃገራት ከፋፊሎምዎ ማለት እዩ። ነቲ ሓደ ዝነበረ ነቲ ኣራብ ዝበሃል ኔሽን ማለት እዩ። ስለዚ እታ ኤርትራ ኔሽን እያ ነይራ ትብል ኣነ ኣይተቐበልኩዋን ኣይተረዳኣትንን። ቅድሚ ሕጂ እውን ኣብ ሓደ ሩም ከምኡ ክትዓት ይረአ ነይሩ፣ ኣይቅበላን ነይረ ማለት እዩ። ስለዚ እንድሕሪ ዘዕግብ ምክንያታት ሃልዩ I don't know ኣምፅኡልና። ማልታይናሽናል ስቴት እዩ ትብሎ ንሓደ ብዙሕ ህዝቢ ዘለዎ፣ እቲ ኔሽንስ ህዝቢ እዩ ማለት እዩ። ኣብ ኢትዮጵያ እውን ህዝብታት ይብሉ እዮም ማለት ብሄር፣ ገለ ብሄረሰባት ህዝብታት ይብሉ ማለት እዩ። እቲ ህዝብታት እዩ። እቲ ህዝቢ ውሑድ ክኸውን ይኽእል፣ ብዙሕ ክኸውን ይኽእል። ኣብኡ እዩ ዝመስለኒ እቲ ምፍልላይ ዝጥቀምሉ፣ ኣብ ኢትዮጵያ ተጠቐምሉ ማለት እዩ። ስለዚ ማልታይናሽናል ስቴት እያ ኤርትራ ክንብል ንኽእል ማለት እዩ። ብዙሕ ህዝብታት ኣለዋ፣ ብዙሕ ቋንቋታት ኣለዋ ወዘተ ማለት እዩ። ከም በዓል ፈረንሳ ሓንቲ ቋንቋ ወይ ከም በዓል እንግሊዝ፣ ከም ዓዲ ጥልያን ኣይኮነትን ንምባል እዩ ማለት እዩ። ስለዚ እዚኣ ወዲአ ኣለኹ እሞ እቲ ዘቕረብኩምልና ፅቡቕ እዩ። እቲ ሽግራትና ኣርኢኹምና ኣለኹም፣ መፍትሒኡ ከዓ መፅናዕቲ ንግበረሉ ትብል ሲ ንኩሉ ትዛዝሞ ኮይኑ ይስምዓኒ። ቴንኪዩ፣ ወዲአ ኣለኹ። ቴንኪዩ መገስ። ሕጂ ኣሕፅርዎ ኢኹም እስማዒል፣ ትደኽሙ ከይትህልዉ። ላላ፣ ኣይንደግምን ኢና፣ ኣይንደግምን ኢና። ናይ መንግስት መጀመርያ it is a very interesting input። ፅቡቅ፣ የቀንየልና። ብዙሕ ነገራት መሊእኻ። ግን እታ ኡማ ሲና ኤሪትሪያን ኡማ፣ طبعا nation and people፣ ወይ people interchangeable፣ እቲ ትርጉም ናቱ፣ ንኣብነት ብትግርኛ ምናልባት ኣንትዎ ኢለ ነይረ፣ ኣብ መንጎ ካልእ ቋንቋታት ክኸውን ከለኻ፣ ሽወያ መገዲ ይህበካ እዩ፣ ክትርድኦ እቲ ነገር ኣብ ታሽሙ። ላኪን ኦፍ ኮርስ ክሳብ ሕጂ ንኸዶ ፕሮግራም ተቐሚጡ ዘሎ ገለ ማልቲኔሽናል ኢና ንብል፣ ኣብ ፕሮግራማት ናይ ፖለቲካዊ ፕሮግራማት ናይ ናትና ክኸውን ከሎ ንሕና፣ ላኪን በቲ ንኣብነት ኣብ ፕሮሰስ ዘሎ ኣብ ኢቮልቭመንት ናይቲ ዝጠቐስናዮ ኮምፖነንትስ ኣብ ግምት ኣእቲና፣ ኣብ ክንዲ ብትግርኛ ህዝቢ፣ ኮምፖነንትስ ናይ ህዝቢ ንብል፣ ኮምፖነንትስ ናይ ሓንቲ ኔሽን ምባል ይሓይሽ። እታ ኡማ ትበሃል ዘላ ትግርኛ ስለ ዝሰኣናላ ኢኩቫለንት ኔሽን ኢኩቫለንት ስለ ዝሰኣናላ እያ እታ ሕጂ እታ ኡማ። ብዓረብኛ ንኣብነት ፓን ኣረቢክ ታሽሙ ክህበካ ይኽእል እዩ፣ ትርጉም ክህበካ፣ ኖሽን ክህበካ ይኽእል እዩ እቲ ኮንሰፕት። ኣብ እቲ ካሊእ ቋንቋታት ላኪን ብሩህ እዩ ማለት እዩ። ሕጂ በጋ ንሕና ትርእስቲ እዩ ዝመርሐ። ንሕና ዝተዋህበና ርእስቲ እንታይ እዩ? እዚኦም ኣካላት ናይ ህዝቢ ኤርትራ ዝብል ነይሩ። ህዝቢ ኤርትራ እንድሕሪ ኢልና እሞ ከዓ እቶም ኮምፖነንትስ እንድሕሪ ገሊፅናዮም፣ ከምቲ ኣነ እውን ጠቃቂሰዮ ዝሓለፍኩ ርእሱ ላህመት ላህመቱ፣ መንግስት እውን ሽወያ ዝኣተዎ እቲ ኣተሃላልዋ ቅድሚ ፕሪ ኮሎኒያል ሲትዌሽን ነዛ ኣብዛ ኤርትራ ትበሃል ሃገር ተጠቕሊሉ ዘሎ ኣካላት ናይቲ ህዝቢ፣ ከምቲ ንሱ ዝጠቐሶ እንድሕሪ ብኡ ግምት ወሲድና፣ ኣበይ ክወስደና እዩ? ኣብ ኤትኒስ ጉዳያት ክወስደና እዩ ማለት እዩ። Once we slide towards that idea, then ካልእ ምዕባለታት ኮነ። ብሓደ ሕቶ እውን ከም መልሲ ሂበ ነይረ ነቲ ጉዳይ። ስለዚ it is a matter of perspective። ሕጂ ንሕና ኡማ ገለ ንብሎ ዘለና ዝበሃል ዘሎ፣ ዘይሩ ዘይሩ ኤርትራን ፒፕል ክበሃል ከሎ፣ ኤርትራን ፒፕል ሕጂ very fluid። ኣንተ ከማን ዘኪርያ ነይረ ብትግርኛ ኣባላት ናይ ሓደ ውድብ እውን እዩ ብዙሕ ይኾኑ ከም ህዝቢ ኢና ንፈልጦም። ኣብ ገለ እንተኣሽሙኻ ከም ህዝቢ ኢና ንፈልጥ፣ ገለ ንፈልጥ። ሕጂ ካብዚ ንምውፃእ ንሕና እታ መተካእታ ኢልና ዘቐመጥናዮ ኣብኡ ኔሽን፣ there is nations፣ ኣብ ዓዲ ዓረብ ኔሽንስ ኣሎ፣ ኣብ ኤውሮጳ ኔሽንስ ኣሎ፣ ኣነ ገለ ኣሽሙ ኔሽንስ ኣሎ፣ ኦፍ ኮርስ ማልቲናሽናል። እሺ፣ ግን ሕጂ በጋ ኣትሊስት ሲ in its crude form፣ መንግስት in its crude form, let us consider over ethnicity፣ over ethnicity ወይ ከዓ ሱፕራናሽናል ንበላ። ሱፕራ ካብቲ ናይ ኤትኒሲቲ ናይ ገለ ክኸውን ዘይንደልዮ እሞ ንኻ ዘይምትእምማን ኣምፅእዎስ ነብሱ ሰሪዑ ስፋሕ ኣቢሉና ንብሎ ዘለና ኣብኡ መታን ከይንምራሕ። ተንኪዩ። ኒ ብርሃነ ረዳ ሓንቲ ደቂቅ ክበ። ኡማ ትርጉም ኣላቶ ብትግርኛ። ብርሃነ፣ ነታ ኡማ ዲኻ ከተብርሃ ደሊኻ? Go ahead። ፅሕፈለይ ፀኒሑ። ያ፣ እወ። ወዲ ኣስመሮም ቁሩብ ተይሰሓቶ ነገር ኣሎ መስለኒ። ይቕረታ ግበረለይ ኢኻ ወዲ ኣስመሮም። እታ ኡማ ትብል ቃል ዳርጋ ነዊሕ ኮይና ኣላ ካብ ዓረብ ናብ ትግርኛ ከም ዝመፀት። ግን ዩናይትድ ኔሽንስ ኢልና ንፅውዕ ኢና። ሕጂ ብትግርኛ ሃገራት እዩ ዝበሃል፣ ግን ሃገራት ካሊእ እዩ። ዩናይትድ። ያ፣ ይፈላለ እዩ። እታ ኔሽን ትብል ከም ሓደ ሕብረተሰብ ከምዛ በዓል እስማዒል ክጠቕስዋ ዝፀንሑ ከምኡ እያ። ግን ኣብቲ ንስኻ ትብሎ ዝነበርካ ኔሽን ኤንድ ናሽናሊቲ ዝበሃል ነገር ናይ ብሄራትን ሕብረ ብሄራትን ዝበሃል ነገር ኣሎ። ካልእ እሱ ናይ ኤትኖ እንታይ ዝበሃል እዚ ናይ ሕብረተሰብ መፅናዕቲ ዝውሰደሉ ናቱ እዩ። ንሓደ ሕብረተሰብ ኣብ ሓንቲ ሃገር ዘሎ ግን ኔሽን ኢልና ኢና ንፅውዖ። እዚ ከማን ከም ኣብነት ናይ መን ሽሙ ኣሎና፣ ናይ ዩናይትድ ኔሽንስ ኣለና። ስለዚ በዚኣ ቁሩብተይ ክትርድኣ ክትፍትን ተስፋ እገብር። ብዝተረፈ እታ ኡማ ካብ ዓረብ እያ። ከምኡስ ኣይትርድኣንን። ዩናይትድ ኔሽንስ እንታይ ክትብላ ኢኻ? ዩናይትድ ኔሽንስ ስምዓኒ እሞ ደሓን ዋላ ኣብ ትግርኛ እኮ ሃገር ብሃገሩ መፂኡ ትብል ኢኻ። ብዙሕ ሰብ መፂኡ እቲ መርዓ ንኣብነት ክትብል ሃገር ብሃገሩ ትብል። ሓንሳብ ሓንሳብ ብርሃነ ይወድእ ቅድም እሱ። እቲ ቃላት ይተኣታቶ። ኣነ ባ ክውድእ ወዲ ኣስመሮ መጀመርያ ንዓይ ኣነ ወዳእኒ። ዝወዳእኻ መሲሉኒ እዩ። ኦኬ። ሕጂ እንተ ርኢና ዩናይትድ ኔሽንስ እዮም ዝበሃሉ እዚኦም ሕቡራት ሃገራት ኢልና ንፅውዖም ንሕና ቀደም ዩናይትድ ኔሽንስ እዮም ዝበሃሉ። ግን እቲ ሃገር ዝበሃልን እቲ ኔሽን ዝበሃልን ክልተ ዝተፈላለየ ነገር እዩ። እቲ ኔሽን ብዙሕ ትርጉም ዘለዎ እዩ። ሓንቲ ጥራሕ ኣይኮነትን፣ ብዙሕ ትርጉም ኣለዎ። ስለዚ ከምቲ ንስኻ ትብሎ ዘለኻ ናይ ብሄርን ሕብረ ብሄርን ዝበሃል ኣዘራርባ ናብኡ ክንመፅእ እንተ ደኣ ኮይንና እቲ ካልእ ፀኒሑ ዝመፀ በዓል እዚኦም ምብራቃውያን በዓል ራሻ ዝመፀ ኣዘራርባ እዩ። ኮይኑ ግን እቲ ኔሽን ዝበሃል ንገዛእ ነብሱ ኡማ ይበሃል ብዓረብ። ትግርኛ ሓደ ግዜ ኣብዚ መፂኡ ነይሩ፣ ሓደ ሰብ ከማን ኣስተምህሮ ሂቡና ነይሩ። መን ሽሙ ክዝክሮ ኣይከኣልኩን ኣለኹ፣ ግን ሚሩና ነይሩ። ሕፅራ ሕፅራ። ወዲኤ ወዲኤ ኣነ ስለዚ ከማ እታ ነገር ጽቡቅ እዩ ዘሎ እስማዒል። ንእሽተይ ኣብዛ ናይ ኡማ መንግስት ይመልሰሉ እሞ ኣሚኖ ከተጠቓልላ። ምናልባት ንመንግስት እውን ያኒ ነይረ እኮ እቲ ትምህርቲ ናይ ሙሴ እኮ ሰሚዐ እየ ኣነ ስለ ዝሰማዕኩ እየ ዝዛረብ ዘለኹ። ያ። ኖ ኖ፣ ነታ ናይ ኡማ ስኒ ንኣብነት ኣብዚ ሕጂ ኣብ ስዑድያ ጋንታታት ናይ ኩዕሶ ኣለዉ። ሕጂ ነቶም ቲፎዞታት ናይተን ጋንታ ኣብ ሙሉእ ዓለም ንኣብነት እዚ ሂላል ተባሃለ ጋንታ ኣሎ፣ ናይ ሙሉእ ዓለም ንዕኡ ዝድግፉ ኣለዉ። ሕጂ ኩሉ ሻዕ ኣብቲ መግለፅታት ወላ ብፅሑፍ ዝወፅእ ኣልኡማ ኣልሂላልያ ይበሃል። ሕጂ ሓደ ዓይነት ቋንቋ ወይ ገለ ዝጥርንፎም ወይ ኣብ ሓደ ዓዲ ዝጥርንፎም ዘይኮኑ እቲ ናይ ሂላል ምድጋፍ ቲፎዞ ምዃን ከም ኡማ ከማን ይግለጽ እዩ። ከም ሓበሬታ ጥራይ። ህዝቢ እወ ህዝቢ እዩ። ህዝቢ ዝተጠርነፈ ኣልኡማ ኣልዓረብያ ትብል፣ ኣልኡማ ኣልሩስያ ትብል፣ ኣልኡማ ኣልፈረንስያ ትብል። ስለዚ ኡመም እዩ እቲ ብዙ እቲ እዚ ሃገራት እዚ ማለት እዩ። እቲ ቀንዲ ኣብ ፖለቲካ ምስ መጻኻ እቲ መለለይኡ ቋንቋ እዩ ማለት እዩ። እቲ ሓደ ዝገብሮ ማለት እዩ። ግን እታ ኡማ ትብል ነገር ኣብ ብዙሕ ነገር እያ ትኣቱ። ናህና እውን ከምኡ እዩ እኮ የብለካ ዘለኹ። ሕጂ ሃገር ብሃገሩ መፂኡ ትብል ንኣብነት ብዙሕ ተዓድስ ብዙሕ ሰብ መፂኡ ማለት እዩ። ህዝብስ ኩሉ እክብ ኢሉ መፂኡ ናብቲ ቦታ እቲ ማለት እዩ። ዝተረፈ የለን ክትብል ተደለኻስ ሃገር ብሃገሩ መፂኡ ትብል ማለት እዩ። ስለዚ ከምዚ ኣብ ኣጠቃቅማ ይተኣታቶ እዩ ማለት እዩ። ግን ከምቲ ካብቲ ኤትኒክ ክስተያቱ ከነልግሶ ከምዚ ሱፕራ ናሽናል ገለ ጌርና ንግለጾ ገለ ዝብል ናይ እስማዒል ኦኬ ቅቡል ብከምኡ ክንከዶ ንኽእል ኢና ማለት እዩ። ኣብ ተሃዋስነት ናብ ካልእ ነገር ከዓ ከይነምርሖ ኢልና እምበር ሃገር ኢና ነርና ሽዑ ክንብል ቅኑዕ ኮይኑ ይስምዓኒ ኣነ። ሃገር ምስ ጥልያን እያ እታ ጥልያን ምስ ገዛኣና ሽዑ ኢና ሃገር ኮይንና ኤርትራውያን ተባሂልና። እታ ኤርትራ ከዓ ንኩላህና ብማዕረ ትብፅሓና። ቅድሚኡ ግን ነነመሓዳድሮ ቦታታት ነይሩና እዩ ማለት እዩ። ደግለላት ነይሮምና፣ ስልጣናት ነይሮምና፣ ራእስታት ነይሮምና። ከከባቢኦም እዮም ዘመሓድሩ። ምሉቕ ከምኡታት። ኻላስ ናብተን ነጥብታትና ክንምለስ። እዚ ኣብቲ ግዜ ደርገሻ ኡስታዝ ግርማይ ክኣትዋ ደልሎ ድሓር ዕድል። ሕጂ ግን ኣማን፣ ጓሂድ ኣማን። ሕራይ ደሓን። ክዕምፀካ እየ ግርማይ ሓወይ። ተስፋ ኣለካ መስለኒ ወላ ኣይረኣኻን? ኖ፣ ኣማን ይትባረኽ ኣሎ። ኦኬ። ድሕሪኡ ደርሻ ናቱ። ያ። ሰላም፣ ከመይ ኣለኹም? ኣማን ይትባረኽ ክበሃል ካብ ሎስ ኣንጀለስ። ይፈልጠኩም እየ መብዛሕትኹም፣ ግን ወል ይፈልጠኩም እየ ከም ምፍላጥ ኣይንፋለጥ ኢና፣ ግን ዓበይቲ ተቓለስቲ ተጋደልቲ ናይ ቀደም ኢኹም። ኣነ ብዙሕ ተመክሮ የብለይን፣ ግን ክሰምዕ ጸኒሐ። It's very interesting እቲ ዛዕባ። ኣነ እውን ሳምሃው ዝግደሰሉ ኮይኑ ስለ ዝረኸብኩ እየ። ስለታ ዕድመኻ የቐንየለይ። ከመይ ከይዳ ከም ዝመጻእትና ኣይፈልጥኩን፣ ግን ብፍላይ ሓው እስማዒል፣ good to see your face። ኣብ ሓደ ዲስካሽን ቅድሚ ሓደ ዓመት ገለ ተራኺብና ነርና። ኣነ እውን ተመሳሳሊ ዓይነት ጽሑፍ ጽሒፈ ነይረ ኣብ ዓወተ። ሕጂ ግን እቲ ኣይ ቲንክ እታ ዛዕባ ተፈላጥ እዚ ኣማኒኤል። Where are you, man? ኣለና፣ ኣለና። ደሓን ዶ? Just left us alone there, huh? We've been busy in the field. እስከ ካሜራ ኦን ገብራ እንተኽኢለ ክንፋለጥ። Hey, let's go, let's go. ኦኬ፣ ሕጂ እታ ክሳይ እንታይ እያ? ፕሮባብሊ ዓመትን ገለን ገይሩ እንዲቱ the same discussion ጌርና ነርና ምስ ሓዊ እስማኤል ኣብ ሓንቲ ፎረም። So እታ ሕቶሲ፣ እታ ዛዕባ ከመይ ጌርናስ ኣብ መንጎ ኣባላት ህዝቢ ምትእማን ንሃንፅ፣ ብተጋዳላይ እስማኤል ዓሊን ምስ ኢንጂነር ዩሱፍ መለስ እንድያ ትብል። ኣነ ካብኣ እየ እታ ከመይ ጌርና ንሃንፅ ትብል፣ ካብኡ ከዓ ከም ሰጀሽን ቀሪባ ዘላ ከም ዝመሰለኒ ሓደ ኣካል ሃገራዊ ፋሲሊቴተር የድሊ ኣሎ ትብል ከዓ ሓሳብ ኣቕሪብኩም ኣለኹም። ከመይ መስለኒ እታ ክስታይ ኣነ እውን ኣብኣ ኣሰማማዒ እሞ እቲ ኩሉ ክበሃል ዝፀንሐ ኣይ ቲንክ ኩሉ ነናትኩም ተመክሮ ስለ ዘለኩም ብዙሕ እቲ ዲስካሽን ኣስተምህሮ ነይሩ እዩ። ግን ኣብዛ መድረክ እዚኣ ክምለስ ዝብል ትፅቢት የብለይን። ከምዚ ዝበልኩሞ ካብቲ ሓደ ሓደ ብፍላይ ከማን እቲ ሓው ኢንጂነር ዮሱፍ ዝበሎ እቲ ምትእማን ሲ ዋላ እኳ ውድዓዊ መታን ክኸውን ሲ ዋላ ናይ ደገ ኮንሳልታንት ኣምፂና ከማን ንገብረሉ ክሳብኡ ክንገብር ኣለና ዝብል ሓሳብ ዘቕረቦ ብጣዕሚ ተንኪፉኒ ማለት እዩ። ምክንያቱ ኣይ ቲንክ እቲ ምትእማን ሲ ዘተኣማምን ባይታ ስለ ዘየሎ ወይ ከዓ ዳኛ ስለ ዘየሎ ኮይኑ ይስምዓኒ እሞ ካብቲ ሓደ ከም ሓሳብ ምናልባት እቲ ሓደ እቲ ስቴክሆልደርስ ካብቶም ስቴክሆልደርስ ዝተዋፅኡ ሓይሊ ግን ብኩሎም ከዓ እቶም ተዋሳእቲ ተፈላጥነት ዘለዎ ሽማግሌ ትቁም ወይ ከዓ ነን ፓርቲዘን ዝኾነ ወይ ከዓ ካብ ካልኦት ኣብቲ ፖለቲካዊ ሃዋህው ዘይዋስኡ ግን ብዘለዎም ናይ ገድሊ ተመክሮ ድዩ ወይ ብናይ ስነ ትምህርታዊ ኣፍልጦ ድዩ ወላ ብህዝቢ ዘለዎም ኣኽብሮት ድዩ ነዚ ነገር ሲ ከመይ ገይሩ እንታይ ዓይነት ኢኹም ሕጂ እቲ ተሓቶ ሲ ካብቲ ኣብቲ ከመይ ገይሩ ይመስረት ዝብል ከ ወይ ከዓ መን እዮም ነዚ ፋሲሊቴቲንግ ባዲ ብቑዓት ዝኾኑ ዝብል ከ ተዋሲእኩም ወይ ብሬንስቶርም ጌርኩሞ ዶ ዝብል እቲ ሕቶይ። ካብቲ ኣነ ኢልዮ ዝነበርኩ ሲ ፕሬሸር ግሩፕ ከማን ክኾን ኣሎ ማለት ሲ ፋሲሊቴቲንግ ግሩፕ ጥራሕ ዘይኮነ ሲ ሳምሃው ስልጣን ዘለዎ ዋላ ብወግዓዊ ዘይኮነስ ካብቲ ዘለዎ ሶሻል ካብቲ ሕብረተሰብ ተሓፋርነት ዘለዎ ኣካል ፈጢርካ ሲ ነቶም ዝበኣሱ ኢንትረስት ኮንፍሊክት ኦፍ ኢንትረስት ዘየእቱ ኣብ ፖለቲካ ወይ ከዓ ኣብ ምምሕዳር ክኣቱ ዘይደሊ ኣካል ክፍጠር እንተዝኽእል ሲ መተኣማመነ ዳኛ ምኾነ መተሓቋቆፈ ዝብል ሓሳብ ስለ ዘነስ ብከምዚ ስርኢኹሞ ዶ ክብል እየ ሕቶ። ታንክ ዩ። Thank you ኣማን። ኦኬ ኣማን። እስኪ መዓሾ ገዛ ከም ሓበሬታ ክንህቦም ዝደሊ እስማዒልን ዮሴፍን ኣብዚ ክመፁ ከለዉ ነዚ ሓሳብ እዚ ብዘለዎም ርእይቶ ንኸዕምቕዎ ብኦም ወገን እሞኒ ንሕና እውን ናትና ርእይቶታትን ሓሳባትን ወሲኽና ኣብ ናይ ሓባር ርድኢት ክንበፅሕ ደኣ እምበረይ ንሶም ከም ሓደ ኣካል ኮይኖም ወይ መፅናዕቲ ዝገበርዎ ኹን ወይ ዝተዳለውሉ ነገር ኣይኮነን። ነናይ ውልቀ ናቶም ኣተሓሳስባን ርእይቶን እዮም ገሊፆምልና። ነቲ ዘቕረብዎ ኣብ ግምት ብምእታው ናብኡ ዝውስኽ ድዩ ወይ ክመሓየሸሉ ዝኽእል ነገራት ጌርካሲ ከመይ ብናይ ሓባር ሓሳባት ንወፅእ እዩ። ኣነ ገለገለ ሕቶታት ሲ መፅናዕቲ ኸ ጌርኩም ዶ፣ እዚ ዶ ጌርኩም፣ ከምዚ ዶ ዝብል ነገራት ከም ሕቶ ቀርበሎም ቁኑዕ ኮይኑ ኣይረኣየንን እዩ። ንሶም ጥራይ ከም ውልቀ ሰብ እዮም ርእይቶ ኣቕሪቦም ዘለዉ ንክብል እየ ደልየ። Thank you። ኣብቲ መእተዊ መደብና ነዚ ንፁር ስለ ዘይገበርናዮ እዩ። ሶሪ። ንሕና ጌጋ ያሳ። ኣነ ኣትዮ። Thank you ኣሚኖ። Welcome። ኣሚኖ፣ thank you ኣሚኖ፣ thank you። ኣነ ኣትዮ ነይረ። ኣነ እቲ ዘረባና ሲ ኣነ ከምዚ ገለፃ ዘይኮነ ሲ ፓነል ምዃኑ ኢና ተሓቢርና። ኮነ 30 ደቂቕ ዘይበዝሕ እዩ ንዓና ንሕና ክንዛረበሉ ዘለና ኢልና ኣብኡ ብሪናዮ ነርና ኢና። ምናልባት ንዕኡ ዘይሰምዑ ሰባት ይኾኑ እዞም ሕጂ ዝሓቱ ዘለዉ ማለት እዩ። ኣሚኖ ሕጂ ዝዕርዮ ዘሎ ባስ ኮመንት ተግብር ደልየ ዘለኹ። Thank you ኣማን። መጨረሻ ኣነ ኣማኑኤል ዚያብኮ ኣነ good to have you here ኣማን። We had a very ሓቅኻ ያኒ ዓሚቕ ዝኾነ ወሰፊሕ ዝኾነ ክትዓት ኣካይድና ነርና። ነዊሕ ግዜ ኮይኑ ያኒ ሕጂ በጋ እቲ ትብሎ ዘለኻ ሓቂ ያኒ ንዕኡ ከዓኒ ሕጂ ንሕና ከም ብሬንስቶርሚንግ ኣትሊስት ሲ ኢንዲፐንደንት ዝኾኑ ሰባት ክሓስብሉ ነዚ ጉዳይ እዚ ዝብል እንተዘይኮይኑ ውዱእ ነገር የለን። ሲምፕሊ ፓነል ዲስካሽን እዩ። ፓነል ዲስካሽን ዘይሩ ዘይሩ ሕቶ ክንምልሽ ኢና መፂና። ማለት ኣብቲ መእተዊ ናትና ርእይቶ ሂብና ሲ ሕቶ ክንቅበል ኢንተራክቲቭ እቲ ጉዳይ ከምቲ ዝበልካዮ። ስለዚ እቲ ትብሎ ዘለኻ ከመይ ገይሩ ክኸውን ይኽእል? How can we assemble ኒውትራል ዝኾኑ ሶሻል፣ ሊጋል፣ ፖለቲካል ኤክስፐርትስ ነዚ ጉዳይ እዚ ርእዮም ኣፅኒዖም ሲ ናታቶም ካውንስሊን ኣብ ሓደ ዶኪመንት ድዩ ዋላ ኣብ ሓደ ነገር ኣቐሚጦም ከቐምጡልና እንተኽኢሎም some kind of purchasable ወይ ከዓ ክግዛእ ዝኽእል ወይ ከዓ እቶም ኢንተረስትድ ቦዲስ ግሩፕስ ክሸጥዎ ዝኽእሉ እሞኒ ሓደ ምትእኽኻብ ሓደ ፕላትፎርም ክፈጥር ዝኽእል ከፍጥር ዝኽእል ጉዳይ ንኸሳልጡ እዩ ዝበሃል ዘሎ። Of course it is simple idea ማለት ከም ፓነሊስት ሲ ኣብ መጨረሻ የግዲ ሲ ኮንክሉዥን ስለ ዘድልዮ እቲ ኮንክሉዥን ከዓኒ ኣልሜኖ ገለ ፕሮፖዛል ክኸውን ስለ ዘለዎ ኢና ኣቐሚጥናዮ። እቲ ጉዳይ እውን ከምቲ ኣሚኖ ዝገልፆ እውን ንሕና we are not ማለት ሓደ ነገር ኣፅኒዕና ወገለ ኮይንናስ ንሕና ኣሲሚሌት ጌርናዮ ንገዛ ርእሲ ኣነን ዮሴፍን ወይ ከዓ ብድሕሪ ዮሴፍን ብድሕሪ እስማዒልን ዘሎ ሸነኻት ስለ ንኸውን ጎስጓስ ኣይኮንናን ንካየድ ዘለና። We are simply trying to put ideas forward to be discussed። ኣብዚ ኣይዲያስ ጥንሰ ሓሳባት ወይ ገለታት ኣቐሚጥና እዚ ሰብ ክዘራረበሉ ሓሳብ ክለዋወጠሉ እንተዘይኮይኑ። And I hope to see you more ኣማን። የቐንየለይ። ቁሩብ ኣብዚኣ ክውስኸላ ዶ ማዓሾ? ስማዕ ኣለኹ? እወ። ኦኬ፣ እታ ኣብታ ናይ ወዲ ስመሮም ቅድም ምስጋና ማለት ፅቡቅ ተወሳኺ ዳብካ ንወዲ ስመሮም ምስጋና የቕርብ። ግን ኣብኣ ቁሩብ ዝወሰኽካላ ከዓ እንታይ እያ ነይራ? ነዚ መፅናዕቲ ኢልኩሞ ዘለኹም እንዳተጀመረ ጎኒ ንጎኒ እቲ ዝካየድ ዘሎ ማለት እዩ ኣብ ዝተፈላለዩ ውድባት እዩ ማሕበር ሲቪክ ሶሳይቲስ ከማን ክካየድ ኣሎ። ብፍላይ እተን ዝቀራረባ ሓይልታት እንዳተቀራረባ ክኸዳ ኣለዎ። እቲ ቃልሲ ክኸይድ ኣለዎ። ከምኡ ኢና ንሕና ከማን ኣነ ብወገነይ ድኣምነሉ። ጠጠው ዝብል ቃልሲ የለን። ነዚ ከም መቃለሲ ክስታይ ከነብሮ ኣይኮናን። ዋላ ምስ ናይ ወዲ ብስ ክምልስ ከለኹ ንዕኦም የለ እቶም ኣብ ፖለቲካ ድዋስኡ ዘለዉ እሶም እዮም ሓደ ካብቶም ዓበይቲ ኮምፖነንትስ እዮም። ግን ኣብዛ ናይ ኣማን ብካልእ ኣንግል ከዓ ርኢ ፅብቕቲ ክስታይል እንታይ ኢለ ነይረ? እታ ሽማግለ እንተ ንኽእሎ ነርና ባዕልና ክንገብሮ እዩ። ኦብጀክቲቭሊ ክርእዩ ዝኽእሉ ኤርትራውያን እንታይ ስለምንታይ ኦብጀክቲቭሊ ዝብል ኣለኹ? መብዛሕትኡ ግዜ ሓደ ክፍለ ሕብረተሰብ ይሓተካ እሞ ነፃጊ ክትከውን ትፍትን ወይ ኣብ ምንፃግ ዘይምትእምማን እኮ ክትነፅጎ እውን ኣብ ምንፃግ ከዓ ደሓን ኢና ንፉዓት ኢና። እንድሕር ካባኻ ፍልይ ዝበለ ክስታይ መፂ ትነፅጎ፣ ዲሞክራሲ ከዓ ትብል። ሕጂ ናይ ምስማዕ ተኽእሎና ክሕይል ኣለዎ። That's why objectively ክርእዩ ዘለዎም ኣካላት ክኾኑ ኣለዎም። ተተኻኢሉ ካባና ካብዞም ኤርትራውያን ክኸውን ፅቡቕ እዩ። እንተ ደኣ ኦብጀክቲቭሊ ክንርኢ ዘይንኽእል ኮይንና ሕቶ ናይ ሓደ ሕብረተሰብ ሓደ ካብቶም ኣቆምቲ ንብሎም ዘለና ሕብረተሰብ ናይ ኤርትራ እንተኣከበ ክስታይ ተልዩ ሕቶታቱ ክምልስ እንተ ደኣ ደልዩ፣ እዋ ስለምንታይ ኢኹም ተምፁ ዘለኹም? ዋላ ኮፍ ኢሎም ክስታይ ተደይኮኑ ከማን ፕሬሸር ክገብሩልና ገለ ዘይኮኑ እውን ከምታ ካልኣይቲ ተፅዕኖ ክገብሩልካ ደይኮኑ ኣትሊስት ሰማዕቲ ኣብ መንጎና ክህልው ክሰምዑና ዝኽእሉ ፕሮፌሽናልስ ክህልው ኣነ ኣብታ ዝወሰኽካያ ሓሳብ ይድግፋ እየ። ግን እንተ ደኣ ዘይክኢልናዮ እኮ ኣቶም ሰባት ሰብኣይ እኮ ጥሒልና ነይሩ ኣፈሪምዋ ነይሩ እታ ዓዲ ምልእታ። ተደይክኢልናዮ እውን እኮ ኣብ ሓደጋ እኮ ኢና ንሳጣሕ ዘለና። ድሕሪ እዚ ጂኦፖለቲክስ ከማን ኣሎ ዘይተንከፍናዮ። ንሕና ድሕር ኢማጂን ድሕር ዘይከኣልናዮ ኣንፎርቹነትሊ ዓንተወይ ተንኪፍዮ ነይረ። ንሕና ናፅነት ረኺብና ተንኸውን ነርና ኣብ ፌደሬሽን ዶ ገለ መለ ተዘይንኣቱ እኮ ከም ኩለን ተን ኣፍሪቃውያን ሃገራት ሽዑ ተቃጣቂጥና ዲና ተፃጊብና ዲና ወይ ብንቕሓት ዲና ወይ ብገለ ሕጂ ሓንቲ ከመይ ዝበለት ኔሽን ምወፃና ነርና። ኩለን ኣፍሪቃውያን እኮ ፕሮሰስ እዚ ሕማቕ ዕድል ኣጋጢሙና ኣብ ኢትዮጵያ ስለተሓወስና ኢና እምበር እዚ ኣሕሊፈና ኦኬ። ክንደይ ናይ ውግእ ሕድሕድ ማለት ሓንቲ ቀቢላ ንሓንቲ ቀቢላ ናይ ብዙሓት ኣፍሪቃውያን ተፃርየን ኣይከውንን ይኣክል ኣብ ዝብል ደረጃ ምስ በፂሐን ሃገረን ሕጂ ኣፍሪቃ ከመይ ይኸዳ ኣለዋ ንርኢ ኣለና። ንሕና እዚ ዕድል እዚ እውን ኣይረኸብና። ኣብ 60ታት ኣብ 91 እውን ኣይረኸብና። ሕፅራ ዮሴፍ። ሕጂ እንታይ ከምፃእ ደልየ እታ ደምፃእካያ ርእይቶ እታ ብፍላይ እታ ናይ መፅናዕቲ መሊስዋ እንድዩ ብረቡዕ ኢና ተራኺብና ምስ እስማዒል ትንክፍ ትንክፍ ኣቢልና ግን ኣጋጣሚ ሓደ ርእይቶ ከዓ ፀኒሕና እቲ ዋላ እቲ ፍታሕ ደምፀናዮስ ተራዳዲእና ዘምፀናዮ ኣይኮነን ኣጋጣሚ ብሓደ ከምኡ ዓይነት ኣቕሪብና ማለት እዩ። ግን እታ ተፅዕኖ ኣማን ሓወይ እንድሕር ከምዛ ንኸዳ ዘለና ከድና ፖፕኮርን ኢፌክት ዝበሃል ኣሎ። እዚ ስርዓት እዚ ተልጊሱ እኮ ፖፕኮርን ኢፌክት ኣሎ። ንሕና ሕጂ እንታይ ንብል ኣብ ዓዲ ዘሎ ህዝቢ እኮ ገለ የለ ስማዕ እንዶ ካብ ኤርትራ ውፅእ ምስ በለ እኮ እዩ ዶብ ሱዳን ወይ ዶብ ኤርትራ ክስታይ ምስ ሓዘ እኮ እዩ ካልእ ኤርትራዊ ዝቕየር ዘሎ። ኣብቲ ዓዲ ከሎ እኮ ናይ ኣውራጃ ናይ ሃይማኖት ናይ ገለ መለ ስምዒት ኣይፀንሖን። እንታይ ደኣ ኮይኑ ኣብ ሱዳን ምስ ኣተወ ሰብ ዝተቢሉ ንዓይ ዘፍርሃኒ ፖፕኮርን እዚ ስርዓት ትልጊስ ፖፕኮርን ኢፌክት ከዓ ትኽእሉ ዘን ፕሬሸር ካብ ካልእ ዓለም ክመፀና ክእል እዩ። ንጠንቀቕ በሃላ እየ። ስለዚ እታ ዘቕረብካያ ሓሳብ ፅብቕቲ እያ። ንግን ኩሎም ባዕልና ተፈታሕናዮም ዝበለፀ። Thank you. Thank you ዮሴፋይ። ኣቡ ናስር ወኣሚኖ 4 ሰዓት ልክዕ ጌርና ስለ ዘለና ካብ ሕጂ ንንዮ እቲ ላይቭ ስትሪም ይተዓፆ ናብቲ ሰብ ርእይቶ በዓል እስማዒል ወዮሴፍ ስቕ ኢሎም ይሰምዑ ተደልዮም ሽዑ መንጎ ዕድል ንህቦም ሃይላይት ክገብርሉ ዝደልዩ ነገር እንተሎ። ቅድሚ ተስፋይ ተኽለ ምዝራቡ መዛዘሚ ግበሩ ክልቴኹም ብሕፅር ዝበለ እሞኒ ድሕሪኡ ናብኣ ክንሰግር። ኦልሬዲ 4 እስማዒል ሰዓት ኮይኑ እስማዒል ሕራይ እስማዒል ረመዳን እዩ። ያ ክሎዚንግ እስማዒል እሞ ስቴትመንት ግበሩ እሞ ሓዲኹም ድሕሪኡ ግን እቲ ላይቭ ስትሪም ክዓፅዎ ኣለዎም። 4 ኣወርስ ቴንክ ዩ። ሰባይ ክሰምዑን ይደሓን። ያ እሞ እስማዒል ስኻ ተዓቢ ብዛዕባ ሶሻል ክብርታት ክንብል ፀኒሕና እሞ ምእንቲ እቲ ክብርታትናን ምእንቲ ኩሉ ንስኻ ጀምር ማዕፀው ግበር ኣነ እውን ሕፅር ኣቢለ ገብር እየ። Thank you. Thank you. Thank you. Thank you, Yosef. Thank you very much. ናይ ብሓቂ ኣነ ኳሊቴቲቭ ኢንፑት ጌርካ ንዓኻ መጀመርያ ከመስግነካ። ብካልእ ሰብ ገዛ ግዜ ንምኽሳብ ወይ እቲ ንቡር ኣገባብ ኣተኣታትዋ ኣይገበርናን ኣይመስገናን። ነዚ ምድላው ሕዋር ዋላ እውን ናይ ኩላና ገዛ እንተኾነ ባዕላና ካብ ባዕላና ናብ ባዕላና ይኹን እቲ ተበግሶ ምውሳድ ንገዛእ ርእሱ ኣገዳሲ ስለ ዝኾነ በዚ ሕጂ ክንመስግኖም ንፈቱ። ካልእ ንሕና ዝገበርናዮ ነገር የለን። ያኒ ናይ ሓፂር ግዜ ጉዳይ እዩ። ሜይቢ ናይ ክልተ ሰለስተ ኣርባዕተ መዓልቲ ጉዳይ እዩ ነይሩ። እቲ ናብዚ ዛዕባ እዚ ምሕሳብ ብዛዕባኡ ካብ ብዙሕ ውሑድ እንታይ ክበሃል ይከኣል ክንብል ዝኾንናዮ ትሕዝቶ፣ ትሕዝቶ ከምዚ በልክዎ ናይ ብሓቂ ፅቡቅ ምድላዋት ገይሩ መፂኡ ዮሴፍ። እቶም ተስፋ ዝነበረ እቶም ኣብዚ ገዛ ክኣትዉ ንፅበዮም ዝነበርና ንፈልጦም ስለ ዝኾንና ካባና ንላዕሊ ተመክሮ ተዘይኮይኑ ካባና ንታሕቲ ተመክሮ ከምዘይብሎም ስለ ንፈልጥ፣ ያኒ ገለ እሞ ነቐምጥ ንዕኦም ንግደፈሎም ጥራሕ፣ ንሕና ጥራሕቲ መኣዲ ንቐርብ ምስ በዓል ኣሚኖ ኮይንና ኢና ኢልና እምበር ካልእ ኣምቢሽን የብልናን። ያኒ ካልእ ካብኡ እውን ያኒ ኣብርህ ኣቢለ ኣቐሚጠ ነይረ። ሞሮፎ ናይ ሓንጎል ናይ ኣንደበት ኤክሰርሳይዝ ወይ ከዓ ሪያዳ ይብልዎ ብዓረብ፣ ያኒ ጌም እንተዘይኮይኑ ካልእ ኣይኮነን። ብሬንስቶርሚንግ እቲ ጉዳይ ያኒ መፍትሒ ክርከቦ እዩ ማለት ኣይኮነን፣ ዋላ እውን ኮንሰንሰስ ከማን ክርከቦ እዩ ማለት ኣይኮነን። ያኒ ግን ኣትሊስት እዚ ያኒ እቲ ኣብ ሕብረተሰብ ብምሉኡ ዝኸይድ ዘሎ ብንእሽትኡ ፀሚቑ ወይ ከዓ እዚ ሕጂ ናይ ሓሳባት ምግጫዋት ዘምሰናዮ ንኩሉ እዩ ዝውክል። ያኒ ሕብረተሰብ ብምሉኡ ከምኡ እዩ ዘሎ ሕጂ። ያኒ መዋፅኦ እዩ ዝደሊ ዘሎ፣ ብምንታይ ዋፅኣ እዩ ዝብል ዘሎ። ስለዚ ንሕና በቃ ናይ ውክልና ጉዳይ ጌርና ኣለና ማለት እዩ። ያኒ እቲ ሕብረተሰብ ዝብሎ ዘሎን ኣብ ገዝኡ ድዩ፣ ኣብ ሓጎሱ ድዩ፣ ኣብ ጓሂኡ ድዩ፣ ኣብ ዝኾነ ቦታ ልክዕ ከምዛ ሕጂ ክንማጎታ ዘምሰና ከማ እዩ ዝማጎት ዘሎ። ግን መውፅኢ ይረክብ የለን። ያኒ መውፅኢ መውፅኢ ክረኽቡ ዝኽእሉ ከዓኒ እቶም በዚ ዕጡቃት ወይ ከዓ በዚ ብትምህርቲ ይኹን ብተመክሮ ይኹን ዓጢቖም ዘለዉ ሰባት ኮፍ ኢሎም ርእዮም መዚኖም ገምጊሞም ዘምፅእዎ ፍታሕ ከም ያኒ ኒውትራል ኮይኖም እዮም፣ ከም ናቶም እዩ ዘይትብለሉ፣ እዚኦም መን እዮም ዘይበሃሉ ሸነኻት ናይ ሕብረተሰብ ኣምፂኻ ያኒ ሓሲቦም እንተቐመጡና ምናልባት ክንምርሓሉ ንኽእል፣ መገዲ ክኸፍተና ይኽእል በሃልቲ ኢና። ኩሉ እዚ ኢንፑት ዝሃበ ብሽመይን ብሽም ዮሴፍን የመስግኖ። ከምኡ ከዓ ክቕፅል ተስፋ ንገብር። ያኒ ፅባሕ ከዓኒ ከም ተመሳሳሊ ኣርእስቲ ሒዝና ክንዘራረብ ክንመሃር ተስፋ እናገበርና፣ ተመሊሰ ኣሚኖ፣ ኣቡ ሳልሕ፣ መዓሾ ፅቡቅ ኣምሲኹምና፣ ፅቡቅ መሪሕኹምና፣ የቐንየልና ንብል። ሽኩረን። ወዲአ ኣለኹ። Go ahead ዮሴፋይ። ዳርጋ እቲ መብዛሕትኡ ኢስማዒል ኢልዎ እንዲ ናይ ክልቴና ምስጋና እዩ ኣቕሪቡ። ቅብልቲ እያ እዚኣ ጉዳይ። ቅድም ኣብ መእተው ዝረሳዕናያ ነጥቢ ደጊምዋ። ኣነ ነዚ ሩም ምምሕዳር ሲ ቀሊል ኣይኮነን፣ ስራሕ እዩ። ብድሕሪኡ ከዓ ብፍላይ ደይ ትሪኦ ስራሕ፣ ኣብቲ ስራሕ እንድሕር ኣቲኻ እንድያ ወለይ ከምዚ ከዓ እቦ ጎብሪ እዮም ትብል። ዋላ እታ ተደዋዊልና ምስ ኣሚኖ ምስ ኣቡ ናስር ደዊልና ከምዚ ዋላ ንዕኡ ንክተዳሉ እውን መዓት ኤነርጂ እዩ ዝወስደልካ። እዚ እውን ዘይረኣኽዎ ኣንግል ናይቲ ስራሕ ፀኒሕኒ ማለት እዩ። ናይ ብሓቂ የድንቐኩም። እዚ ከዓ ንክብሪ ናይቲ ትገብርዎ ዘለኹም ቃልስን ናቲ ሃገራዊ ለውጢ እቲ ሃገር ንክረጋገፅ ዝኸይድ ዘሎ እዩ። ብዝተረፈ እዚ ጃስት ንሕና ከምዚ ብሬንስቶርም ከምዚ ምሻሎ ገለ ዶ ክንከፍት ዝብል ርእይቶ ኢና ኣምፂና እምበር ኣብዚ ገዛ መምሃራናን ኣያታትናን መሳቱናን ዳርጋ ኩልና ክስታይ ኢና ሓደ ዓይነት ለበል ዘሎ እዩ። ግን ዘይተፈተነስ እዚኣ ካብ ዝሓለፈ ዲስካሽን ዝመፀት እያ። ኢንፋክት እዚኣ ኣብ ሓደ ዲስካሽን ኣነ ንእስማዒል ሓቲተዮ፣ ከምዚኣ ሕቶ እዚኣ ሓቲተዮ ተዘራሪብና፣ ድሓር ብኸምኡ ዘረባ ዘረባ እሞ ዘይነምፃ መፅያ ማለት እዩ። ስለዚ ቴንክ ዩ። ክንድቲ ከነቕርቦ ዘምሰና ክንድኡ እውን ተማሂረ ኣለኹ። ኩሎም ኣብዚ ዘለኹም ከዓ ዓበይቲ መማህራንና ኣሕዋትና ኣብ ሰሰናዩ ንጉየ። እታ ፖፕኮርን ኢፌክት ከይመፀት ከላ ንጉየ በብሓደ እቲ ግዜ ከይዳ ኣለው፣ ዝሓለፉና ኣለው። ሕጂ እውን ንሕና ግዜ ቅድመና ኣሎ እሞ ፍታሕ ንጓየ፣ ኮንሽስ ንኹን። Thank you. Thank you እስማዒል። Thank you ዮሴፋ። ኣሚኖ ኣቡ ሰላሕ። ኦኬ። መዛዘሚ ግበርሉ፣ ድሓር ናብታ ድርገሻ ክንኣቱ። طيب، شكرا أستاذنا إسماعيل وشكرا أستاذنا يوسف. قدم عمل كبير جدا، وشكرا أستاذنا معاشر سلمون، صراحة إدارة متميزة جدا. وشكرا الزعيم أمينو. تفضل أمينو. ሽክራን ኣቡ ናስር። ናይ ብሓቂ ኣነ እውን ብልቢ የመስግኖም ንኡስታዝ እስማዒል ከምኡ እውን ኡስታዝ ዮሴፍ። ከምዚ ኣቐድም ኣቢሉ ክትንክፎ ዝፀንሐ ሲ ቅድሚ ክልተ ሰሙን ትዝክሩ ትኾንኩም እቶም ዝነበርኩም ኣብቲ ናይ ደርደሻ እዋን እዛ ርእስቲ ዝተላዒላ ኡስታዝ ተኽለ መለኪን ዘለዋ ብጣዕሚ ኣዕሚቖም እውን ገልፅዎ ነይሮም። ግን እቲ ግዜ ስለ ዘይሓገዘና እንተ ደኣ ተተኻኢሉ ሲ ከም ኣጋይሽ ኮይኖም ክቐርቡ እሞ ሓሳባቶም ንሶም ጠርኒፎም ክገልፁ ብዝያዳ ክነዕምቖም ብናይ ሓባር ሓሳባትን ርእይቶን ንክንወፅእ ኢልና ዝገበርናዮ መደብ እዩ ነይሩ። ወልክዕ ድማኒ ኣነ እኮ ኣጋጣሚ ብካልእ ስራሕ ኣይጠዓመንን፣ ከምኡ እውን ዶክተር ነቢል እውን ተፀሊእዎ ክመፅእ ኣይከኣለን። ናይ ብሓቂ ግን ብፃይና ሓውና መዓሾ ከማን ዓብዪ ግደን ተራን ነይርዎ ሎም ምሸት። ብልቢ ንኩሎም የመስግኖም። ንኩልኩም ከዓ እቶም ሓሳባትን ርእይቶን ክትቡ ዘምሰኹም ብልቢ እንዳመስገንኩ፣ ነቶም ኣብ ዙም ዘለኹም ምሳና ይኹን ከምኡ እውን እቶም ብፌስቡክ ትከታተሉና ዘምሰኹም ንዓኹም እውን ልዑል ምስጋና ድሕሪ ምቕራብ ናይ ሎሚ ምሸት ሰሚናርና ኣብዚ ንዓፁ ማለት እዩ። መዓሾ ናይ መጨረሻ ክትብሎ ትደሊ ተሎ? No, thank you very much. ዋ ሩም ሩምና እዩ። So anytime ሓገዝ ክትደልዩ ከለኹም ጥራሕ ዕረፍቲ ትውዓልታ ዓርቢ። So ክንተሓጋገዝ ኢና። ብዓንደ ርእሱ ግን እዛ ናይ ሎማዓንቲ ፍታሕ ኢሎም ዘቕረብዋ ምስቲ ኣነ ፍታሕ ኢለ ከቕርባ ዝቐነኹ ምስ ናይ ናዝ ቁሩብ ፍልልይ ኣለዋ። ኣመዓራርያ ክፍትን እዮም መጻኢ። Thank you everybody. ኣብ መጻኢ ተዳሎ፣ ንስኻ እውን ኣብ መደብ ኣለኻ። ገለ ነቲ ኣብ ናዝ ዘቕረብካ ይኹን ካልእ ዘለካ ሓሳባት ሒዝካ ኣብዚ ምሳና ክተምስ ኢኻ። Thank you. ኦኬ፣ خلينا نوقف اللايف. ኦኬ።